ንዓይ ዲኻ እዞም ንኣሽቱ ለኒ ንዓኺ ኮንኩ። ብንእሽተና ብድንግሉ መርዑ ናይ ሎሚ ከይተመርዓዉ እዮም። ድንግልኖም ቀደም ኣፍሪሶም እዮም ዝምርዓዉ። ኣብ ሓንቲ ጁባ እናዓለልና ጋባ ትበልዕ ስለ ዝነበረት እየ ምስ ሰዓምኳ ጋባ ገለ ዝበልኳ። ጋባ፣ እዋ። እታ ናይ ጋባ ጉዳይ ትለዓል። ሕጂ ጋባ ተርእየ ዋላ ኣነ ክልቲኹም ድዝክር ኮይነ። በታ ጋባ 10 ኩባያ ሻሂ ክሰቲ፣ 10 ባኒ። 10 ባኒ። ካልእ ክውስኽ ምኽኣል። ሓደ እዋንሲ ኣልዒለልካ ክኸውን እየ። ንዓኹም ዘቃልዕ ሰብ መፂኡ ኣሎ ብሉኒ። እንታይ ወይ ንዓና ከምዚ ከምዚ ደኣ መሰለ ሰብ። መብዛሕትኦም ግራጅዌት ዝገበሩ ዩኒቨርሲቲ ግራጅዌት ንሻዕብያ ፅቡቅ ገይሩ ዝፈልጥ ዘቃልዓ ሰብ መን ደኣ ኮይኑ? ወዲ ክስቶ፣ ወዲ ክስቶ ብሉኒ። እዋእ፣ ወዲ ክስቶ፣ ወዲ ክስቶ እሞ ክሪኦ ኣለኒ ኣሎ ድዩ ስእሉ? እዋእ። ዝድርኸካ ሃዋህውን እዚ ናይ ሕጂ ወለዶስ ፍጹም ኣሎ። ርድኣኒ ኣሎ ስምዒታትካ ይትንክፈካ ከም ዘሎ። ሰላም ተኸታተልቲ ኤርትራያን ሜድያ ኔትወርክ። ሎሚ ኣብ ናይ ብስራት ቶክ ሾው ንባዕለይ ጋሻ ኮይነ ሓደ ጋሻ ድማ ሒዘልኩም መፅየ ኣለኹ። ናይ ሎሚ ጋሻይ ፍስሃየ ተኽላይ ቀይ ሽብር፣ ጸሓፊ መጽሓፍ ዕምበባ ኣብ ረመጽ እዩ ክኸውን። ሰናይ ምክትታል ክገብረልኩም እናተመነኹ ናብቲ ዕላል ከብለኩም። ቀይ ሽብር፣ እንቋዕ ደሓን መጻኻ። እንቋዕ ደሓን ጸናሕኺ። ምዃን ክልቴና ኢና መጺና ዘለና ሎሚ። ክልተ ጋይሽ ኢና ኮይንና ዘለና። ዓዳሚት ስለ ዝኾንክሲ እንቋዕ ደሓን ጸናሕክኒ። ግረ። ጽቡቕ። መጀመርያ ዕድመይ ኣኽቢርካ ብምምጻእካ ክብረት ሃበለይ። Thank you፣ ክብረት ኣብ ሃብኪ። ወርሒ ግንቦት ኢና ንራኸብ ዘለና። ቅድሚ ናብ ናይ መጽሓፍካ ዕላል ምኻድና ናጽነት ኣበይ ነርካ ትኸውን? ነጻነት ኣብቲ መጨረሽታ ኣወዳድባ ናይ ኣሃዱታት ህዝባዊ ግንባር ክሰፍሕ ስለ ዝነበሮ፣ ግንባራት ከዓ እንዳዓበየ ከይድ ስለ ዝነበረ፣ ንግንባር ደቂ ምሓረ ገዲፈ፣ እዋ። ካብኡ ተቐይረ ናብ ግንባር ሓልሓል እየ ነይረ። ካብ ግንባር ሓልሓል እቲ መጥቃዕቲ ንኸረን ኣትየ ማለት እዩ ኣነ። እታ 24 ከ? 24 ግንቦት ከረን ኣትየ ኣለኹ። ከመይ ነይሩ እቲ ሃዋህው ገለ ትዝከረካ ኣሎ? ናይ ሽዑ ናይ ናጽነት ሃዋህው ብጣዕሚ እዩ። ሕጂ ክሓስቦ ከለኹ፣ እቲ ናጽነት ከመይ ምዃኑ ዋላ ምርዳእ ዝሰኣንከሉ እዋን እዩ ነይሩ። ኦልሬዲ እቲ ውግእ ጀሚሩ ለይቲ 23 ክንዋጋእ ሓዲርና፣ ናብ 24 ጸላኢ ካብ ግንባር ደቂ ምሓሬ ተሳዒሩ፣ ንግንባር ጊንዳዕ ራሕሪሑ ተኣኻኺቡ ክወርድ፣ ንሕና ኸኣ እናገፍገፍና ንጸላኢ ኣብ ከረን ኢና ተራኺብና ማለት እዩ። ከረን ህዝባዊ ጓይላ ተተኺሉ፣ ተጋዳላይ ሆ ዝብለሉ ብጣዕሚ ዘሐጉስ ክስታይ ነይሩ። ግን ንቕርም ላዕልን ታሕትን ንብል ካልእ ብዙሕ ከቢድ ስራሕ ንሰርሕ ስለ ዝወዓልና፣ ኦልሬዲ ናጽነት ዋላ ተተኣወጀ ከመይ እቲ ናጽነት ግን ከለለ ይከኣልኩን ሽዑ። እዚ ማለት እቲ ከመይ እቲ ትጽቢት እውን፣ እንታይ እቲ ትጽቢት ብግቡእ ክነለልዮ ዘየኻልና ምኽንያታት ከዓ ሓደ ሃንደበት ኣይኮነን። እቲ ናጽነት ነዊሕ እዋን መስዋእቲ ከፊልካ ዝመጸ እዩ። ግን እቲ እንታይ እዩ ከመይ እቲ ነጻነት ግን ድንግርግር ይብለካ። ኣንደር ዘ ፋየር ትብል ፊልም ሪአ ነይረ። ናይ መን እያ እታ ሃገር ጠፊኣትኒ ኣላ። ሕጂ እቲ ነጻነት ኣብኡ ትኸዳዕ በይኑ ገለ ክገብር ከሎ እቲ ሰብ ህዝቢ ክጓየላ ክዘናጋዕ ከሎ ገለሲ እቲ ናጽነት ከምዚ ድዩ ኢልካሲ ዘሕስበካ ነገርሲ ነይሩ እዩ። ኣብ ምስ ኣተና ግን እዋ ከመይ እቲ ነጻነት ደኣ ማለት እዩ። ገለ ናይ ምባል ናይ ምድንጋር ነገርሲ ነይርና እዩ። ህዝቢ ተሓጒሱ ነጻነቱ ረኺቡ ፈይታ ረኺቡ ሆ ክብል ከሎ ግን ሓቂ ዘረባ ሰብ ዘናጋዕ ገሊኡ ስዕስዕ ነይሩ። ንሕና ግን ኣብ ከቢድ ስራሕ ስለ ዝነበርና ክነስተማቕሮ ኣይከኣልናን። ከምኡ ኢልና ከዓ ስጋብ 30 ውግእ ስጋብ 27 መስዋእቲ ከፊልና ኢና። ድሕሪ ነጻነት እውን ሕጂ እቲ ነጻነት ይረኣየካ እዩ። መግዛእቲ ተሓግሒጉ ክኸይድ ከሎ ካብ ከረን ስጋብ በዓል 30 እቲ ቀጥራንሲ ናብ ቀጤልያ እዩ ተቐይሩ። ሰራዊት ኢትዮጵያ ዋላ ሓንቲ ስለ ዘይትገብሮ ተኣኪቡ ብረቱ ውሪድና ኢና ንሰዶ ነርና። እቲ ቅጥራን ወይ እቲ ሓመድ ዋላ ንበሎ እቲ መንገዲ ኣስመራ ከረን ተሰነ ከረን ቦረንቶ ኣቁርደት ከሌልካሲ ናብ ቀጠልያ ሕብሪ ተቐይሩ። ቀጠልያ ጽርግያ ኢኻ ትብሎ። ምክንያቱ ሰራዊት ኢትዮጵያ ዝሃድመሉ ዝነበረ እዋን እዩ። ሽዑ ኢና እፎይታ ምስ ወዳእና ድሕሪ 27 ዘክረ ሰማእታት ተገይሩ እቲ ነጻነት እንታይ ምዃኑ ዝተማቒርና ክንዘናጋዕ ገለ ዝፈተና ማለት እዩ። በዚ እየ ዝዝክሮ። ኣነ ብዙሕ እዋን ምስ ብዙሓት ተጋደልቲ ከዕልል ከለኹ እንታይ ይገርመኒ መስለካ? ብጣዕሚ ኢኹም ትዝክሩ። ሕጂ ሓንሳ ሓንሳብሲ እንታይ ይሓስብ እየ፣ ኣብ ሜዳስ ገለ ናይ ዝኽሪ ትሬኒንግ ነይሩ ዶ ይኸውን፣ ትምህርቲ ነይሩ ዶ ይኸውን ክሳብ ምባል ይበጽሕ እየ። ምኽንያቱ ሓንሳ ሓንሳብ ከተዕልሉ ከለኹም ከምዚ ክትብሎ ዝጸናሕካ ሕጂ ቀጠልያ ጽርግያ ሲ እረኣየካ እንኮላይ ዝረአ ዝኽሪ እውን ትገብሩ። ከመይ ኣቢልኩም ኢኹም ኩላትኩም ዘከርቲ? እንታይ ድዩ እቲ ንጹር መረዳእታ ሲ፣ ነፍሲ ወከፍ ፍጻሜ ሓደጋ ሒዛ እያ ትመጽእ። ኣብቲ ሓደጋ ከዓ መስዋእቲ ኣሎ። ኣብቲ ሓደጋ ብዙሕ ነገር ኣሎ። ሕጂ ዝርሳዕ ነገር ኣይኮነን። ኩለን እተን ተሓልፈንሲ ኣብ መሰናኽል ዘለወን እየን። ኣብተን መሰናኽል ከዓ ትመሃረለን፣ ትሕጎሰለን፣ ትሓዝነለን ገለ ስለ ዝኾና ብመሰረቱ ዝርሳዕ ኣይኮናን። መብዛሕትኡ ሕጂ ካብታ ዝተጋደልኩላ ስጋብታ መጨረሽታ ዝተሓልፈሲ ዋላ እታ ክጋደል ዝተፈተንኩላስ ኩርኳሕ ኣብያ ኣሎ፣ ካልእ ኣሎ። ሕጂ ዝኾነ ተጋዳላይ ከዓ ብኡ ስርዓት እዚ ስለ ዝሓለፈ ኣይርስዖን እዩ። ንበዓል እቲ ፖለቲካዊ ትምህርቲ ኣሎ፣ ገለ ኣሎ። ኣብኡ ከዓኒ ብህንጡይነት ኢኻ፣ ከምዚ ሕጂ ክንምህር ከለና ዘጋጥመና ኩነታት ዘይኮነ፣ ብህንጡይነት ኢኻ ንኩሉ ነገር ክስታይ ክትገብሮ፣ ክትፈልጦ፣ ክትርድኦ። ኣካዳሚ ክትምህር ከለኻ ከዓ ከምኡ። ዋላ እቶም ተምሃሮ፣ ናትካ ተምሃሮ ከዓ ተገዳስነት ኣብ ዝኾነ፣ ዋላ ኣብታ ውግእ ኳሕ ትብል ተገዳስነት ኣለዎ። ሕጂ ነታ ዝተምሃርዋ ከዓ ከይጥፍእዋ ከዓ ናብኣ እዮም ዘተኩሩ። ሕጂ እቲ ፍጻሜ፣ እቲ ኩነት፣ እቲ ተገዳስነት ንዘኽርታትካ ከም ዘይሃስስ ይገብሮ ኢለ እየ ዝኣምን ኣነ። እቲ ናይ መብዛሕትኡ ተጋዳላይ ከምኡ እዩ። ገሊኦም ንጣብ ዘይጽሕፉ፣ ናይ ዘኽሪ ዲያራ ዘይብሎም፣ ግን ብመሰረቱ ካብቲ ዝተምሃረ ንላዕሊ ናይ ምዝካር ዓቕሚ ዘለዎም ኣለዉ። ስለዚ እተን ከምቲ ዝበልኩ እቲ ኩሉ ተሓልፎሲ ከምኡ ስለ ዝኾነ ክትርስዖ ዘይክእል ስምብራት ዝገደፈ ኩነታት ስለ ዝኾነስ ኣይርሳዕን እዩ በሃላይ እየ። እሞ ናብ መጽሓፍካ ንኺድ? ይከኣል እዩ፣ ሕራይ። ከመይ ተቐባልነት ረኺባ ኣላ? ድሮ ገለ ኣዋርሕ ሓሊፉ ኣሎ ዓሚ ካብ ተመርቓ። እዋ። ክሳብ ሕጂ ረኺብካዮ ዘለኻ ግብረ መልሲ እንታይ ይመስል ኣሎ? ብኡ እሞ ንጀምር። ሓቂ ዘረባ ዕጉብ እየ። እቲ ከም መጀመርታ ጸሓፋይ እቲ ኣቐሚጠዮ ዘለኹ ኣርእስታት ምስ ነፍሲ ወከፍ ተጋዳላይን ምስ ነፍሲ ወከፍ እዚ ሕጂ ሃገራ መድሓን ላዕልን ታሕትን ዝብል ዘሎ ዋርሳይ፣ እቲ ዝሓልፎ ህይወት ዘሎ እንተ ንሕና ዝሓለፍናዮ ህይወትን ተመሳሳሊ ስለ ዝኾነ፣ ኣብዚ ተኪረ ሕጂ ዘንበባ ሰብ ደው ኢሉ ግብረ መልሲ ዝሃበኒ ዳርጋ ውሑድ እዩ እየ ዝብል። ሓቂ ዘረባ ዋላ ካብ ወፃኢ ከይተረፈ ንዝተሓለፍናዮ ዘኪርካና ዝብሉ ብብዝሒ ቴሌፎን ተደዊሉ። እቲ መጀመርታስ ብብዝሒ ቴሌፎን ተዘሪቡኒ። ሓቂ ዘረባ ዝረኸበኒ ሰብ ከዓ እቶም ድሒሮም ዋላ ሕጂ ድሒረ ናብ ዓሰብ ሰዲደዮም ሽ፣ ኣብ ዓሰብ ሓደ 10 20 ኮኑ ደዊሎምለይ። ካልኦት ኣላ ቁፅሪ ቴሌፎን ኣብኡ። እቶም ዝደወሉለይ ሕጂ ዝፈልጦምን ዘይፈልጦምን እዮም። ሕጂ እቲ ሓቂ ዘረባ እቲ ፅቡቅ ግብረ መልሲ ረኺበላ እየ ዝብል። ከም መበገሲ፣ ከም ጀማሪ መጠን ከዓ፣ ከምቶም ዓበይቲ ጸሓፍቲ ኮንኩን ጀማሪ ስለ ዝኾንኩ፣ እዚ ዓይነት ግብረ መልሲ ንዓይ ዕጉብ እዩ ዝገብረኒ። ጽቡቕ ከዓ ግብረ መልሲ ረኺበላ እየ ማለት እዩ። ኣይተረፈትን እታ ናይ ሰውራ ባህሊ። ኣይተረፈ። ደሓን ገለ ከምኡ እያ ደላ። እዋ። ዕጉብ እየ ቁም ነገር። ዋላ ኣብ ዕዳጋ ኣብ ምሻጥ ከይተረፈ፣ ኩሎም ተሓጋጊዞምን እዮም። ከም ኣገዳስነት ሪኦም ከማን ኣብ ትምህርቲ ይእቲናያ ዝበሉኒ ኣለዉ። ትምህርቲ ደረጃ ሲ ሰራዊት ብሓንሳብ ኮይናስ ነንብባ ዝበሉኒ ኣለዉ። ሕጂ ታሪኽና ኣብ ምስግጋር ሲ ንእሽተይ ሓንቲ ንጣብ፣ ንጣብ እውን ክትብላ ኣይትኽእልን ኢኻ። ክንደይ ማይክሮ ስታይን ክንገብራ ዝደቐቐት ነገር ሲ ኣንቢርና ኣለና ማለት እዩ ዝብል ገምጋምን ፍስሃን ሲ ተሰሚዑኒ። ነጥቢ ጥራይ ኣይኮነትን። ኣነ ስለ ዘንበብክዋ፣ ስለ ዘስተማቐርክዋ፣ ሓደ ኣገዳሲ መጽሓፍ ኢኻ ኣበርኪትካ ዘለኻ። እታ ባህሊ ከተጥፍእዋ እንተደለና ከዓ ኣቢኹምና፣ ኣሐሊልኩምና እንዲኹም። ሕጂ ክትቅየር ከ ኣለዋ። ማሲ እቲ ዝግብኣኩም ክብሪ ከዓ ሓንሳ ሓንሳብ ክትወስድዎ ሲ፣ ጽቡቕ፣ ኣዝዩ ጽቡቕ ነገር እዩ። ንሜዳ ብቆልዓኻ ኢኻ ኬድካ፣ ኣብ መጽሓፍካ እውን ገሊጽካዮ ከም ዘለኻ ማለት እዩ። ሕጂ እንታይ ሓስብ ነይረ እንዳንበብኮ እቲ መጽሓፍ፣ ቀይ ሽብር ቅድሚ ሜዳ ምኻዱ ሲ ይሓልም ነይሩ ዶ ይኸውን? ከምዚ ቆልዑ ኮንካስ፣ ኣነ ከምዚ ክኸውን እየ ዝደሊ፣ ኣነ ከምዚ ክኸውን እየ ዝደሊ ትብሎ ነገራት ኣለካ ኖ? እንታይ ክትከውን ትደሊ ነይርካ? ሕጂ ከም ነፍሲ ወከፍ ተምሃራይሲ ሓደ ዓውዲ ትፈቱ ምሽ ኣብቲ ክስታይ ብኡ ከዓ ከምዚ ክኸውን ኢልካ ኢኻ ትሓስብ። ኣጋጣሚ ግን ኣብቲ ንኡስ ዕድሜና ንዓና እንታይ ኣጋጢሙና መኻለፍ እቲ ናይ መግዛእቲ መዓልታዊ ሰብ ክቕተል፣ ምሸት ምሸት ተኹሲ ካልእ ካልእ ምስ ጀመረ እቲ ሃዋህው ናይ ዝምባሌ ናብ ካልእ እዩ ዝኸይድ። ዋላ ኣብታ ሰውራ መጀመርታ እንታይ እዩ ዝምባሌኻ እንታይ ክትከውን ትደሊ ምስ በለኒ እውን ከምዚኣ እየ ዝደሊ ኢለ እዮም። ተረዲእኪ ኣሎ? ሰውራ ከዓ ከምኡ ይፅንሓንን። ብኣጠቓላሊ ግን ናብኡ ንኸይሓስብ ዝገበረን ዝደረኸን ኩነታት እቲ ህልው ኩነታት እዩ። ሽዑ 74 75 ኩሉ ግዜ ተኹሲ ኣሎ። ከባቢ ኣስመራ ስለ ዘለና ኣስመራ ተኹሲ ኣሎ። ተሳዒሮም ምስ መፁ ከዓ ኣስመራ ክኣቱ ከለዉ ከዓ ማእለያ ዘይብሉ ተኹሲ ኣሎ። ሰብ ዝቕተል ማለት ምሸት ሰብ ኣብ ክሻ ስልኪ ተኣሲሩ ተደርቢ ይፀንሕ። ኣጋጣሚ ሜርካቶ ነይራትና ስራሕ ምስ ናይ ኣቦይ ኣብኣ ንጎ ክኸይድ ከለኹ ኣብዛ ሜርካቶ ብዙሕ ሓደጋታት ኢኻ ትርኢ። ንእሽተይ ስለ ዝኾንና ብዙሕ ኣይንሕና ስታይ ኣይኮናን። ከምቶም ዓበይቲ ይርእዩናን እዮም፣ እቶም ኣፋኝ ጓድ ገለ መለ። ስለዚ ነቲ ዝምባሌናን ነቲ ድሌታትናን ሽዑ እቲ ሃገራዊ ስምዒት ጸልይዎ። ሃገራዊ ስምዒት እሱ ምስ ጸለዎ፣ ሃገራዊ ስምዒት ክብለካ ከለኹ ከዓ ዓብዪ ሃገራዊ ስምዒት ናብ ሰውራ ዝደፍእ ሃገራዊ ስምዒት ነይርና ኣይኮነን። ሃገራዊ ስምዒት ክብለካ ከሎ ሃገር ከም ዘላትናሲ ንሕና ከዓ ተጨቂና ተገዚእና ከም ዘለናስ ክንርዳእ ፈቲና። ሽዑ ነይሮም እቶም ዓበይቲ ኣሕዋትና ውዳቤ ጀሚሮም ኣብታ ዋሄታት። ኣጋጣሚ ወዲ 14 ዓመት ከለኹ እየ፣ በዓል 14 ዓመት ሽዑ ዋሄታት ኮይና ንኣሽቱ ስለ ዝኾናስ ንለኣኣኽ ማለት እዩ። መይ ብሕጂ ዋላ እቶም ኣለዉ እንድራሲ ሃይለ ዝበሃል ኢሳያስ ተስፋልደት ምሳይ ዝነበሩ፣ ኢሳያስ ተስፋልደት ቁንፅም ንእሽተይ እዩ። ኣብኣ ሽዑ እታ ሰንበት ሰንበት ንእከብ 10 ሳንቲም 25 ነወፊ ንሰውራ ተወሳኺ ኣብዚ በዓል ቤተ ገርግሽ እንታይ ኣሎ፣ ኣብ ናይ ኣፋኝ ጓድ ማካይን እንታይ ይገብራ፣ ኣበይ ኣበይ ዓርያ እንታይ ይገብራ፣ ኣበይ ኣሎ እቲ ኣፍራዛ ባዴላ ንለኣኽ ከድና። ንኣሽቱ ስለ ዝኾና ንዓና ተሰዲዶምናስ ኣብዚ ከም ዘሎ ክንብል ምእንታ ስለ ዘይንፍለጥ። ስለዚ እቲ ውዳቤ ከዓ እንታይ ሃገራዊ ንቕሓትና ከም ዝዓብን ናይ ገድሊ መንፈስና ከም ዝብርኽን ገይርዎ። ኣጋጣሚ ከዓ ናይታ ዋሂና ሓላፊ ካብ ዓዲ ንፋስ ፓምፕሌት ሒዙ እናውፅአ ከሎ ንዚ ኢሳያስ ዝብለክ ንእሽተይ ቆልዓ ደርጊ ይሕዞ፣ ሰራዊት ፀላኢ ይሕዝዎ። ነቲ ቆልዓ ይገጠሞን ኪድ ምለቕ ብሎ እሱ ይእሰር። እቲ ኩነታት ምዝንባት ስለ ዝመፀ ስለዚ ቀልጢፍና ክንወፅእ ኣለና ኢልና ክነጋደል ንወፅእ። በዚ መንገዲ እቲ ሃገራዊ ስምዒት መፂኡ ካብቲ ዝምባሌና ካብቲ ናይ ትምህርቲ ግዜናን ኣንፈትናን ዘስሓተናሲ እቲ ኩነታት እዩ። እቲ ኩነታት ከዓ ናብዚ ድርኺ እዚ ንሃገራዊ ኩሉ ነገርካ ገዲፍካስ ንሃገርካ ክትሓስብ ዘደርኽ ኩነታት ምስ መፀ ዝምባሌና ናይ ትምህርቲ ድሌታትና ገዲፍና ክንጋደል ወፂና። ኣብ መፅሓፍካ ኣብቲ ቅድሚት ኢልካዮ ከም ዘለኻ እቲ ቅድሚ ንሰውራ ምኻድካ ኣብቲ ገድሊ ዝነበረካ ስእልን እቲ ኣብ ባይታ ኣብ ክውንነት ዝፀንሓካን ተቐራራቢ ይኮነ። እቲ ዝነበረካ ዕድመ ድማ ንእሽቶ ዕድመ እዩ። ስምዒታዊ ክትከውን፣ ደስ ዘይበለካ ነገር ገጢምካ ካልእ ክትሓስብ ክሲ ድፈቕደልካ ዓይነት ዕድመ እዩ። ሽዑኡ ስለምንታይ ግልብጥ ዘይበልካ ወይ ገለ ገዲፍካዮ ዘይከድካ? እዋ፣ ክስታይ እዩ። ክትሓስቦ ከለኻ ኣነ ሓቂ ዘረባ ኣብቲ መጀመርታ እዋንሲ ክጋደል ኢለ ምስ ከድኩ በትሪ ኣጋጢሙኒ። ታሪክ ተቐጥቂጠ። ኪድ ገዛኻ ቆልዓ ኢኻ፣ 2 ኩንታል በሊዕኻ ምጻእ ተባሂለ። ሕጂ ኣብቲ መጽሓፍ ኣንቢረዮ ዘለኹ ካልእ እዩ። ምኽንያቱ መጀመርታ ኣብኡ እንታይ ኣሎ? መዓልታዊ በቶም ዓበይቲ ኣብታ ምሸት ኣብ ሓንቲ ባሎ ነምስየላ ነይሩ። ደርፍታትና ኣሎ፣ እዚ ናይ በዓል የማነ ባርያ። ናይ ገድሊ ኣሎ፣ ኣብ ወደባት ዓደይ ትብል ኣሎ፣ ገለ ቢዘን ሒዞም እናኸዱ ከለዉ፣ እታ ናይ ቢዘን ስእሊ ተሳኢላ ዘለኹ እላ። ተሰቒልና መኪና ነፋሲት ዓሊምና ቢዘን ክንምለስ ከለና ኩሉ ናይ ሰውራ ደርፍታት ኣብቶም መኪና ናይ ሃገር ደርፍታት ነታ መኪና እንዳሃረምካ ናይ ሕጂ እንዳደረፉ እዮም ዝመፁ። ሕጂ ንሕና ከዓ ዘዝበሎ ኢና ንብል። ተተኣኪብና ኣብታ ፓሎ ተኣኪብና ከዓ ኩሉ ግዜ እንታይ እያ ማለት እዩ? ተጋደልቲ ኣሕዋትና ከምዚ ገይሮም ኣለዉ። ኢሳያስ ኣፈወርቂ ዝበሃል ኣለዉ። ተጋጣሚ እናተጋማጠለ ዝትኩስ ሓንቲ ነገር ዘይክውን። ደሽ ዓረምረም ዝበሃሉ ኣለዉ። ከምዚ ዝገብሩ ተጋዳላይ ኣይስዋእን እዩ ገለ ዝብል እዚ ኣብ ሓንጎልና ተሰሚሩ። ስለዚ ተጋዳላይ ይስዋእ ኢለ ኣይሓስብን እየ ነይረ ኣነ። መጀመርታ እዋን ግን እዋ ክጋደል ብዓዲ ንፋስ ከይደ ከም ዝብለከ ዘለኹ የለን ተባሂለ ተሃሪመ ኺድ ፅናሕ ክልተ ኩንታል ኩንታል ካልኣይ ግዜ ደጊመ ከምኣ መጨረሽቱ እዛ ናይ ዓዲ ሓበሻ ገፀ እየ ዝኸይድ። ዓዲ ሓበሻ ኸ በዚ ዓዲ ጓዕዳድ ገይረ እዚ እንታይ ዝበሃል ላምዛ ጌርና ኣብኡ ፀንሑና። እሶም ከዓ ናብቶም ጀማሂር ኪድ ኢሎምና፣ እሶም ከዓ ተመለስ እዮም ኢሎም። ኣበዮም ክበኪ ውዒለ። ምክንያቱ እቶም ምሳይ ዝመፁ ከዓ ሒዞሞም ከይዶም። ደቂ ምሓረ ሽዑስ፣ ናይ ሰለስተ መዓልቲ ገለ መለ እያ ተታሒዛ ዘላ። ኣብ ዓዲ ሓበሻ ምስ በፃሕና ግን ሬሳ ዝፀንሓና ማእለያ የብሉ። ሬሳ ናይ ኣምሓራ እየ ሪአ እምበር ሬሳ ናይ ተጋደልቲ ከይዳ ኹን። ለካ ተጋደልቲ ሳይሞቱን እዮም ሬሳ ኣምሓራ ጥራይ እዮም ዝሞቱ ዝብል ስምዒት ስጋብ ሕጂ ኣለኒ ማለት እዩ። ደቂ ምሓረ ከይድና ኮታ ደቂ ምሓረ ከዓ ከምኡ ክልተ 10 መዓልቲ ከውንሲ ኣብዮም ኣብኣ ኮፍ ኢለ ኸውን። ብድሕሪኡ እዚ ይገብርን ኢሎም ሰዲዶምን ንዓላ ገጾም። ሽዑ ሰምሃር ኩናት ምስ ረኣኹ እየ ተጋዳላይ ከም ዝስዋዕ ፈሊጠ። ስለዚ ዝነበረ ኣተሓሳስባ ኣብ ሰምሃር እዩ ተቐይሩ ማለት እዩ። ስለዚ ተጋዳላይ እስዋዕ ኢለ ብመሰረቱ ኣይሓስብን እየ ነይረ። ሽዑ እንታይ ኮንካ ድዩ ሰንበድካ? እሱ ከዓ እዩ ዝገርመኒ ዘሎ ሕጂ ኣነ። ሓንሳብ ሓንሳብ እንታይ ይገብር እየ መሲሉካ? ብተዛማድነት ነቲ ዝሓለፍኩሞ ኩነታት ክትርድኦ ትፍትን። ኣነ ጓል 14 ዓመት ከለኹ እንታይ ይገብር ነይረ እፈልጥ እየ። ኣብቲ ናትካ ቦታ እንተዝቕመጥ፣ ከማኻ ምኾንኩ ዶ ከዓ እንድዒ። ሕጂ፣ ሽዑሲ፣ እንታይ ኮይኑ ደ የሰንበደካ? እወ፣ ኣየሰንብደካን እዩ። ግፍዕታት ጸላኢ ትርኢ ኣለኻ። መቕታ ኣለዎ። ዓድታት ትቃጸል። ኣብ ዓድናስ ብውሓዱ ሰለስተ ግዜ ተቃጺሉ እዩ። ሰለስተ ግዜ ተቃጺሉ። ሕጂ ዓድታት ትቃጸል፣ ህዝቢ ባሳበሰ፣ ህዝቢ ቅተል ትርኢ ኣለኻ። ኣጋጣሚ ከዓ ከምዚ ካብቶም ብጾትና፣ ካብቶም መካይተይ ከዓ ንእስ ዝበልኩ ነይረ ሓቂ ዘረባ። ካብኣቶም ሲ ንእስ። ሕጂ ምትራኽ ማለት ከዓ ከምዚ ሕመቕ ጌርካ ስለ ትወስዶ፣ እታ መጨረሽታ ኣብታ መጽሓፍ እያ ኣቐሚጠያ ዘለኹ፣ ኣብ፣ እዚ ሰሎምና ዝጋደልን ዘይጋደልን በዚ ይፈላለ ኢሎም። ክንደኸላ እዮም ዝኾኑ። ዋ። ደቂ ድሓን ተፋልያ፣ እታ ሰብ ተፈልያ። ነቶም ዝተፈልዩ እውን ዘጋጠመቶም ኩነታት ኣብ ሽዑ ክንስሕቕ ጀሚርና ማለት እዩ። ሕጂ እቲ ካብ ደገ ገዛውተይ ክፍለ ድሌት ከምዚ ዋላ ኣብቲ መጽሓፍ ምስ ደገ ገዛውተይ ከዓ ኣጋደል ኮይኑ ይስምዓኒ ነይሩ። ከምዚ ሕጂ ባሳጆ ዝኸይድ ዘለኹ እምበር ክጋደል መከራ ክርኢ ገለ ኢለ ይሓስብን እየ። ሽዑ ግን ኩሉ ነገር ካብ በዓል ሰሎሙና ካብታ ንምገባ ሓሳኽ ዝኾነት፣ ወዲ ዓከር ዘይትጸግብ፣ ምሉእ ምሸት ማይ ሃርመካ ክትከተካ ዓድር ገለቲ መከራ ዋላ ክትጻወሮ ዘይትኽእል ይኹን ከመይ ጌርካ ካብቲ ሰብካ ትሰንፍ ዝብል ስምዒትን ድርኺትን ስለ ዝሓድረካ፣ ክኸይድ ኣይከኣልኩን። እምበር ዋላ ድሓረይ እውን ዝፈታትነካ ኩነታት እኳ ኣሎ። ቀስ ኢልና ክንወፅኦ ንኽእል። ኣብ ሰላሕታ ዝነበረ ፈታኒ ኩነታት ኣብ ሻድሻይ ወራር ፈታትን እንታይ እዩ እታ? ከመይ እዩ? ከመይ ዝዕጫና? ከመይ ዝዕድልና ክትብልሲ ከተጋዳላይ ኮይንካ ናይ ነዊሕ ተመኩሮ ሃሊካ ከምኡ ትብለሉ እዋን እውን የጋጥም እኳ እዩ። ተጋዳላይ ስለምንታይ ሰብ እንድያ ይሃድሙ ነይሮም እኳ እዮም ሽዑ። ዝፈታተን ኩነታት ይፍጠር። ግን ዓቕሊ ጌርካ ንሓፂር እዋን ተተፀሚምካ ዘይስገር ስለ ዘየለ ጉዕዞኻ እናመሃረና ኸይዱ። እታ መጀመርታ ከመይ ኢልካ ተፃዊርካ ግን ኣነ ንዓይ ንኩሉ ሰብ ተገረመ፣ ንዓይ ተገረመኒ፣ ነቲ ዝተጋደለ ገርሞ፣ ዋላ ነቲ መባእታ ገድሊ ዝጀመረ እውን ተገርሞ እያ ዝብል እምነት እዩ ዘለኒ። ሕጂ ዕላልና ከምዚ ቃለ መሕትት ስለ ዘይኮነ እቲ ውፅእ ናብዚ ናብቲ እንዳበልና ኢና ክንዕልል። ናይዛ መፅሓፍ ሓሳብ ብኣክላ ከም ዝተበገሰ ኣብቲ መጀመርያ ጠቒስካዮ ኣለኻ። እቲ ናይ ምቕፃል እውን ግን ናትካ እዩ። ካብ ትጅምራ እስካብ ሕትመት ተብቅዓ ዝነበረ ጉዕዞ ከመይ ይመስል? ሕጂ ከምቲ ኣብቲ ሳይ ዘለዓልከ ኣክላሲ፣ እዚ ተመክሮታት ገለ ዝፀሓፍ ነይሩ። ፀፂሒፎም መፁ። ኣነ ከዓ ብካልእ ስራሕ ንራኸብ ስለ ዝኾና ቀደም ከዓ ደቂ ሓንቲ ኣሃዱ ስለ ዝነበርና እኳ ኣብቲ ዜማ ኣብቲ ግጥሚ ከም ዝፈታተን ስለ ዝፈልጥ እዋ ስማዕ እንዶ ተመክሮኻ ክትፅሕፍ ትኽእል እኮ ኢኻ። በዓል መን እዮም ፅሑፍ ዘይትፅሕፍ ኢልኒ። እታ መጀመርታ እታ መርድእ ሰዓብ ትብል እየ ፅሒፈ። ናይ ሓደ ቤት ትምህርቲ ሰውራ ኣቦኡ ተሰዊኡ፣ ሓቦኡ ተሰዊሱ፣ እሱ ከዓ ተስፋ ከይቆረፀ ክጋደል ደድሕሪኦም ስለ ዝሰዓበ መርድእ ሰዓብ ኢለ ዝሃብኳ። ሽዓ ብኣ ተተባቢዐ፣ በታ ኣክላ ዝበለን ተተባቢዐ፣ ብድሕሪኡ እውን እዛ ካልእ ክፅሕፍ ፈቲና ማለት እዩ። መጨረሽታ ንዓይ እዛ ዝሓገዘተኒ እዚ ዘዝሓሰብክዎ የቐምጦ ስለ ዝነበርኩ ኮሮና መፅያ። እታ ኮሮና ግን ኩለን ከእክበን ከስጥመን ክኢለ። ኣደረኺብካዎ። ኣደረኺበ። ድሕሪኡ ምፅሓፍክዎ ንገለ ዝፈልጡ ሰባት ከርእዮም ምስ ፈተንኩ፣ "እዚ ደኣ መፅሓፍ ኸውን" ኢሎም ምስ ኣተባብዑኒ ናብ መፅሓፍ ከይደ እምበር ኣነ ጸሓፋይ ኢለ ነብሰይ ኣይፈልጣን እየ። ክጽሕፍ ኢለ ሓሲበ ኣይፈልጥን። ስምዒተይ ዝሓለፍኮ መንፈስ ግን ክቐምጦ ኣለኒ ኢለ ምስ ሓሰብኩ፣ ሰብ ኣተባቢዑ ናብዚ ማእዝን ዝኸይድ ስለ ዝደፍኣኒ ተሓጊዘ ጽሒፈያ። ስለዚ ኣነ እንታይ እየ ዝበሃል ከማን ኣይፈልጥን። ሕጂ ጸሓፋይ ዶ ዝበሃል፣ እንታይ እየ ዝበሃል? ገና እንድየ። ዋ፣ እምበር ጸሓፋይ ኮንካ። ጸሓፋይ፣ ዋ፣ ኦፍ ኮርስ። ጽቡቕ መጽሓፍ እዩ፣ ግድን ጸሓፋይ ኢኻ፣ ዋ። ኣብዚ መጽሓፍካስ ጸሓፋይ ምዃንካ ኣመስኪርካ ኣለኻ ማለት እዩ። ታንክ ዩ። ከምቲ ኮይኑ ክንጅምር ጸሓፋይ ምዃንና ፈሊጥና ክንጽሕፍ። ክትቅጽል ኢኻ። ክንጽበ እንዲና ክልተ ሰለስተ ሕጂ ዳ ኣጀሚርካና እንዲኻ። ጽቡቕ። ኣብ ሜዳ ንኣስታት 15፣ 16 ዓመት ጸኒሕካ ኣለኻ ማለት እዩ፣ ካብ ናጽነት። ናይ 15 ዓመት ዝኽሪ ኸኣ ብ10 ዛንታታት፣ 149 ገጻት ዝውዳእ ኣይኮነን። ስለዚ መሪጽካ ኢኻ ማለት እዩ። ስለምንታይ እዘን 10 ዛንታታት መሪጽካ? ሕጂ ካብዚ ገርመኪ፣ ካልእ እውን ዝጸሓፍክዎ ጽሑፋት ነይሩ። ሓንቲ ከምዚ ዝበል፣ ብደረጃ ክፍለ ሰራዊት 76 ነይረን ሰለስተ ዘቐመጥክወን ኣብኡ። ኣብዚ ተመክሮታት ገድሊ ክልተ ጽሒፈ። ሕጂ ኣነ ከምዚ ዓንተወይ ዘለዓልኩልኪ ስቕ ኢለ እየ ዝጽሕፍ። ጽሒፈ ከኣኒ የቐምጦ። ዋላ ሕጂ እውን ሰለስተ ኣርባዕተ ኣለኒ። ጽሒፈስ እንታይ ዝገበርኩ? ምቹእ ኩነታት ምስ ረኸብኩ ሕጂ መደምደምታ ገብረሉ። ናይዚ 15 ዓመት ዝተጋደልክዎ ክጽሕፍ ምፍታነይ፣ እተን ቀዳምነት ጦብላሕታ ኣብ ሓንጎለይ ዘለዋ ኢለ ዘንበርክወን እምበር ማእለያ የብሉን። ንባዕሉ እታ ሚስጥር ገድሊ ትብልሲ መጽሓፍ እያ። ምስ ኣክላ ምስ ረኣኽዎም ዝያዳ መጽሓፍ እንድያ፣ ከመይ ጌርካ በዚኣ ትጽንቅቓ? ካልእ ምስ ረኣኽዎም ከምኡ ብዙሓት ዝበሉኒ ኣለዉ። እስኺ ከመይ ጣዕምታ ነርኪ እውን ትፈልጥያ ኢኺ። ዳርጋ እተን ዘቐመጥክወን 10ሲ 10 መጽሓፍ እየን። ትጋገ ኣለኻ፣ ጠጠው ኣብሎ፣ መመጽሓፍ ዘይትገብሮ ዝበሉንስ ኣለዉ። ኣነ ግን እቲ ሓቀኛ ዝኾነ ዛንታ ብፍሩይ የቐምጦ እሞ ነቶም ወለዶታት ድሕረይ ዘለዉ ኸኣ መጽናዕቲ ገይሮም ንዓይ ተወኪሶም ዘስፍሑሉ መንገድታት ፈጥሩ። ኣነ ከኣኒ ካብ ልቢ ወለድ ገጹ ዝኸይድ ካልእ እናመጠጥክዎ ዝኸይድ ነቲ ሓቀኛ የቐምጦ እሞ በዚ ስምዒ እዚ፣ ሰብ እንድሕር ተሓጒስለይ፣ ሰብ ከኣ እንድሕር ተቐቢልኒ ክቕጽል ዝብል እምነት ስለ ዘለኒ፣ ናይዘን 10፣ ካብ 10 ዝገርመኪ ኣብ ነፍሲ ወከፍ ናይ መድረኽሲ ሓሓንቲ ኣልዒለ ኣለኹ። ካብታ ዝተሰለፍኩላስ ስጋብታ መጨረሽታ ገድሊ የልዒለየን ዘለኹ። ኣብ መንጎ ማእለያ ዘይብሉ እዩ ዘሎ። ሓደ ፍጻሜ ኣውገት ኣልዒልካሲ ዓባይ መጽሓፍ ክትጽሕፍ ትኽእል ኢኻ። ንኣውገት ግን ምስታ ምርጫ እታ ዕምባባ ኣብ ረመጽ ምስታ ንፍቕረይ ኣተኣሳሲረ ዝገለጽኩ ኣብኣ ከሎ ክሽተት ይሓልፎ። ሕጂ ስለምንታይ ኢኻ ከምዚ ጌርካ ተልከኒ? ኣነ ተመክሮ ኣይጸንሓንን። ተመክሮይ ንኽዕቢ፣ ተመክሮ ኸኣ ካብቶም ትፈልጡ ክወስድ ሓሳብ ስለ ዝነበረኒ፣ ብኸምዚ መንገዲ ኮፍ ኮፍ ከብሎ እሞ ተቐባልነት ተረኺቡ፣ ቀጻሊ ኸኣ ሓደ እየ ይገብር ኢለ ሓሲበ። ግርም፣ ተቐቢልናዮ ኣለና፣ ንጽበ ኢና። ኣብዚ ኣልዒልካዮ ዝጸናሕካ ነጥቢ፣ እቲ ሓቀኛ ስምዒታተይ ኢልካ ኣለኻ። ሕጂ ሓንሳብ ሓንሳብ ኣብ ጽሑፍ ምስ ገለ ሰባት ትደናገጽ፣ ምስ ገለ ሰባት ክሳይ ትኸውን፣ ከምኡ የጋጥም እዩ። ማዕረ ክንደይ ኢኻ እሙን ነዚ መጽሓፍ ንስኻ? ማዕረ ክንደይ ኢኻ ከይቀነስኩ፣ ከየጉደልኩ፣ ወይ ከኣ ነዘን ዛንታታት እዚኤንሲ ልክዕ ሕብረን እየ ሂበየን፣ ከምኡ ኢልካ ትሓስብ ዶ? እወ፣ ሕጂ ካብታ ቀዳመይቲ ኣብታ መጽሓፍ ዘላ ሚስጥር ገድሊ፣ ኣነ ነጋሲ ክዝክር ኢለ እየ ከይደ፣ ተረዲእኪ ኣሎ? ኣብኡ ዘሎ ጦብላሕታ፣ ኣብኡ ዝተሓልፈ ማእለያ ዘይብሎም ሰባት ክዝከሩ ዝግብኦም ኣለዉ። ንሓደ ሰብ ኣልዒለ እየ ግን ተዛሪበ ዘለኹ። ሚስጥር ገድሊሲ ውሽጢ ውሻጡ ከይፈለጥክዎ፣ ገለ መስዋእቲ ይኸፍሉ፣ ኩሉ ነገር ይኸፍሉ። ገለ ኸኣ ካብኡ ዝወፁ ሓድሕድ እሳ እንድያ እታ መሰረታዊት ነጥቢ። እወ። ነዛ መሰረታዊት ነጥቢ ኣልዒለ ክዛረብ ከሎ ግን፣ እቲ ክልተ ግዜ መስዋእቲ ክኸፍል ዝፈተነን ሓንቲ ነገር ከይገበረ ኸኣ ክጠፍእ ዝፈተነን ሰባት ኣልዒለ፣ ምስ ካልእ እውን ኣልዒለ ስታይ ገይረ ዘለኹ። ሕጂ እቲ ኣብ ጦብላሕታይ ዘይተጋነነ ሓቀኛ እዩ። ኣነ እንታይ እየ ዝብል? ኣጉዲለሉ ኣለኹ እየ ዝብል። እቲ ዝተሓልፈ ሽግርን መከራን በቲ ዝድለ ኣየንጸባረቅክዎን። ነቲ ወለዶ ኸኣ ታሪኹ ክፈልጥ፣ መንነቱ ብግቡእ ኣረጋጊጹ ክቕጽል ዘኽእል ንእሽተይ ንጣብ እየ ኣንቢረሉ ዘለኹ እምበር፣ ናይ ብሓቂ እቲ ኣብ ኣእምሮኻ፣ እቲ ሓቀኛ ኣብ ኣእምሮኻ ብግብሪ ዝረኣኻዮም ኣብ ኣእምሮኻ ዝሰኣልን ክትጽሕፎ ከኣ ዘሸግረካን ተጻሒፉ ኣይሓስብን እየ። እዚ በዓል እምባደርሆ ዘሕለፍናዮ ናይ ክረምቲ ግዜ ሲ ብጣዕሚ ዝሕዝን። ንኣሽቶ ኸ ኣነ ኸ ንእሽተይ እየ ሽዑ ዘለኹ ሰብ። ዝነኣሽኩ ናይታ ኣሃዱ እየ። ኣብቲ ውግእ ኩሉ ግዜ ገድልን ውግእን ሰብኣዊ መዳዩ እዩ። ምክንያቱ ውግእ ደም ምፍሳስ ኣሎ፣ ብዙሕ ነገር እዩ ዘሎ። እቲ ብኽነት፣ እቲ ምብራስ፣ እቲ ገለ ዘይኮነስ፣ እቲ ዝኸፍአ ሓንጎል ኣብርስ፣ ደም ፈሶ፣ ኣዕፅምቲ ዝሰባበረሉ ዓውዲ እዩ። ሕጂ እቶም ኣብቲ ሰብኣዊ ዝኾነ ነገራት እዩ ኣነ ካብታ መጀመርታ ናይ ምስጢር ገድሊ ካብታ መጨረሻ እቲ ዝስምዓኒ ከም ስምዒትካ ዝድርኸኒ ብዙሓት ዋላ ሃለዉ ካብቶም ብዙሓት ፒክ ገይረ ዘለዓልኮም ሕቶታት እሶም እዮም። ሕጂ እታ ከምታ ዝበልኩ እታ ምስጢር ገድሊ እሳ ኣላታ፣ ናይ ደንበላስ ባህርያት ከዓ ርኢኸ ኢኺ፣ ናይ ከዋኒ ከምኡ እዩ። ብጣዕሚ ናይ በረኸት ዳንኤል፣ ዋላ ናይ ፅርሃ ቴልካ ምስ ምጥሜት ዝተኣሳሰረ ኣልዒለ ክስታይ ገይረ ዘለኹ። ሕጂ እቲ ማለት ሲ ኣብዚ ነርና ተዋጊእና ገለመለ ዳርጋ ብዙሕ ኣይተንከፍኩዎን። ኣነ ናብቲ ሰብኣዊ መዳይ ናይቲ ገድሊ ኣተኪረ እየ። ምክንያቱ እቲ ዝዓበየ ከዓ ውግእ ስነ ኣእምራውን ሰብኣውን እዩ። እቲ ካልእ ሸነኽ ኣይኮነን። ኣብኡ ይኸብድ ኢለ ሓሲበ በዚ መንገዲ ነዚአን ክፅሕፈን ኣለኒ ኢለ ከም መደብ ተበጊሰ። ከመየን ስምዒት ይበን ድየን እንታይ ፅልዋ ገይረን ከዓ ነቲ ኣንባቢ ዝግደፍ እዩ ማለት እዩ። ስምዒት ሂበን ቀይ ሽብር። ከም ኣንባቢት ኮይነ ኣነ ነዛ መፅሓፍካ መጀመርያ ከንብባ ከለኹ፣ ማሲ ምስቲ ድጠሚ ትጠሚኻ፣ እቲ መስዋእቲ፣ እቲ ኣብኡ ዘሎ ጭንቂ መከራ ገለ ከም ዝበልካዮ ሰብኣዊ መልክዓት ሒዝካ ስለ ዝፀሓፍካዮ፣ ቅርበት ክፈጥረልካ ወይ ቀልጢፉ ክስምዓካ ዝገብሮ እዩ። ኣብኡ ግን እንታይ የተሓሳስበኒ ነይሩ፣ ዋላ ሽዑ ዋላ ሕጂ እውን ማለት እዩ፣ ናብ ከቢድ ዝኽርኻ ክትምለስ፣ ሰብ ኮይንካ ናብ ከቢድ ዝኽርኻ ክትምለስ እሞ ክትፅሕፍ እንተ ደኣ ኮንካ ከዓ፣ ላዕሊ ላዕሊኡ ገለ ዝበሃል የለን። ናብ ውሽጡ ክትጠልቕ ኣለካ ማለት እዩ። እዚ መፅሓፍ ሙሉእ ዳርጋ ተሪእናዮ ከዓ፣ ዝበዝሐ ኣብኡ ዘሎ ስምዒታት ዘይጥዑም ስምዒታት እዩ ማለት እዩ። ከም ብፃይ፣ ከም መጋድልቲ ብሕልፊ ኮንካ ክትሪኦ ከለኻ፣ ኣይከበደካን ናብ ከምኡ ዓይነት መንፈስ ተመሊስካ ቃንዛታትካ እናዘከርካ ክትፅሕፍ፣ ከቢድ ኮይኑ ረኺብካ ዋላ ከመይ? ክስታይ እዩ። ሕጂ ንዑ ተዘይዘኪርካዮ ኻ እቲ መቐረት ናይቲ መጻኢስ ኣይትፈልጥን ኢኻ። እዚ ሕጂ ዝጽሕፈሉ ዘለኹ መድረኽን እቲ ዝሓለፍክዎ ቃንዛን ክልቲኡ በበይኑ ዘይራኸብ ጫፋት እዩ። እቲ ሽዑ ነሕልፎ ዝነበርና ምስ እቲ መቐረት ናይ ብጻይነትን ገለን ኣይርዳኣናን እዩ፣ ሓቂ ዘረባ። ግን ዝስምዓና ግዜ ከዓ ነይሩ። ፈጺምካ ክትከፍሎም ዘይግባእካ ጥራይ ዘይኮነሲ፣ ውግእ ናይ ዕድል ጉዳይ ኣይኮነን። ዋላ ብዙሕ መንገዲ ክትገልጾ ይትኽእል ኢኻ። ኣጋጣሚ ድዩ ዕድል ገለ ክትብሎ ይትኽእል ኢኻ። ብሓንሳብ ከለኻ እቲ ሓቲ ቅብዝኻ ዘሎ ይኸይድ፣ ስኻ ኸዓ ትድሕን። ሕጂ ኣብ ከምዚ ዓይነት ኩነታት ዝስምዓካ ነገር ኣሎ። ሓደ ንእሽተይ ክፍለየካ ከሎ፣ ሓደ ዓቢ መምህርካ ክፍለየካ ከሎ ዝስምዓካ ነገር ኣሎ። ነቲ ቃንዛ፣ ነቲ ሽዑ፣ እቲ ቃንዛ በቲ ዝነበረና ህይወት እንዳደበስና ዝሓለፍናዮ፣ ሕጂ ኣብ ዝረሃዋ ኮይነ ክዝክሮ ከለኹ ዝስምዓኒ ነገር የለን ማለት ኣይብለክን እየ። ብጣዕሚ እዩ ዝስምዓካ። ግን ግድነት እዩ። እቲ ቃንዛ ሲ ቃንዛ ህዝቢ ኤርትራ ስለ ዝኾነ፣ ቃንዛ ህዝቢ ኤርትራ ከዓ ክፈልጦ ኣለዎ ኢልካ ትሓስብ። ነፍሲ ወከፍ ግዜ ናይዘን 10፣ ኩሉ ገዲፍና ዳ 10 ዓመት፣ 10 ዓመት ኣብዚ ምዝላቕ ጌርና ዝተሓለፈ ጸልማት እዩ፣ ብጣዕሚ ጸልማት እዩ። ብጣዕሚ ጸልማት እዩ። ሕጂ ከመይ እዩ እዚ ሰብ ኣቀሊልካ ክረአ ከሎ ሓደ ሓደ እዋን ብጣዕሚ እዩ ዝገርመኒ። እዚ ተራ ደቂ ኣንስትዮ ኢሎም ክገልጹ ከለውስ ኣነ ብጣዕሚ እየ ዝገርመኒ። እንታይ ማለት እዩ ኢለሲ፣ ሕጂ ናብዚ ተመልክት ጉዳይ ኣይኮነትን። ኣለ መዓልቲ ክዛረበላ፣ ምስ ገለ እውን ተዛረብኩሉ ስለ ዘሎ። ሕጂ መሪር ስለ ዝኾነ፣ ነቲ መሪር ዝሓለፍናዮ ከመይ ጌርና ክንርስዖ? ክርሳዕ ስለ ዘይብሉ፣ እቲ ወለዶ ከዓ ክፈልጦ ስለ ዘለዎ ኢልና ኢና ኣንቢረዮ። ምኽንያቱ ኩሉ ግዜ ኣብቲ ዝታይ ኣሎ ክሓስብ ከለኻ፣ ዝክረ ሰማእታት ክትገብር ከለኻ ዝረኣዩኻ ሰባት ኣለዉ። ገለ ክትገብር ከለኻ ዝረኣዩኻ ሰባት ኣለዉ። ኣዕሩኽትኻ ንኣሽቱ ኣለዉ፣ ዓበይቲ ኣለዉ፣ ኣያታትካ ኣለዉ። ዝሓልዩልካ፣ ምእንታኻ ክሓልፉ ክብሉ ዝሓለፉ ኣለዉ፣ ካልእ ኣለዉ። ሕጂ ሓደ ብሓደ ብፍቕዲ ከተንብሮም ዋላ እንተዘይከኣልካ፣ ኣብቲ ሓፈሻዊ ስእሊ በብተራ ዝመፁኻ ግን ኣለዉ። ሕጂ ነዚኦም ክዝክር ተዘይክኢልካ ኣሸጋሪ እዩ። ካብዚኦም ክንደይ ሚእታዊት እዩ ዘኪረ እየ? ኣብዘን 10 መፅሓፍ ከዓ ውሕዳት እዮም። ስለዚ ሓቂ ነቲ ቃንዛ ተመሊስካ ክትንክፎሲ ዝስማዓካ ነገራት ተሊኻ ሓቂ ሓቂ ዘረባ ሓደ ሓደ እዋን በይንኻ ትሓስብ ከለኻ ስማዓካ እዩ። ከምዚ በይንኻ ዋላ ሕጂ መፅሓፍ ከንብብ ከለኹ እዚ ናይ ተመክሮ ጎድሊ ሓንሳ ሓንሳ ንበብዕ በይነይ። ሰብ ክስዋእ ከሎ ኣብ ቅድመይ ክመታተር ከሎ ሓንቲ ዘይስምዓኒ ኣብ መፅሓፍ ከንብቦ ከለኹ ስምዓኒ ይነብዕ በይነይ ደርሶ ከምዚ ከም ዝገብር። ሕጂ ንዓይ ጥራይ ከዓ ከም ዘይኮነ ከዓ ድሕሪ ኣረጋጊፀ። ሕጂ እቲ ተቓንዛስ ኣለዎ። ግን ነቲ ቃንዛ ሰብ ፈሊጡ መጻኢኡ ከዓ ብግቡእ ክርዳእ እንተኮይኑ ነቲ ቃንዛ እናፈለጥካ ክፅሕፎሲ ኣገዳሲ ኮይኑ ስለ ተረዳእኒ ክኢለ እየ ከማን እየ ዝብል ኣነ እምበር ሓቂ ኸ። እዎ። ሕጂ ብሓፈሽኡ ከምዚ ኣብ ብዙሕ ሃገራት ዓለም ካብ ኩናት ዝተመልሰ ሰብ ስጋብ ስነ ኣእምራዊ ክንክን እውን ይግበረሉ እዩ። እዚ ተጋዳላይ ኣብቲ ሜዳ ዝነበረሉ እዋን ንዕኡ ዘካይድዎ ሜላታት ነይሩ። ንኣብነት ጓይላ ግበር፣ ደይውዳእ ጨርቃን ከ ኣለኩም። ብዛዕባኡ ንእሽቶ ከተዕልለኒ ክደሊ እየ። ማለት ሓንሳብ ካበይ እዩ ዝመፅእ፣ ካበይ እዩ ዝነቅል እውን፣ ከመይ ኢልካ እዩ ኩሉ ሰብ ከምኡ መሊኹ እውን ገርመኒ ስለ ዝኾነ ማለት እዩ። ድሓር ድሕሪ ናፅነት ግን ዋላ ናብቲ ሰላም ምስ መፅኻ ናብቲ ህዝቢ ምስ ተሓወስካ ገለ ከዓ ርስዕ ተብሎ። ብውሽጢ ግን ርሳዕ ዶ እዚ ፍጻሜታት እዚ? ንኣብነት ንዓኻ ከም ሰብሲ እቲ ብምሉእ ካብ ሜዳ ሒዝካዮ ዝመፃኻ ተመክሮታት ከም ሰብ እንታይ ገይሩካ ኸውን? እንታይ ለዊጡካ? ሕጂ ሓደ ነገር ክትገብር ዝኳሕኳሕካ ነገር ኣሎ። እቶም ዘይርስዑ ክትርስዕ እንድሕር ፈቲንካ ሲ ከምዚ ኣብ መፅሓፍ ቅዱስ ዘሎ ኣይትሓሱ፣ ኣይትስረቕ፣ ሓሶት ኣይትመስል ገለ ዝብሉ ኣለዉ። እዚ እዋ። በገባብ ተዓቢኻ ዲስፕሊን ኣብ ዝኾነ ናይ ስድራ ቤት እያ። ኣተዓባብያ ሲ ካብ ስድራ ቤት እያ ትበቁል። ስታ መሰረት ሒዝና ከዓ ኣብቲ ገድሊ ኸይድና ኣብታ ገድሊ ከዓ የዕርያ ተኮስኩሳ። ሕጂ ካብኣ ሓሊፍ ኢልካ ገለ ክትገብር ተፈቲንካ ከምዚ ሓጢኣት ኮይኑ ይስምዓካ። ዘይትፈልጦ ሓጢኣት ሓጢኣት ኮይኑ ይስምዓካ ኣሎ። ሕጂ እውን ከምኡ ዝድርኸካ ነገር ስለ ዘሎ እዩ እቲ ፀገም። እስኻ ዘይትፈልጦ ማለት ዘይትጭብጦ ማለት ዘይትፈልጦ፣ ዘይትጭብጦ ነገር ግን ዝደፍኣካ ሓደ ረቋሒ ኣሎ። እዚ ረቋሒ እዚ ሕጂ በይንኻ ከተምፅኦ ንኩልና ግድል እንተኾነ ግን እንታይ ኮይነና ኣሎ? ሓደ መኣዝናን መስመርናን ሒዝና ከም ንኸይድ ግብረና። እዚ ስለ ዝኾነ ከምኡ ሓደ እዋን ሲ ኣብ ባህሊ ነይረስ ተሳሒበ ባህሊ እዋ። ንብረት ክገዝእ ፖርት ሱዳን ንኸይድ እሞ ኣብቲ ናይ ስንኩላን ትራንዚት ትኸይድ። ኩሎም እቶም ፓራላይዝ ኣብኡ ተኸየፉ፣ ገሊኦም ዝፃወቱ ገለ መለ እዩ። ሓደ ጀርመናዊ፣ ክልተ ጀርመናውያን መፂኦም መፅናዕቲ ክገብሩ። ብዛዕባ ፓራላይዝ ክገብሩ። ሕጂ ጀርመን ኣይፈልጥን፣ እንግሊዝ ከዓ ፅቡቅ ኣይፈልጥን እያ። እንታይ እዮም መፅናዕቲ ክገብሩ እዮም መፂኦም ኢሎም። ከመይ? ኣብ ካልኣይ ኩናት ዓለም ፓራላይዝ ዝኾኑ ዲሞራላይዝ ኮይኖም መንፈሶም ኣእምሮም ፋሕፋሕ ኢሉ እዩ። ቀልጢፎም እዮም ዝሞቱ። እዞም ናትኩም ሲ ስለምንታይ እዮም ከምዚ ዓይነት ርግኣት፣ መንፈሳዊ ርግኣት ሒዞም ክሓውዩ ማለት ሲ ቀጻልነቶም ከውሕሱ ዝኽኣሉ እንታይ እቲ ምስጢር ኢሎም ሓትዎም ነይሮም። ከምዚ ዝብል ዘሎ እዩ ዝኒ። ኣነ ሕጂ ነዚ ኖርማል፣ ንሕና ብዙሕ ከርተት ንገልጠምጠም ዝረኣና እንታይ እዩ ከም ሕቶስ ሕቶ ኮይኑ ተሰምዓኒ። ድሓር ኢኻ ልቦና ምስ ገበርካ ምስ ሓሰብካ ግን ኩሎም ሽግራት ዝሓለፍካዮም ሲ ስነ ኣእምራዊ ነውፀ ከም ዝብልካ እቲ ገለ ኩናት ሲ ሓቂ ዘረባ ነቶም ትፈትዎም ቀቢርካ ዝስምዓካ ነገራት ከቢድ እዩ። ግን ፅንሕ ኢልካ ትርስዖ። ትፀናናዕ። ከምዚ ፅንዓት ሃብኩም ትብል ኣብዛ ሕጂ ትፀናናዕ፣ ተፀናኒዕካ ኸዓ ከመይ ጌርካ እቲ ዘምፃእካ ዕላማ ክትገብር ዝደፍኣካ ውሽጣዊ ረቋሒታት ከምቲ ናይ መፅሓፍ ቅዱስ ዝበልኩ ውሽጣዊ ድርኺት ናይቲ ገድልን ናይቲ ሰውራንካ ናብ ማእዘንካ ከም ትቕይር ይገብረካ፣ ትፃወት፣ ትዘናጋዕ። እዋ፣ ሓላፊኻ ዝን ኢልካ ተሪእካ እንተኾንኩም ዘለካ ነቲ ዝንታ ገዲፍካ ናብ ካልእ ክትሓስብን ጓይላኻ ክትገብርን ክትዘናጋዕን እቲ ነተን ተሪፈናኻ ዘለዋ ነተን ሃጓፋት ብፍላይ ኣብ ኩናት ኮይኑ እሞ እንዱ ብዙሕ ኮንካ ከም ተዋግኣ ትገብር ትርስዖም እቶም ሰውኣትካ። ዋላ ከይቀበርካዮም ኣብቲ ተደርብዮም ከለዉ ቀዳምነት ጸላኢ ከይሓልፍ ንዑ እቲ ዝግበር ጌርካ ድሕሪኡ ብጾትካ ትቐብለሉ ዓወት ንሓፋሽ ኢልካ ዘክረ ሰማዕታት ጌርካ ተፋንወሉ መንገድታት ትፈጥር። እዚ ሕጂ እቲ ኣብ ሰውራ ዝተሃንጸ ዋላ ክንደዝ ዘይክእል ጽንዓት፣ ኣሎ ሓደ። ካልእ ከዓኒ ምጽንናዕ፣ ከመይ ጌርካ ከኣ ቀልጢፍካ ነቲ ኩነት ተቐቢልካ ነብስኻ ሓዲስካ ከም ብሓድሽ ነቲ ዝጽበየካ ብድሆ ክትቃለስ ዝገብር ሕልና ከመይ ኢሉ እዩ ተፈጢሩ ብሰውራ ኤርትራ፣ ንዓይ ክሳብ ሕጂ ብድሆ እዩ ካብቲ ምስጢር ገድሊ ማለት እዩ። ብዛዕባ ዋዛታት እስኪ ንገረኒ። ከመይ ኢልካ እዩ ዋላ ብመስዋእቲ ዋላ ብገለ ዋዛ ድስራሕ? ምስ ሱራፍኤል ነዕልል ነርና፣ ንሓሚካ ነርና ብዛዕባ እዚ መጽሓፍ ማለት እዩ። ኣብኡ ኣሎ ሕጂ ምስ ዋዛ መስዋእቲ ዝብል ኣርእስቲ ኢኻ እውን ሂብካዮ ዘለኻ ብዓንደ ርእሱ እቲ ዛንታ። ኣነ ድስዋእ፣ ኣነ ስዋእ፣ በዚ እየ ዝህረም፣ ከምዚ እየ ዝኸውን፣ ገለ ኢልካስ፣ ማለትስ ሞት፣ ሞት እንዲ መወዳእቱስ ዘይምህላው ማለት እዩ። እዋ። ሕጂ ከመይ ኣቢልካ እዩ ክሳብ ክንድኡ ናይ ምውዛይን ናይ ምጭራቕን ወኒ ተፈጢሩ? እዋ፣ ሕጂ እቲ ከምዚ ዝበልከ ኣብቲ 10 ዓመት ዕረፍቲ ዘይህብ ውግእ ኣሎ። ተዛኒኻ ትመጾ ውግእ ኣሎ። ሕጂ ኣብ ነፍሲ ወከፍ ውግእ ከዓኒ ህይወት ከም ዝወስድ ትፈልጥ ኢኻ። ኣብቲ ህይወት ዝወስድ ሕጂ ቅድሚ ዝኣገረ ብዙሕ ናይ ምጭርራቕ ነገር ኣለዎ። ሓንቲ ካብቲ ጭርቃንካ እስከ ምስ ተኣከበና ከም ዝዋዛ፣ ያና እቲ ቆልዓ የናታን ምሽክናይ ተሰዊኡ። እወ። እሱ ሕጂ ይመጻና ምልክት እዩ። ኩልና ተኣኪብና። ኣታ እዛ ውግእ ከመይ እያ ዘላ? ገልጠም ትበዝሕ ኣላ። ኣይተርፈና እንኳ እዩ ናይ ጽባሕ። እስከ ናይ ጽባሕ ዘጋጥመና እንታይ እዩ ኢልና ከምኡ እየ ትጨራረቕ ኢኻ ኩሉ ግዜ። ኣነ ኣብዚ እየ ዝውጋእ። ጓል ብርጅዋ ወይ ኣነ ድየ ሓልፈለይ ኩሉ ግዜ ይትውጋእ። ከይተወግአት መጽያ ሕጂ እሳ። እታ ከምኡ ዝበለት፣ እዋ። ኣነ ዘይሓልፈለይ ምሽክነይቲ፣ ንስኻትኩም ክትዕርፉ ኢኹም፣ ገሌኹም ተወጊእኹም፣ ወርሓዊ ዕረፍቲ፣ ክልተ ወርሓዊ ዕረፍቲ፣ ንመውጋእቲ ዕረፍቲ ኢና ንብሎ። ንመስዋእቲ ኸዓ ዘለኣለማዊ ዕረፍቲ ኢና ንብሎ። ሕጂ እቲ ክስዋእ ተደልዩ ኸዓ ሰብ ከተምልጥ ስለ ዝደለኻ፣ ካብቲ ሓደጋታትን ካብቲ ዝጽበየካ ዘሎ መከራን ኢልካ ኢኻ ኣስታይ ትገብሮ። ሕጂ እቲ ጨርቃን ከምኡ ዓሚሩ ኣጋጣሚ ኣነ ክውጋእ እየ፣ ኣነ ክስታይ ክስታይ ተባሂልና። ኣብታ ውግእ ኸዓ ዳርጋ ከምቲ ዝበልናዮ ኮይኑ፣ ንሳ እታ ጓል ኣይተወግአትን፣ ኣነ ተወጊኤ፣ ዮናታን ምሽክናይ፣ ንስኻ ቆልዓ ኢኻ እንተትጸንሕ ምሓሸ ንብሎ ነበርና ኸዓ ተሰዊኡ። ምሕጎል ተሃሪሙ፣ ጃሎ ኣይተሃርመን። እወ። ንስኻ ክንዲ ካልኣይ ኢኻ፣ ንስኻ ደኣ እታ ክትተርፈካ ገዚፍ እዩ ብጣዕሚ ድልዱል እዩ። ንስኻ እውን ኣይተርፈካን እዩ ገለ ዝበልናዮ ኸዓ፣ እቲ ውግእ ብርቱዕ እዩ። ና ክልተ ቅነ ዝቐጸለ ከቢድ ውግእ እዩ ነይሩ። ከቢድ ምትህልላኽ ምስ 18 ክፍለ ጦር፣ 18 ክፍለ ጦር ከዓ ፍሉጥ ሰራዊት ናይ ኢትዮጵያ እዩ ነይሩ። ተዋጋኢ ሰራዊት እዩ ነይሩ። ዘፍ ኣቢልና ስዒርናዮ። ሕጂ ኣብ ነፍሲ ወከፍ ውግእ ኣሎ። እቲ ሕጂ ክዝክሮ ዘይክእል ዋዛታት ኣሎ፣ ጭርቃናት ኣሎ። ዋላ ኣብታ ወዲ ልበይ ዓሕ መዛሙት እያ ነይራ። ዝምድና ሓቲትዋ እሞ ክጸንሕ ኢላቶ። ኣጋጣሚ ከዓ ተጸዊኣ ምስ ጸንሓቶ፣ ዓሕ። ግቡእ ዝምድና ጌርና ተንኸውንሲ፣ እቲ ላይፍና ሓሊፍና እኳ መተሰዋእኺ። ከምኡ ኢሉ ኣብቲ ኣኽሊሉ ከዓ እሱ ተሰዊኡ፣ ካብኣ ሕልፍ ኢሉ ከዓ እሱ ምሽክናይ ተሰዊኡ። ድልዱል ወዲ ልበይ ጽቡቕ እዩ። እታ ጓልካ ብጣዕሚ ጽብቕቲ እያ። ሕጂ እቲ ጽባቐኦም፣ እቲ ገርህነቶም፣ እቲ ናይ ወዲ ልበይ ገርሂ እዩ፣ እቲ ተጫራቓይ ባህርያት እዩ ዝነበሮ። ሕጂ እሱ ኣይርስዖን እየ፣ ስለ ዘይርስዖ እየ ከዓ እቲ ክኣትው ኣለዎ ኢለ እትዮ። እወ። ኣዘኪርካኒ ከለኻ በል፣ ካብቲ ዝጸናሕናዮ መንፈስ ቁሩብ እልይ ክንብል ናብ ጋባ ተኽለ ተስፋዝጊ ወዲ ሃለቃ ገለ ተዘኪረስ እንታይ ክዝክር ምዃነይ ተረዲእካ ኾን። ብዛዕባ ካልኣይቲ ኲናትካስ ክዕልለኒ። ሕጂ ኣብ እንታይ ደኣ፣ ሕጂ ነጻ ኮይና እንዲና ክንዛረብ። እዋ፣ እሱ እንደደል። ሓቂ ዘረባ ሲ ማለት ሲ ኣብ ጉዕዞ ሰብ ኢኻ፣ ሰብኣዊ ባህሪ ኣለካ። ሰብኣዊ ባህሪ ተሊካ ኸዓ ስምዒታት ገለላ ማለት እዩ። ሰብኣዊ ባህሪ ኣለካ። ኣብቲ ጉዕዞ ሕጂ ሰለስተ ማለት ደቂ ኣስመራ ኢና። ኣነ ወዲ ባሊላ፣ ሚካኤል ወዲ እምሩ ንብሎ ነይሩ። ንፉዕ መድፍዓጂ ኣርቢጂ እዩ። ንፉዕ ተዋጋኢ እዩ። ኩዕሶ ከም ስርዓት እዩ ዝበላኒ። ልክዕ ናዚ ናይ መልክዑ ናብ ፔለ ገጹ ዝቐየረ ወዲ ዕዳጋ ሓሙስ እዩ። ስድርኡ ይረኸብኮምን ስጋ ሕጂ ታንቶ በዚ ተሰሚዖም ከማን ስታይ ተዝገብሩ ጽቡቕ ነይሩ። ሕጂ ንሕና ኣይንፈላለ። ክልቲኦም ኣብቲ ጉዕዞ ኣነ ከምዚ ናይ ዝምድና ገለ ክስታይ ኣይነበረን። ከም ሰብ ፈቱ ከፍቅር ባህርያዊ ይፈቱ። ግን እቲ ዕድመ ብኸምኡ ስለ ዘይረኣኽዎ፣ እሶም ግን መሰታይ ከለዉ ቀልጢፎም ዝምድና ገይሮም። ቀዲሞም። ቀዲሞም ገይሮም። ሚካኤለ ሃና ጎይትኦም ትበሃል ገይሩ። ወዲ ባሌላ ከዓ ሳዕድያ ዝበሃል ገይሩ ማለት እዩ። ሽዑ ንዓይ፣ እዋ፣ ምስ ጓል ፀሃይ ዘይትገብር ዝብል ክስታይ ነይሩ። ሕጂ ኣነ ነታ መስርዕና ሒዘያ እናኸድኩ ከለኹ ካባይ ኣይትፍለን እያ። ደድሕሪያ ትኸይድ። ካብ ቤት ትምህርቲ ሰውራ ዝመፅያ ደድሕሪያ ትኸይድ። ጥብዓና ንኣቱ ኮታ እቲ ክትመሃሮ ዝግባእ ወተሃደራዊ ኩነታት ክትፈልጦ ዝግባእ ከምኡ ኸውን እቲ ምሻላ ትቐርቦ ሰብ ኣሎ። ሕጂ ኣብቲ ጉዕዞ ኣነ ብዘይሓሰብክዎ ማእዝን ከፍቅራ ተደሪኸ። ብዘይሓሰብናዮ ማእዝን ክልቴና ናብ ፍቕሪ ኣቲና። ንሳ ትሓፍረኒ፣ ኣነ ክሓፍራ ኮይኑ። ሕጂ እዚ ዋላ ሓንቲ ክጭብጦ ዘይትኽእል ነገር እዩ። ግን እዚ ድርኺ ኩሉ ሰብ ዝሓልፎ እዩ። ከይተዛመድና ከለና ሲ፣ ንስኻ ኣብ ንእሽተኻ ከመይ ጌርካ እዚኣ ገለ ዝብሉኒ፣ ንሳ ንእሽተይ፣ ንስኻ ንእሽተይ እዩ ዝብሉኒ ነይሮም። ሕጂ ከምዚ ሓሪቐ፣ ዘየድሊ ስጉምቲ ዝወስደሉ ግዜ እውን ነይሩ እዩ። መጨረሽትኡ ግን እናሰለልኩ ኣትየ ከይደ፣ ፍቕሪ ሒዝኒ። ሕጂ፣ ኣስተውዕልካ። እወ፣ ከምኡ እውን ዝፈጥረልካ ኩነታት ኣለዎ። ካብኡ ዝምድና ጌርና። ሩባ ለዓይታ ዘኪረልኪ፣ እታ ኣባ ወዲ እብራሂም ዘኪረ ኣለኹ ኣብቲ ጽሑፍ። እቲ ምፍልላይ መጺኡ፣ ኣነ ነታ ናይ ሓይሊ ባህሊ ሒዝያ ደይበ ናብ ላዕሊ። ዘይተረዳእኒ ሕጂ ናፍቖት መጽእ፣ ገለ መጽእ፣ መጽእ። ኣብኡ እውን ኣልዒለ ኣለኹ። ሃናን ሳዕድያን ደቂ ኣንስትዮ ስለ ዝኾና፣ ክዳነን ክሓጽባ ረቡዕ ረቡዕ ድዩ፣ ዝኾነ ዘጋጠመ ኩነታት ተምጺእወን ከኣ ክወርዳ ባህርያዊ እዩ። ሰን ምስ ወዲ ባሊላን ምስ ሚካኤለን ክራኸባ፣ ኣነ ግን ክራኸባ ኣይክእልን። ወርሒ ወርሕን ገለንሲ ከምኡ። ንዑ ዘኪርዮ ኣለኹ። ዋላ ሓንቲ መዓልቲ እውን ዘሕረቐኒ፣ ደፋዕ እናተሓዝኩስ ኣብኣ ክበጽሕ ከለኹ፣ መርሓ ጋንታ፣ "እንታይ ኢኻ ትገብር ዘለኻ? ንስኻ ፍቕሪ ተራእይካ ውግእ እናተጸበና" ዝበለኒ እውን፣ እታ ትሕመኒ ኸዓ ነገር ነይራ። ሕጂ በዓለይ፣ እዚ ኩሉ ገልጠምጠም ሓሊፉ፣ ሰላሕታ መጺኡ፣ ዝምድና ጌርና ማለት እዩ። እቲ ናይ ጉዕዞ ገልጠምጠም ኣብቲ ጽሑፍ ኣሎ፣ ዝምድና ጌርና ኢልካ ኢኻ ትሕብር። ተዛመድቲ ምዃንካ ኸዓ ኣርድኡኻ። መራሕቲ ሓይልታትና ነብሶም ኣምሓሮም ተሰዊኦም ኣለዉ። ሕጂ ይፈትዉኒ ስለ ዝኾኑ ተጠንቀቕ ዝብሉኒ እውን ነይሮም እዮም። ማለት ኣገባብ ገይረ ኸይድ። ማለት ኣብ መስርዐይ ስለ ዝኾነስ እዚ የድሊ ነገር ከይገብር ገለ ዓይነት ምሽ ኣለኪ። ሕጂ ጽቡቕ እናኸድና እታ ሜሳ ኸዓ እታ ናይ ባህሊ ቦጠሎኒ ኸዓ ክጥርነፋ ይውርድ። እታ ባህሊ ቦጠሎኒ እያ እታ ደርፊ ትመጽእ። እታ ደርፊ መጺኣ ከላ ኸዓ ንጓል ፀሃይ ክርኢ፣ ኣሃዱና ክርኢ ይኸይድ፣ ኣሃዱና ክርኢ ይኸይድ። እናዓለልና ከለና ኣጋጣሚ በኋላ እሳ ኸዓ ዋርድያ ጸኒሓ፣ ኣነ ኸዓ ንዖም ክሪኦም ርእዮም ምስ ከድኩ፣ ኣብ ሓንቲ ጁባ እናዓለልና ጋባ ትበልዕ ስለ ዝነበረት እየ ምስ ሰዓምኳ ጋባ ገለ ዝበልኳ። ጋባ፣ እዋ። እታ ናይ ጋባ ጉዳይ ትለዓል። ሕጂ ጋባ ተርእየ ዋላ ኣነ ክልቲኹም ድዝክር ኮይነ። በታ ጋባ። እዋ። ጽብቕቲ እያ ማለት እዩ። እዋ። መዘክርታ ናይ ገድሊ ፍቕሪ ኮይናትኒ። እዋ። ማስቲካ ክትረክብ ኣበየን ኢኻ? ኣይከኣልን እዩ። ኣይከኣልን እዩ። ካልእ የለን ገለ። እታ ጋባ ግን ሪያሊቲ ስለ ዘለዎ እታ ጋባ ስታይል ኣክሳገር ኣለዎ። ብድሕሪኡ እታ ዜማ ምስ ኣውጻእኽዋ ወዲ ሃለቃ ኬሚስትሪ ወዲ እዩ። ኣብ ሪፋይነሪ ይሰርሕ ነይሩ። ካብዞም ምሁራት እዩ። ኣጋጣሚ ክጋደል መጺኡ ምሳና ኣጋጣሚ፣ ናይ ከተማን ገጠርን ጽቡቅ ገይሩ ዝፈልጥ እዩ ባህሊ። ነታ ግጥሚ ምስ ጸሓፈ ኣነ ዜማ ፍትነላ ማለት እያ ትፈልጥያ ደርፊ። ወዲ ዛግር ምስ ሰምዓ ከዓ ተሓጒሱ ቁሩብ ተይደና በዚኣ ጌርና ዲና ኢለያ ብል። እታ ደርፊ ደርፊ ትኸውን። እታ ደርፊ ከዓ ከም ናይ ፍቁራት ተወሲዳ፣ ከም ናይ ክልቴና ተወሲዳ ኣብቲ 23 ነዊሕ እዋን ዝቐጸል። እሳ ምስ ተሰውአት ከም ናይ ስምዒት መለዓልስ ኮይና ነይራ እያ ኣብቲ እዋን እቲ። እሲ እቲ ህይወት። ቀዳመይቲ ፍቕራዊ ደርፊ እያ እውን? እወ። ከም ቀዳመይቲ ፍቕራዊት ደርፊ እያ። ሜይቢ ኣብኡ እውን ኣልዒለና ኣለኹ። ቀዳመይቲ ፍቕራዊት ደርፍን ቀዳመይቲ ፍቕራዊት ድራማን ኢለ፣ ቀያሕ መንዲለይ ትበሃል ድራማ ነይራ። እንዳ 77 ቀዳመይቲ ደርፊ ከዓ ናተይ ነይራ። ዳርጋ ፍሉጣት እየን ነይረን። ብዙሓት ሰባት እውን ወሲዶም ደሪፎመን። ገሊኦም ሰባት ክንወዛ ዝብሉኒ ነይሮም። ኣጋጣሚ ግን ዕድል ኣይገበሩን ምስ ሃብኮም ግጥምን ዜማን እሶም ከይሕደስዋ እዛ መመረቕታ መጽሓፍ መጽያ፣ እታ መጽሓፍ መጽያ ዘይድረፍ ምስ ተባህለ እሳ እንታ ረቡዒ ዝነበረ ዕረፍቲ ዕረፍቲ ከዓ፣ ረቡዕ ከዓ ኩሉ ግዜ ስለ ነዕርፍ፣ እዚአን ተደሪፈን ማለት እዩ። እምበር ካልእ ነይሩ፣ ናይ ፍቕሪ ደርፍታት እውን ካልእ ነይሩ። ናይ ጓለይ ደርፊ ነይሩ፣ ናይ ገለ ነይሩ። ከምኡታት ኣሎ። ኣብኡሲ ጠንቀም ምሽ ሕጂ እቲ ክንፈልጦ ዘለና፣ ኣብ ሰውራ ክእለትካ ኢኻ ተበርክት። ሕጂ ኣብ ጋንታ ከለና፣ መራሒ መስርዕ ዋላ ኣብቲ ጋንታ ከለና፣ ናይ ጋንታ ባህሊ ኣለካ፣ ናይ ሓይሊ ባህሊ ኣለካ። ኣብ ኩሉ ሲ ይነጥፍ እየ። ሕጂ ኣብኡ ኢና ለሚድናዮ ማለት እዩ። ቦጠሎ እንተልዩ ኣብቲ ቦጠሎ፣ ኣሃዶኻ እናመራሕካ፣ ኣብቲ ኣሃዶኻ እናሃለኻ፣ ኣብቲ ሓይሊ ትሳተፍ፣ ኣብቲ ጋንታ ትሳተፍ፣ ኣብቲ ቦጠሎ ትሳተፍ። ስለዚ ከምዚ ኢሉ እቲ ዝዓቢ ናቲ ናይ ባህሊ ኩነታት፣ ናይ ምውሳእ ኩነታት ዓቢ፣ ናይ ዜማ ምውፃእ፣ ናይ ግጥሚ ምውፃእ፣ ናይ ምድራስ ኩነታት ዓቢ፣ ተዋሳኣይ ተዘናግዕ። ኩላታ ህይወት ኣብታ ዋርድያ ተሪኣ፣ ኣብታ ማእቶት ተሪኣ፣ ኣልታ ተገምጢልካ ብድራማ ስዋ ጌርካ ስለ ተሪኣ፣ ነብሲ ወከፍ ሰብ ከኣ ነታ ዝሓለፋ እታ ዝገበራ ጌጋ እውን ኣብኣ ትለዓል ስለ ዝኾነት፣ ልዕሊ እታ ነቐፌታ ኣብኣ ተስዕቆ፣ ኣብኣ ትምህሮ። ብኸምዚ መንገዲ ህዝባዊ ግንባር ንሰብ እናጸለየ፣ እናመዓራረየ፣ ኣርቲስት ከኣ እናሃነጸ፣ እናፈጠረ፣ ከምኡ ኢሉ ስጋብ ባህሊ ውድብ ዝዓበየሉ ደረጃ ተፈጢሩ። ንሕና ስቕ ኢልና ሕጂ ንሓንቲ ገረብ ሓንቲ ጨንፈር ኮይናሲ ገለ ናብ ኣበርክቶ ንህብ ኔርና ማለት ኢና። ከመይ እያ እታ ኣብቲ ባህሊ ኩነታተይ ክስታይ ምግባር? ናይ ጥበብ ዝምባለ ነይሩካ ድዩ? ዋላ ኣብኡ መጺኡ? ሕጂ ኣብዚ ንኣሽቱ ከለና ብጀካ እቲ ናይ ማታ ናይ ገለ ገለ ሲ ደርፊ ኢንድያን ከኣ ብብዝሒ ሲኔማ ንኣቱ ነይረ። ሲኔማታት ኣቱ ስለ ዝኾንኩ፣ ሓቂ ዘረባ፣ ሲኔማ ክፈቱ መዓት እየ። ፊልም እዚ ናይ ጥልያን ቴክሳስ ነይሩ፣ ናይ በዓል ጂኒያሎ ጆማ ገለ ዝበሃሉ፣ ደሓን እንታይ ኢልና ከነልዕሎም ኖም ኣታ ኣክራ ናይ ህንዲ ኩሎም እዞም ኣክተራት ስጋዕ ሕጂ ንፈልጦም ኢና፣ እቶም ኣክተራት ናይ ህንዲ። እቲ ደርፊ ንደርፎ፣ እቲ ገለ ንደርፎ ስለ ዝኾነ፣ ደርፍታት፣ ኣብ ገዛውትና እውን ንኣሽቱ ባንድታት ነይረን። መንቀርቀር ዝሓዛ፣ መንከሽከሽ ዝሓዛ፣ ፈርኔሎ ዝሓዛ ዝደርፉ። ንዖም ክትርኢ ከላ ሕጂ ዓርቢ ዓርቢ ትምህርትና ወዲእና፣ ዓርቢ ቀዳም ዕረፍቲ፣ ቀዳምን ሰንበትን ዕረፍቲ እዩ። ኩሉ ግዜ ንግሆን ምሸትን ጋ ትምህርቲ እዩ። ዓርቢ ናይ ምሸት ሕጂ ኣብ ገዛውትና ዝበዓል ዝመራ ኣብኡታት ዘርእዩ ነይሮም፣ ባህሊ ዘርእዩ። ንዖም ከይድና ንሪኦም ስለ ዝነበርና፣ እቲ ጸልዋ፣ እቲ ዝምባሌ እናሓደረ ስለ ዝመጽእ፣ እቲ ዝሰምዖ ናይ ህንዲ ደርፊ እናደገምካ ገለ ትመጽእ። ኣብቲ ሜዳ ከኣኒ ንስኹም ኢኹም ትረኣዩ፣ ገለ ግበሩ ምስ ተባሃልና፣ በዚ መንገዲ እናዓበና መጺና ማለት እዩ። እቲ ዝነበረና ዝምባሌ፣ እቲ ካብ ምድናቕሲ፣ ዝምባሌና ስራሕ ጀመረ። ደርፊ ንደግም፣ ገለ ንደግም። ዋላ ኣብቲ ደግመ፣ ኣብ ሰውራ ተደርፈት ደርፊሲ፣ ሎም መዓልቲ እንድሕር ሓንቲ ደርፊ ተደሪፋ፣ ብፍርቃ ወይ ብምልእታ ሒዝካ እያ ትመጽእ። ባህሊ ውድብ ክትርኢ ትኸይድ ምሽ፣ እንተወሓደ ፍርቂ ናይቲ መደብ ትሕዞ። ተሰሪዕካ እንዳኸድካ ከለኻ እናደገምካዮ፣ ንጽብሒቱ በታ ክራር ገልጠምጠም ትብል፣ ጽሑፍ ኣይመጸካን እኳ እዩ። ካብቲ ዝገርመካ፣ መትከል እንድሕር እኳ ፍርቃሲ ሒዝካያ ኣለኻ ሽዑ። ብጣዕሚ እዩ ዝገርመና። ድሕሪ 78፣ እቲ 79 እባ፣ ከቢድ ኩነታት እናበረረ መጺኡ። መሬት ጸልሚቱ እዩ። ህዝባዊ ግንባር ከኣ ናይ ባህሊ ጉጅለታት ፈጢሩ። ዋላ እተን ናይ ባህሊ ጉጅለታት ናይ ብርጌዳት ምስ መጻ፣ ካብ ቦጠሎኒ ናብ ብርጌድ ምስ መጻ፣ ነብሲ ወከፍ ዝስራሕ ዝነበረ 4 ሰዓት፣ 5 ሰዓት ተጓዒዝና ኢና ምሽ ባህሊ ንርኢ። እተን 5 ሰዓት ንጓዓዘን ነተን ፍርቂ ናይቲ ዝሰማዕናዮ፣ እተን ዝበለጻ ዝሰሓብና እንዳደረፍናየን ንምለስ። ዝገርመኪ። ሕጂ ቀልጢፉ እዩ ዝተሓዝ። ሕጂ እቲ ዝምባሌ ከምኡ ትሓስብ፣ ከምዚ ዶ ተኾነ፣ ከምዚ ተኾነ ኢልካ ትሓስብ፣ ነቲ ደርፊ ትግምጥሎ፣ ካልእ መልክዕ ተትሕዞ፣ ምሽ ኣለኪ? ነቲ ግጥሚ ትቕይሮ፣ ከምኡ እንዳበልና ኣብ ኣርቲ ክንኣቱ ኮይና። እዚ እቲ ናብ ዝምባሌ ናብ ኣርቲ ዘምጽኣኒ። ብኣ ተትቕጽልሲ ሕጂ ደራፋይ ገለ ዶ ምኾንካልና? እዋ፣ እንድዒ። ኣነ ደሓር ኣነሲ ኣይምኾንኩን፣ ማለትሲ ኣብ ሰራዊት ቀጺለ። ካብ ባህሊ ገዲፈ ናብ ሰራዊት ምስ ከድኩ፣ እተን ዘካየዳ ዝነበራ ሓቂ ዘረባ ኣብቲ ሓይልታት፣ ኣብቲ ቦጠሎኒ ዜማታት ሰርሓሎም፣ ግጥሚ ገብረሎም፣ ድራማ፣ ከምኡታስ እገብር ነይረ። ግን ሽዑ እንታይ ኮይነ ገዲፈዮ እቲ የስታይ። ክሰርሕ እምበር ክደርፍ ኢለ ይሓስብን ነይረ። ደርፊ ምድራፍሲ ከምዚ ኣውፅኤዮ ካብ ክስታይ። ሕጂ እዞም ዘይርድኦም ምስ ገለ ሰባትሲ፣ እዋ፣ ኣበይ ነይሩ ገለ ዝብሉ እውን ኣይሰኣኑን እዮም። ግን ምሳና ዝኸደ፣ ነዊሕ እዋን ብዙሕ ዝሰርሓናሉ ምዃኑ ዘይፈልጥ ሰብ ስለ ዘሎ፣ ኩሉ ሰብ ከዓ ክፈልጥ ኣይክእልን እዩ። ናብኡ እንደ ክመጽእ ደልየ፣ ሕጂ እቲ ቀደም ኣብ ሜዳ ክኸይድ ከሎ ማንጁስ እንዳበሉ ዘሐንቅቕዎ ዝነበሩ ፍስሃየ፣ ሕጂ ማናጁስ ዘሐንቅቕ ከምኦም ተለዊጡ ኣሎ። ካብ ሓደ መድረኽ ናብ ካልእ መድረኽ መጺኻ ኣለኻ። መጀመርያ ምስ መጺኻዮ ዘለኻ መድረኽ ባዕልኻ ከተላልየና፣ ካብ ኣነ ዝብሎ ኢለ እየ። ኣበይ ኢኻ ዘለኻ? ሓንሳብ ካብቶም ንሜዳ ምስ ወጹ ጌና ኣብ ሃገራዊ ዕማም ዘለዉ ተጋደልቲ ኢኻ። እቶም ዘይዕረፉ ኣብ ንጡፍ ዕማም ዘለዉ ኢኻ። ስለዚ እዚ ዘለኻዮ ቦታን ጽፍሕን እሞ ክትነግረኒ መጀመርያ። ደሓር እቲ ኣብቲ ግዜ እቲ ዝነበረ ኣመጻጽኣኻ፣ ነዚ ሕጂ ዘሎ ንስኻ፣ ነቲ ንስኻ ከም መራሒ፣ ከም ኣላይ ኮንካ ትኸዶ ዘለኻ ጉዕዞን እንታይ ኣበርኪቱሉ፣ እንታይ ገይሩሉ ከኣ ምስኡ? ሕጂ ጉዕዞ ብምምላእ እዩ ዝዓቢ፣ ምምላእ እዩ ሓቂ ዘረባ። ሕጂ መኮንን ጎስጓስን ሓበሬታን ኣለኹ ሓላፊ፣ ግዜ ሓላፊ ኮይነ ኣለኹ። ምክትል ሓላፊ ነይሩ፣ ቦታ ስለ ዘይብሉ ኣነ ሒዘዮ ዘለኹ። ብኣጠቓላሊ ኣብቲ ዓውዲ ከዓኒ ኣብ ኩሉ ዓቕሚ ማለት ሙሉእ ዓቕሚ ተዘይኮነሲ ፍልጠት ስለ ዘለኒ ሰባት ኣብ ምምእዛን ኣይሸግረንን እዩ። ኣብ ባህሊ ነቲ ባህሊ ስለ ዝሓለፍክዎ ምጥማዕ ናይ ሙዚቃ ፍልጠት ስለ ዘለኒ ሽግር የብለይን ኢለ እየ ዝሓስብ። ማለት ከማእዝኖም ኣብ ቅርጻን ቅብኣን ኣለውና፣ ናይ ቅርጻን ቅብኣን ኣለውና። ኣብቲ ንድፊ ክነድፉ ከለዉ እንታይ እዩ ዘስምዕ፣ ናበይ ኣንፈት ዘተኮረ ክስራሕ ከም ዘለዎ ምስራሕ እውን ዘሸግረኒ ኣይኮነን። ዋልታ መደብ ኣላትና። እዘን እየን እተን ሰለስተ ንጡፋት፣ እተን ካልእ ገዲፍና ናይ ዜና ንጥፈታት ኣለዉ፣ ናይ ስእሊ ንጥፈታት ኣለዉ፣ ደረቕ ፎቶ ክስታይ ኣለውና፣ ኤዲቲንግ፣ ግራፊክስ። ሕጂ እተን ኦዲት ተማሂረ፣ ግራፊክስ ተማሂረ ዝሰርሓ ኩሉን። ሕጂ እንታይ እቲ ማእዝን ከኣ እፈልጥ እየ። ኤኣይ ኣይፈልጦን እኸውን። እቲ ዘመን ዘምጽኦ ብሓፈሽኡ ግን ትፈልጦ። ሕጂ ነቶም ክትመርሖም ትኽእልሲ ቁሩብተይ ፍልጠት ተልይካ ይሕግዘካ እዩ። ከተማእዝኖም ደፍኣካ እዩ። ሕጂ እቲ ስቴፕ ዝሓለፍክዎ ከም ነፍሰ ከፍ ሰብ እንዳተማሃርኩ፣ እንዳወደቅኩ እንዳተማሃርኩ እየ መጽየ። ሰብ ከኣ ከምኡ እዩ። ጉዕዞ መሰናኽል እዩ። ኣብ መሰናኽል ከኣ ዘጋጥመካ፣ መሰናኽል ክትሰግር ዘጋጥመካ ብዙሓት ኣለዉ። ነዚኦም እናሰገርና መጺና ሃገራዊ ነጻነት ርኢና። ድሕሪ ነጻነት እውን ኣብቲ ካብ ሰራዊት ይወጻኹን። ኣዛዚ ብርጌድ ኮይነ ክሰርሕ ጸኒዐ። ክሽዑ ካብ ኣዛዚ ብርጌድ ከኣ ናብዚ ጎስጓስን ሓበሬታን ተሳሒበ እሰርሕ ኣለኹ። ሕጂ እንታይ እሞ ክብለኪ? ህይወት ልዕለይ ትፈልጥዋ ብድሆ እያ። ብዙሕ ከኣ ተማሂረላ። ሕጂ ብተመክሮን ትምህርትን ከኣ ክልተ ጫፋት እዩ። እዋ። ትምህርቲ ኣገዳሲ እዩ። ተመክሮ ጥራይ ዘለና፣ ኣነ ምሁር እየ፣ ትምህርቲ ኣለኒ እውን ክብል ኣይክእልን እየ። ተመክሮይ ከመይ ገይረ ምስ ትምህርቲ ተወሃሂደ እሰርሕ፣ ሰባት ኣለውኒ ኣብ ትሕተይ፣ ንዖም ክሰምዕ ኣለኒ፣ ከማእዝኖም ኣለኒ፣ ጽቡቕ ሓሳባቶም ክጥቀመሉ ኣለኒ። መብዛሕትኡ ግዜ ናይ ምስማዕ ዓቕሚ ኣለኒ። ሓቂ ዘረባ ክሰምዕ እፍትን እየ። ሽዑ ክትምምማይ ስራሕካ ማለት እዩ። ክትውስን እንተኾንካ እንታይ ክትኮን ኣለካ፣ ክትብረዝ የብልካን እምበር ክትሰምዕ ኣገዳሲ እዩ። ሕጂ ብኸምዚ ማሚቖሲ ህይወተይ ጽቡቕ እዩ ዘሎ። ደሓን እዩ። ገድሊ ካብቲ ዝነበርናዮ ገድሊ ሕጂ ጥዕም ክኸውን እዩ። ግን ክንሓስቦ ከለና ገድሊ ጥዕም እየ ዝብል። ሕጂ ተመሊሰ ክሪኦ ከለኹ ገድሊ ጥዕም እዩ ዝብል። ካብዚ ዘለኹ ህይወት ኣየመን ጥዕም ተኢሎምኒ ገድሊ ጥዕም እየ ዝብል። ኣየናይ ክፋሉ ማለት እዩ? እቲ ሕጂ እንታይ ሓቂ ዘረባ ገድሊ ከመይ ኢሉ ጥዕም ኢሉ ሰብ እውን ክሓተካ ክእል እዩ። ምኽንያቱ ኩሉ ሽግር መከራ ኩሉ እዩ። ግን ኣብኡ ዘሎ ምትሕልላይ፣ ኣብኡ ዘሎ ምትውሃድ፣ ኣብኡ ዘሎ ፍቕሪ፣ ኣብኡ ዘሎ ምትሕግጋዝ ሕጂ ይረኽቦን እየ ኣነ። ኣብኡ ዘሎ ስንቂ ልዕሊ ናይ ዩኒቨርሲቲ እዩ። ኣብኡ ዘሎ ብዙሕ ነገራት ካብ ምሁር ትረኽቦ፣ ካብ ሓደ ደንቆሮ ትረኽቦ፣ ካብ ምንታይ፣ ካብ ምህሮስ ኣእምሮ ዝብሎ በላሕቲ ሰባት ነይሮም እዮም። ልዕሊ እቶም ምሁራት፣ እቶም ምሁራት የዕርዮም ዝኣምኑሎም ነይሮም እዮም። ሕጂ ኣብዚ ትረኽቦ መኽሰብ ከዓ እቲ ዝነበረ ፍቕሪ፣ ሕጂ እቲ ዝዓበኻሉ ኣይትርስዕን ኢኻ፣ ምናልባት ክኸውን ይኽእል ከኣስ። እቲ ሓቂ ዘረባ ኣነ እቲ ዝዓበኹሉ ግደ ኮይኑ ሲ፣ ነቲ ዝዓበኹሉ ኣይርስዖን እየ፣ ይናፍቖ ከዓ። እቲ ሽግር፣ ከም ሽግር ተወሲድኩም ተወሲድክዮ ማለት እዩ። ኣነ ግን ሽግር ኣይወስዶን እየ። እሱ እዩ ከዓ ዝስሕበኒ። እዚ ሕጂ ናይ ምቾት ህይወት፣ ናይ ገለ ህይወት፣ ብማሕበራዊ ኩነታት ብገለ መለ ምሻ ኣለካ፣ ጠቅምን ዘይጠቅምን፣ ከምዝን ከምዝን ትብለሉ። እቲ ሃገር ዝሓተካ ግቡእካ እዩ። እቲ ካልእ ዝፈታትነካ ግን ኣብቲ ዝነበረ ዋላ ይሓይል ትብድሆ፣ ማዕረ ትብድሆ ግን መቐረት ነይርዎ እዩ። እቲ መቐረት እቲ ከዓ ሕጂ ኣብ ዝኾነ መንግስቲ ሰማያት ከይደ ዝረኽቦ ኮይኑ ይስምዓኒ ኣነ ሕጂ። ከምኡ እቲ ናተይ ርድኢት። እሞ በዚ ትብሎ ዘለኻ ሲ ክንደይ ዝኣክል መፅሓፍቲ ናይ ገድሊ ደኣ ክንፅበ ኢና ማለት እዩ? ነንዝናፈቕካዮ ነንዝዘከርካዮ እንዳበልናስ ነዊሕ ከተኺደና ኢኻ እናፀሓፍካ፣ ከምኡ ኮይኑ ይስምዓኒ ኣሎ ኣነ። ተኽኢልና ከምኡ ክንገብር ኢና። ሕጂ ሓቂ ዘረባ ዕድል ኣይትረክብን ኢኻ፣ ከቢድ እዩ ስራሕና። ዕረፍቲ የብሉን። ንግሆ ኣቲኻ 6:30 ንፋዱስ ተመሲሕካ ተመለስ ሰዓት 4 ሰዓት 5 ኢኻ ትመፅእ። ማእለያ ዘለዎ ማሕበራዊ ዕውተታት እዩ ኣሎ። ማእለያ ዘይብሉ ናይ ስራሕ ጉዳይ ኣሎ። ሕጂ ትደክም እምበር ከምዚ ናይ ኮሮና ዕድል ዝረኸብኮ መዓት ዋላ ናይዚ መንእሰይ ወለዶ ዘሕዝነካ ኣሎ። ኣብዚ ሕጂ ዝረኣኽናዮ ኣብዛ ወራር ወያነ ጥራይሲ ብጣዕሚ እዩ ዝገርመካ። ዋላ እቲ ንሕና ዝሓለፍናዮ ትርስዖ ዝረስዓካ ፍጻሜታት ኣሎ። እቶም መንእሰያት ዘሕለፍዎ ናይ ሕጂ ሕጂ ይስምዓካ እዩ። ኣብ ህይወትሲ እቲ ነቲ እንታይ እሞ ክትብሎ ኢኻ? ይዋጃብረካ ከማን ሓደ ሓደ እዋን። ሕጂ ነቲ ድሕሪት ክዝክር ክትናፍቕ ዝድርኸካ ሃዋህውን እዚ ናይ ሕጂ ወለዶስ ይፍጽሞ ኣሎ። ርድኣኒ ኣሎ፣ ስምዒታትካ ይትንክፈካ ከም ዘሎ። ግን ከምቲ ዝበልካዮ ከዓ ክንበሃሃለሉ ከዓ ኣለና ስለ ዝኾነ እዩ። እምበር እንዳተረድአኒ። ሕጂ ከም ዝበልኩኻ እንዳዓለልና ካብትን ናብትን እናበልና ስለ ንኸይድ ዘለና፣ ብገለ ሸነኹ ከዓ እስከ ነዚኣ መፅሓፍካ ከም መፅሓፍ ክንጥምታ እሞ በቲ ስነ ፅሑፋዊ መልክዑ ማለት እዩ። ንኣብነት ኣብ ዜን 10 ዛንታታት ብኣነ እናበልካ ድዝንተዋ ዛንታታት ኣለዋኻ ወይ ብቐዳማይ ኣካል ተነጊረን ዘለዋ። ገለ ዛንታታት ከ ኣለዋ ብሳልሳይ ኣካል ተነጊረን ዘለዋ፣ ከም በዓል ደንበላስ ገለ ማለት እዩ። ንምንታይ ኢኻ ክትፈላልዮ ደሊኻ ትቕድሞ? ክስታይ እንጂ ሕጂ እቲ ኣነ ተፈጥረት እንድያ ኣብ ተጋዳላይ ኣነ ተፈጥረት የላን። ሕጂ ከመይ ገርካ ትስዕሮ ከምቲ ዓንተው እዩ ዝበልክኒ። እዋ። ዋላ እዚ ናይ ሕጂ ወለዶ እውን ከምኡ እዩ። ኣነ ዝብል የለን። ሕጂ እቲ ናይ ሓባር ኩሉ ነገር ካ ውግእሲ ናይ ሓባር እዩ። ስራሕ ናይ ሓባር እዩ። ማእቶት ናይ ሓባር እዩ። ማእቶት ኢልና ተልዒልና ወፈራን ሓደ ዕዮሲ ውፅኢት ናይ ረቂቕ ክስታይ ይኹን እምበር ናይ ሓባር እያ። ኩሉ ግዜ ኩሉ ነገር ናይ ሓባር፣ ኣብ ናይ ሓባር ሕጂ ሓባራዊ መልክዕ ተዘይሒዝካዮ ነቲ ክብርታት ናይቲ ሕብረተሰብ እቲ ተፍርስ ዘለኻ ኮይኑ ይስምዓካ። ካብዚ ተበጊሱ እዩ እቲ ኣይወርደልካን እዩ ይስምዓካን እዩ። ዋላ ብዛዕባኻ ትፅሕፍ ተሊኻስ ካልእ ሳልሳይ ኣካል ክትገብሮ ትፍትን፣ ካልእ ክትገብር ትፍትን። ሕጂ እቲ ከም ምኽንያት ኢልና ነቕርቦ እሱ ተዘይኮይኑ እሱ መዓስ ይሰዓር ከመይ ዝኸውን? ብኣጠቓላሊ ግን ናብ ከምኡ ዘድሃበ እዩ ከማን ፅሒፈ ዘለኹ። ኣነ እውን እቲ ሰብ ሲ መን እዩ እንታይ እዩ ንኽለልዮስ፣ ትኡ ዘሎ ሰብ ሲ ከለልዮ ሰብ ኣይ ዝሽገር ኮይኑ ይስምዓኒ። ብኣጠቓላሊ ግን ጅግና በይኑ ጅግና ኣይከውንን። ጅግና ኣብ ጎኑ ጅግና ስለ ዘሎ እዩ ጅግና ዝኸውን። በይኑ ቦምባ ደርቢዩ ከምዚ ቃፂሉ ገለ ብዘይ መን ኣብ ከባቢኡ ዝኾነ ሰብ ኣሎ። ሕጂ ስለ ዘሎ ከምኡ ዓይነት መልክዕ ተዘይሒዝካዮ፣ ውልቃዊ ክስታይ ተዘይሒዝካ ነቲ ብዙሕ ነገር ከፍርሰልካ ክእል እዩ ዝብል እምነት እዩ ዘለኒ። ናዚ ናተይ ግንዛቤን ርድኢት እዩ። ካብዚ መቓን እዚ ከይወፃና ግን ክንዕቁኖ ተፈቲና እዚ መለክዒ ክስታይ እዩ። ክስቶ ጅግና እዩ ከምዚ ገይሩ ኣይትበል መዓስ ኮይኑ ክትብል ባህርያዊ። ኣብ ትሕቲ ጅግና፣ ኣብ ድሕሪ፣ ኣብ ጎኒ ጅግና ግን ጀጋኑ ከም ዘለዉ ኣሚንካ ክፀሓፍ ስለ ዘለዎ፣ ክዝንቶ ስለ ዘለዎ ኢና ኣብኡ ተኪርና እዚ መፅሓፍ እውን ክፅሕፎ ፈቲነ። ዳርጋ ዝበዝሕ ተጋዳላይ ይኹን ዋላ እዚ ሕጂ ወለዶና ከምኡ እዩ። እዚ ሕጂ ዝረኣናዮ ብዙሕ ገልጠምጠም ኣብ ስምዒት ዋላ ዘእተወኒ ዓንተ ወይ ከምኡ እዩ። ዋ፣ ክስታይ፣ ክስቶ፣ ክስቶ፣ ክስቶ ከምዚ ገይሩ ትብል ኢኻ። ግን ኣብ ጎኒ መን ኮይኑ? ኣብ ጎኒ መን ኮይኑ እንድሕር ኮንካ፣ እታ መልሲ ስስያ። ሕጂ ንእሽተይ ከነፅረልካ፣ እቲ ንምንታይ ኣነ ተባሂሉ ኣይኮነን ዘሎ ሕቶይ። እተን ብሳልሳይ ኣካል ኣዘንቲኻየን ዘለኻ ዛንታታት ስለምንታይ ብሳልሳይ ኣካል ከተዘንትወን መሪጽካ እዩ ሕቶይ። ሕጂ ኣብኣ ከልዕላ ዝደለኹ ነጥቢ እኮ እያ ኣነ ጸሓፋይ ኣይኮንኩን። ሓራይ ኣነ ነጊረኪ እንዴ ጀማራይ ስለ ዝኾንኩ ከም ጀማራይ ከዓኒ ሽም ምብዛሕ፣ ሓደ ሽም ካብ ምብዛሕሲ ሽም ቀይርካ መለሳ ኮይኑ ተተሰምዐ ተኾነ ኢለ ሓሲበ እምበር እቲ ምሳይ ዝወዓለሲ መን ምዃን እፈልጥ እዩ። ገለ እውን እዋ ከም ክስታይ ክርዳእ ክእል እዩ። ስለዚ ኣነ ካብ ንሓንቲ መጽሓፍ ከምዚ ጌርካ ካብ ትድርድሮ በዚ መንገዲ ኣብቶም ፍሉጣት እቲ ናይ ፍቕሪ ንዓይ ዝምልከት ስለ ዝኾነ ብዓብዩ ኮፍ ኣቢለ ኣለኹ። ኣነ የፍቀደ ካልእ ሰብ ዘፍቀረለይ የለ ሓቂ ነው። ኣብቲ ኩነታት ኣብቲ ገለ መጺኻ ግን ሓቂ ዘረባ ምሳይ ኣብ ጎነይ ዝነበሩ ሰባት ነይሮም እዮም። ንዖም ከልዕሎም ከለኹ ሽም ቀይር ኣለኹ ብገሊኡ ሓቂ ከይኺ ንዖም እየ ዝያዳ ንዖም እንዳልዓልኩም እንዳድመቅኩም ከለኹ ሽመይ ግን ሽም ቀይረ ቀሪእቲ ኣለኹ። ኣቤል ንስኻ ኢኻ። እወ። ካብዚ ኩሉ ሰብ ዘጋጠሞ ኩነታት ክትነግር ዝገበርካዮ ዛንታታትሲ ኣብታ መውጋእትኻን ናትካ ክስታይን በፂሕካስ ስለምንታይ ሽም ቀይርካ? እዋ፣ ኣነ ሕጂ ነጊረካ እኳ እየ፣ መባእታ ጸሓፋይ እየ እምበር ኣነ ጸሓፋይ ኣይኮን፣ ከምኡ እዩ ዝጥዕመኒ ኢለ ከምኣ ገይረ። ክብል እየ ደሓር ኢልካ ዲኻ እዚኣ ምሂዝካ? እዋ፣ እዚ ኢንተርቪው ትገብሩለይ ምዃንኩ ዘይፈለጥኩ ኣነ እኳ ኣይፈልጥን እየ ዝኾነ። ተወጊኤ ከይትብል ኢልካስ ኣበይ ኖ፣ ኖ፣ ኮንካ? ከም ተዋጋእኹ፣ ሕማቕ ከም ዝነበርኩ፣ ብቕትማልስ ንዕልል ነርና። ሞትሲ ከመይ ከም ትመስልሲ ሓደ ሓደ እዋን ትፍትኖ ኢኻ። ብርቱዕ ማህረምቲ ስለ ዝነበረኒ ሽዑ ቸስቲ ተሃሪመ ብዙሕ ደም ከዓ ስለ ዘፍሰስኩ ሃለዋተይ የጠፍእ እሞ ይሃርሙን እዮም። ይሓልም ከዓ ናብ ካልእ ዓለም እኸይድ ከም ዘለኹ ኮይኑ ርዳእኒ። ንዓይ ጥራይ ኣይኮነን። ዋላ ኣብዚ ቴሌቪዥን ትርእይዎም ትኾንኩም ክሃርሞም ትርእዮም። ንስተሃርሙ ኣብ ደም እንተሃርሙ ገለ። ስለምንታይ ኢኻ ትሃርሞ? ኮማ ከይኣቱ ድዩ? ኣብ ኮማ ኣትዩ፣ እወ፣ ሰብ ተመን ተነኺስዎ እውን ከምኡ ትገብሮ ኢኻ ኣብ ገለ ገለ። ሕጂ ሰብ ከተዘናግዖ ተዘይፈቲንካ ወይ ከዓ ክትጠናጠብጠብካ እቲ ዝግባእ ስጉምቲ፣ ሕክምናዊ ክንክን ክትገብረሉ ተዘይፈቲንካ ሃለዋቱ ኣጥፊኡ ክስዋእ ክእል ስለ ዝኽእል እዮም እቶም ሓካይም ከምኡ ዝገብሩ። ሕጂ ነዚኣ ሓቂ ዘረባ ክዝክራ ከለኹ የናታን እንድዩ፣ ሳላ የናታን ከዓ እዩ ነዚ ኩሉ ህይወተይ ዘድሓነ እሱ እዩ። ድሕረይ ከዓ ተሰዊኡ ቆልዓ። ንእሽተይ ቆልዓ እዩ ብጣዕሚ። ሕጂ ፍስሃ ኢለ ካብ ዘልዕላ ሽም ቀይረ ክስታይ ገይረያ። ከም ተሃረምኩ፣ ከቢድ ማህረምቲ ከም ዝነበረኒ ዘይፈልጥ ሰብ የለን። ኣነ እኳ ነይረ። ተታልለኒ ሓሲብካ ሽዑ። ግን ተረዲእክ እንድዩ። ስለ ተረዳእክ እኳ ኢኺ። እወ፣ ንምንታይ ኣልዕልዮ ኣይሽብር ማሲ፣ ንዕል ስለ ዘለና፣ እዚ ካልእ ሰብ እውን ክሰምዖ ስለ ዝኾነ፣ እቲ ትሕትና ምህላው፣ እቲ ትሕት ኢልካ ክብ ምባል ከም ኤርትራዊ ጭውነት እዩ፣ ክብሪ ዘለዎ ዓይነት ባህሪ እዩ። ሓንሳ ሓንሳብ ግን ክሪኦ እንከለኹ ከምዚ ነቲ ታሪኽና ዋላሲ ደሃስ የልና ኮይኑ ስምዓኒ። ምሳኻ ከለዉ ሰብሲ ኣይትፈልጦን። ኣነ ሓንሳ ሓንሳብ መቃብር ሓርበኛ ትኸይድ ኢኻ ምሽ እስምብድ። ትፈልጦም ዝነበርኩ ሰባት ገሊኦም ኮ ብስድራ፣ ብስራሕ፣ ሕጂ ኸዓ ስራሕና ምስ ብዙሕ ሰብ ስለ ዘራኽበካ። ዋ፣ ትብል። ክስሕቕ ክጻወት ጥራይ ትፈልጦስ ከምኡታት ግጥሚ ነይሩና ሓደ ግዜ ከምዚ ሓፃዊ ናብ ውሽጡ ዝቐመጠ ሰብ ገለ ስማዓት እዩ። እቲ ንኸይትብል ኢልካ ትገብሮ ማለት እዩ። ስለዚ እዚ እቲ መዓልታዊ ህይወት ከምዚ እናጋጠመና ከሎ፣ መሊሱ ከዓ ኣብቲ ፅሑፋትና ከዓ ከምኡ ክኸውን ከሎ ሕጂ፣ ተኣኪብና ሓሪቕና ኢና። በይነይ ከዓ ከይመስለካ ከምኡ ብዙሓት ክንገብር ደኣ ቀሊል ነይሩ፣ ግን ውግእ ናይ ሓባር እዩ። እዋ። ውግእ በይንኻ ትገብሮ ነገር ኣይኮነን። ኩሉ ነገር ማሕበራዊ፣ ስለምንታይ ህይወትና ማሕበራዊ ጠባይ ዘለዎ፣ ካብ ማሕበራዊ ጠባይ ፈሊካ ኣይትርእን ኢኻ። ኩሎም እቶም ኣብ ጉዕዞና ዘለዉ ንጥፈታት ከዓ ማሕበራዊ ጠባይ ዘለዎም። ሕጂ እሱ እዩ እቲ ስክፍታ፣ ካልእ ስክፍታ ኣይኮነን። ካብ ስክፍታ እዚ መዓስ ንወፅእ ግን ደቅና ንስኹም ትወፁ እምበር ንሕና ኣበይ ንወፅእ? ንሕና ትምህርትና ንወፅእ ኢና። ኣብዚ ጥሒልና ምሒልና ስለ ዝኾንና ኣነ እኮ ኣትይኹምና ናው ሕጂ። እሞ ፅቡቅ እኮ ሕማቕ ኣይኮነን። ምክብባር ፈጥር፣ ብዙሕ ነገር ፈጥር። ሕጂ ከድንቐኪ ንዓኺ እንታይ እዩ ዝመስለኪ? ከድንቕ ኣለካ። ሰብ ዘይተድንቕ ትኾንካ እቲ ዝኸፍአ ነገር እዩ። ኣነ ንዓኺ ዘየድንቐኪ ኮይነስ ካባኻ ክውከሶ ዝግባኣኒ፣ ካባኻ ብዙሕ ነገር ክወስዶ ዝግባኣኒ ክወስድ ኣይክእልን እየ። እቲ ናትኪ ጽቡቕ ነገርሲ ንዓይ ብዙሕ ነገር እዩ። ስለዚ እዚ ዝከሓድ ኣይኮነን፣ ኩልና ንኣምነሉ እዩ። ብኡ ኸዓ ኢና ዓቢና ሰሪሕናሉ ኢና። ምውካስ ኣሎ፣ ምድናቕ ኣሎ፣ ካልእ ነገር ኣሎ፣ ተረዲእኪ ኣሎ። ግን ኣብቲ ማሕበራዊ ጠባይ ምልስ ኢልና ኸዓ እሳ ትሓልከና ስለ ዝኾነት እምበር። ኣቢኹምና። ኣነ እምበር ዋላ ኣብታ በይነይ ተሪፈ ገለ ዝብላ እውን ከምኣ እኳ እያ፣ እሳ ሽመይ ቀይራ። ኣብኣ ብፍሉይ ክንምለስ ኢና። ቅድሚኡ ግን ብዛዕባ ደንበላ እስከ ነዕልል። ካብ መጽሓፍካ ከምዚ ምስ ኣንበብኳ መጀመርያ ድፈልጦ ሰብ ኮይኑ ዝተሰማዓኒ፣ ከምዚ ክሪኦ ዝኸኣልኩ፣ ወኒ ከኣ ኣለዎ እቲ ጸሓሕፋኻ ኣብኡ እውን ከምዚ ኣብልጽ ኣቢልካ ዝጸሓፍካዮ ኮይኑ ከኣ ስማዓኒ ብገለ ሸነኽ ንዓይ ማለት እየ ከንብቦ እንከለኹ። ከምኡ ዓይነት ግርህና፣ ከምኡ ዓይነት ንጽህና፣ ማለት እዛ ሃገርሲ እንታይ እያ በሊዓ እውን ደብለካ ዓይነት ንጽህና እዩ ዘለዎ እቲ ዛንታ ማለት እዩ። ብኹሉ ሸነኹ። ከመይ እዩ ተዘክሮኻ ናይ ደንበላስ? ብጀካ እዚ ኣብዚ ርኢናዮ ዘለናስ ብሓፈሽኡ? እዋ፣ ሕጂ ናይ ደንበላስ በይና ሓራይ ክንምለሳ ኢና። ከምኡ ዓይነት እዩ፣ ዋላ እዚ ምሕጎል ከምኡ ዓይነት ቁኑዕ ሰብ እዩ። ግርህ ሰብ፣ ዋላ ከዋኒ። ከዋኒ እቲ ንእሽተይ ዮሃንስ። ከምኡ እዩ፣ እቲ ገርህታት እዮም። ኩሉ ንሃገራዊ ዕላማ ቀዳምነት ሂቦም ኩሉ ነገሮም ዝገብሩ፣ ኣብቲ ኣሃዱታት ከዓ ፍቱዋት። ከምዚ እንታይ፣ ከምዚ ኣብ ኩዕሶስ ፕሌይ ሜከር ትብሎ፣ ከምዚ ገለ ምሽ ኣለካ፣ ከምኡታት ኣለዉ። ኣብ ህይወት ሲ ኣለዉ፣ ንፉዓት ዝኾኑ፣ ንኣሽቱ ይኹኑ፣ መናጅስ ኮይኖም፣ ቅቡላት ትፈትዎም። እተን ናይ ደንበላስ ከዓ ፍልይ ዝበለ ብግርህነቱ እዩ ናይ ደንበላስ። ደንበላስ ካብታ ምሳይ ተዓሊሙ። ኣብ ታዕሊም ማእለያ ዘይብሉ ሰብ ብግርህነቱ ፈሊጥዎ። እቲ ማእለያ ዘይብሉ ሰብ ብግርህነቱ ዝፈልጦ ከዓ ኣብ ምሉእ ውድብ ከዓ ኣፋዒሉ። ኣብተን ኩለን ግንባራት ሽዑ ዝነበራ ብርጌዳት እየን ነይረን። ብርጌድ 58 ከይዱ ኣሎ፣ ገሊኡ ብርጌድ 51 ከይዱ ኣሎ። ደንበላስ ኣብታ ታዕሊም እንታይ ዓይነት ሰብ ምዃኑ ኣብታ መጽሓፍ ኣሎ። ሽዑ ነቶም ገድሊ ከይተጋደሉ ዝዓርዓሮም ክኸዱ ኢሎም ዝፈተኑ፣ ሽዑ እቲ ጭርቃን ሓዊሱ ዝበሎም ገለ መለ ኣብኡ ተቐሚጡ ኣሎ። ብኣጠቓላሊ ግን ኣብ ናይ 23፣ ብርጌድ 23፣ ቦጦሎኒ 3 ጥራይ ዘይኮነስ፣ ኣብ ብርጌድ 23 ደንበላስ ብዙሕ ብግርህነቱ ዝተፈልጠ ሰብ እዩ። ኣጋጣሚ ዕድለኛ ኣይኮነን። መጨረሽታ እቲ ዘጋጠሞ ኣብቲ ጽሑፍ ኣሎ። ንኹላ ነገር ብገርሂ እዩ፣ ኣኼባ ቀዳማይ፣ ኣብ ኣኼባ ዝረኣያ ጉድለት ከእርመካ ኢሉ ይሓስብን እዩ። ኣብታ ነቐፌታ እያ መእረሚት ናቱ። ኩሎም መራሕቲ ሓይልታትና፣ መራሕቲ ጋንታትና፣ መራሕቲ መሳርዕና ኣብቲ መጀመርታ ዝመጻናሉ ቀልጢፎም ባህሩ ቆብሰ ብሎ ዘበልዎ ናይ ደንበላስ ክሰምዖ ጥራይ ዘለካ ሰሚዕኻ ከዓ ተማእዝኖ እምበር ናይ ደንበላስ ከተቋርጾ ኣይትኽእልን ኢኻ። ኩሉ ነገር ከዓ መስሓቕ ስለ ዝኾነ ኩነታቱ። ደንበላስ ሓቂ ዘረባ ስሱዕ ክትብሎ ኣይትኽእልን ኢኻ። ግን ተድልዮ፣ እታ ተድልዮ ክወስድ ክኽእል ኣለዎ። ጸባ ትብጽብጽ ተሊኻ በታ ራሕባ ክሰትያ ዝኽእል እምበር በዛ ኩባያ እዚኣ ሂብካያ ጸባ ኣይንታይን እዩ፣ ኣይሰትያን፣ ኣይደልያን። መጨረሻ ድሕሪ ጸባ ኣለካ ኮይኑ በታ ራሕባ ዓባይ ኢኻ ትቦ። ንዓኣ ክሰትያ ኣለዎ። ስለዚ ፈሊጥናዮ ስለ ዝኾንና ኣብቲ ሕክምና ከይዱ ሻንኬሎ በጽቢጾም ሻንኬሎ እዎ ቀስ ገይረ ጠምጠም ኢሉ ሰትያ። ምኽንያቱ ጉብዝንኡ ገለ መሊኡ ምስ ከብቲ ዝዓበየ እዩ። ጓሳ ኮይኑ ዝዓበየ እዩ። እታ ህይወቱ፣ እታ ካብ ጉስነት ካብ ኣስመራ ስለ ዘመጻታ ዝሓከየኒ ሕክያ ደጋጊሙ ዘዕልለና ዝበረ እየ ኣቐሚጠያ ዘለኹ ናብኡ። ኣጉዲለላ ከማን። ብርጌድ ከምዝን ከምዝን ኢሉ ሳይ ገብረኒ ነይሩ። ኣነ ግን ሓንተን፣ ኣነ ወዲ መስርዐይ ምሳይ ከዓ ስለ ዘይፍለ ነተን ዘዕልለኒ ነበራ ጥራይ ኣቐሚጠ። ሕጂ ናይ በዓል ሓረጎት ጠብላሕታ፣ ናይ ሂላል ጠብላሕታ፣ እቶም ኣዘዝቲ ወጠልና፣ ኣዘዝቲ ሓይልና፣ ብርጌድ እውን ወዲ ጋንታና ስለ ዝነበረ ናቱ ክስታይ ኣሎ። ሕጂ ኣነ እተን መረዳእታ እምበር ናይ ካልእ ሰብ እውን ኣይወሰኩን። እታ ዘዕልለኒ ነበረ ካብ ዓዲ ንኸተማ ክኣቱ ዝገልጠምጠም መኪና ኣንበሳ ኮይና ተርድኦ። ኣብ ከተማ እዘን ማካይን ምስ ዕገርገርኦ ዓቕሉ ጸቢብዎ። ብዙሕ ሰብ ኣይፈልጥን እዩ፣ ገለ ኣይፈልጥን እዩ። 10 ኩባያ ሻሂ ክሰቲ ምስ 10 ባኒ ካልእ ክወስኽ ምኽኣል። ሕጂ ሹሺላ ክብል። ሕጂ እሱ እናገበረስ ከዛ ጸባ ራሕባ ጸባ ክሰቲ። እቲ ካልእ ግን ትግርህነቱ ጻዕዳ ምዃን ዘንበላስ ኩሉ ነገር ርእቶ ዝህቦ ገለ ዝህቦ ኣብ እንታይ ተመርኪሱ እዩ? ውድብና ዝበሎ ውድብና ጥራይ እዩ። ውድብና ዝበሎ ክትግበር ኣለዎ እዩ። ዋላ ክእረም ዝግብኦ ውድብና ዝበሎ ውድብና ናይ ሳዋ ደንበላስ ዘሕዘነ ናብ በዓልቲ ቤቱ ክንሰዶ እናሓሰብና እታ ዘጋጠመት ኩነታት ኣብቲ ክስታይ ኣቐሚጠ ኣለኹ። ሕሰቢ ምስ ከብቲ ዓብዩ ከብቲ ከዓ እንታይ እንታይ ከም ዝገብራ ከዓ ፈልጥ እዩ። ምክንያቱ ዝሰረራሉ ግዜ ከብቲ ሲ ኣሎ ፈልጦ እዩ ፈልጦ እዩ። ከመይ ገይሩ ኣብቲ በፂሑ ተሓሚመ ኢሉ ኣነ ብጣዕሚ እዩ ዝገርመኒ ናይ ደንበላስ። ኩነታት ዓማ እቲ ዝግባእ ነገር ምስ ሓዝና ሓይሊ ጉልበት ተሰሚዕዎ። ምክንያቱ ፋርማጆ ሒዝና፣ ሚልክ ክሬም ሒዝና፣ ጸባ ከም ድላይካ፣ ገለ ከም ድላይካ፣ ፕሮቲን መሊኡ፣ ፕሮቲን ምስ መለኻ ኩሉ ነገር ኮይኑ። ሕጂ ናይ ደንበላስ ወዲ ዘዛሪብካ ኣይውዳእን እዩ። ሕጂ ካብቲ 23 ና ስንቂ ተመዲቡ ድሓሪ ናብ ቦጠሎን ሰለስተ ዝመጻላ ታሆ ዝብላ፣ ንሰበይቱ ትመስል ምስ ረኣየ ወይ ስኺኺ ወይ ሓፍታይኺ። ግድን እብላ፣ እወ። ነታ ንሰበይቱ ትመስል፣ ነታ ዝተመርዓዋ ዝርያ። ወይ ክስቶ ኢኺ ወይ ጓል ክብሮም ኢኺ። ወይ ጓል ክብሮም ኢኺ ወይ ሓፍቲ ጓል ክብሮም ኢኺ ኢልዋ። እንታይ እዩ ዝገርመኒ ናቱ ነገር፣ ኣነ ከም ውክልና እውን ኮይኑ ይስምዓኒ እዩ። ከምዚ እቲ ተጋዳላይሲ፣ ብዙሕ እዋን ኣብ ዝተፈላለየ ከምኡ ክብል ሰሚዕካ እንትኸውን ኢኻ ኣብ መድረኽ ዋላ፣ ከምዚ ብዙሕ ነገር ከይፈለጠ እታ ምሻሎ ንእሽተይ ፍቕሪ ንእሽተይ ሒዙ ዝኸደ እዩ። ከምዚ እታ ሃገርሲ ብህይወት ምብላዕ ብስንክልና ገለ ንሓስቦ ኮይንና ኢና ማለት ብሚዛን እሱ ተመዛኒ ስለ ዝኸውን እምበር፣ እዚኣቶም ዋላሲ ከቢድ ታይም ሽሙ እዩ። መንእሰይ ኮንካስ እሱ እዩ ህይወትና። ብዓርክኻ ብኣፍቃሪኻ ሻሰቲና ገለ ክትሓልፎ። ወፃና እሱ እዩ። ሕጂ ዋላ እዚስ መስርሕ ናይ ህይወት እዩ ከዓ። ላዝም፣ እወ። ባህርያዊ ኣገዳሲ ነገር ገለ። ንስኻሲ ምስ ኣፍቃሪትካ ክትዛወር ጥራይ ነይርካ። ዋጋ እዩ ማለት እዩ። ኣብዚ መፅሓፍ ምህላው ዝፈተኽዎ ክፋል እሱ እዩ። ምክንያቱ ምስ ዝኾነ መንእሰይ ብፍላይ ኣብቲ ዕድመ ዘሎ ንሕና እኮ ከይድና ኢና ሰጊርናዮ። ኣብኡ ዘሎ ገለ እቲ መጀመርያ ምፍቃር ገለ ዝላመ ዘሎ ሰብሲ ምስቲ ኣይኡ ኣቦኡ፣ ዓባይ ሓፍቱ ኣዲኡ ሲ ቅርበት ክፈጥር እኽእል እዩ። ስለዚ ስሊኡ ደጊመ ከመስግነካ ደሊ እዚኣ መሪፅካያ ዘለኻ ኩርናዕ ሲ ኣገዳሲት እያ ማለት እዩ። ነቲ ሰብ ከም ሰብ ከተጠምቶ ትኽእል እያ። ደንበላሲ ዝኾነ ኮተተ እዩ ክርድኦ ዝኽእል ማለት እዩ። እዚ ዘይፈልጥ ክፈልጥ ዝነበሮ ንእስነቱ ከስተማቕር ዝነበሮ ኸማንሲ ከይዱ። እታ ስማዕካ እሳ እኳ እያ መጨረሽቱ። ተመርዒው ከም ተመርዒው ኣብታ ኣባላ ተመርዒው ሲ ከምዚ ቆልዓ ምስ መርዓ መርዓ ንፃወት ኢና ብንኣሽቱ ከለና። ሎሚ ኢኹም ንስኻትኩም ሃክስታ ኮንኩም ዘይትፃወቱ እምበር እዞም ንኣሽቱ ናይ ሎሚ መርዓ መርዓ ይፃወቱን እዮም። እቶም ሕፃናት ምናልባት ንዓይ ዲኻ እዞም ንኣሽቱ ንዓኺ ኮንኩ ብንእሽተና ከለና ሲ ከመይ ኢኹም ንስኻትኩም እንድዕ እምበር መርዓ መርዓ ንፃወት ኢና። ሓንሳብ መርዓ ክኸውን እየ ኣነ ትብል፣ ሓንሳብ መርዓት ክኸውን እየ ትብል፣ ከምኡ ኢልካ ትፃወት ኢኻ። እቲ ሕፅነቱ ግን ከምኡ ኢሉ ይሓሊፉ ናቱ። ንእሽተይ ስለ ዝኾነት ዝኾነ ነገር ከይገበረ እሱ ደገ ደጉ ይብል። እዋ ንዓ ተመርዒኻ እዮም ዝብልዎ። ደንበላስ ሕጂ እቲ ናይ መርዓ ህይወት ናይ ንእስነት ህይወት ከምዚ ንሕና መርዓት መርዓት ኢልና ንፃወቶ ድሓሪ እውን ናይ ፍቕሪ ደረጃና በፂሑ ከነፍቅር ደሪኽናን ዕድሜናን ኣኺሉ ባህርያዊ ኩነታትና ባዮሎጂካዊ መክስታይና መስርሕ ማለት እዩ። ክስታይ ንገብር። እዚ ልክዕ ከምዚ ዘይርእሳዊ ኣገባብ ምዕባለ ምሽ ንብሎ ኣሎ። ብዘየገባብ እዩ ናብ ክስታይ ሰውራ መፂኡ። ብድሕሪኡ ከዓ እተን ሃይ ፕሮቲን ዝኾና ምስ በልዐ ፍለጦ ርቕ እዩ። ብኣዩታ ሰበይቲ ከም ዘላቶ ነታ ዘይፈልጣ እንታይ እያ ዝብላ ኣብኡ ትዝከረካ ተኮይኑ ተመሪዑ ብድንጉሉ ምርዑ። እወ፣ እወ። ገዛኣ ከዓ ከይዳ ክትዓቢ ስለ ዘለዋ ንሳ። ብድንጉሉ ምርዑ እያ እታ ክስታይ ሕጂ። ብድንጉሉ ምርዑ ናይ ሎሚ ከይተመርዓዉ እዮም። ብድንጉልኖም ቀደም ኣፍሪሶም እዮም ዝምርዓዉ። ሕጂ ደንበላስ ምሽክናይ ሓቂ ዘረባ ብዙሕ ኣብኡ ኣሎ። ሕጂ ሓደ ብሓደ ግዜ ክወስደና እዩ። ኣልዒልና ክንዛረብ ኮይና። ንእግረ መንገድና እዚ ናይ ዝምድና ነገር ኣልዒልናዮ ከለና፣ ኣብ መፅሓፍካ ብዛዕባ ዝምድና በቲልካ በቲ ብዙሕ ተጠቒሱ ኣሎ። ሕጂ ብትኽክል ምዝ መፅሓፍ ጥራይ ዘይኮነ ኣብ ዝተፈላለየ መራኸብታ እዩ፣ እዚ ማሕበራዊ መራኸቢታት፣ ምስ ሰውራ ናይ ኤርትራ ብዝተሓሓዝ ገለ፣ ዝምድና ዝፍቀድ ምንባሩ ከም ስንፍና ግለጽ ሰሚዐ ኣለኹ። ብሓደ ሸነኽ ማለት እዩ። ኣብቲ ሰውራ ከዓ፣ ምፍቃዱ ምኽንያት ነይርዎ እዩ። ኣብኡ ድነበሩ ተጋደልቲ እውን ንስኻትኩም እውን ድቕበሎ ሰብ ነይሩ፣ ዘይቅበሎ ሰብ ነይሩ እዩ። ህላው ማዕረ ክንደይ ኣገዳሲ ነይሩ እስኪ ኣዕልለኒ። ሕጂ እቲ ካብ እቲ ኣልዒልከዮ ዘለኺ ንጹር እዩ። ሰብሲ ኣፈጣጥሮ ዝድርኾ ነገራት ኣሎ። ግን ሰውራ ዝፈጠሮ ቀይድታት ከ ኣሎ። ሕጂ ተጋድሎ ሓርነት ኤርትራ መጀመርታ ዝመስረቶ ውድብ እቲ ዓይነት ኣተሓዛ ነይርዎ ንጹር እዩ። ኣብ ህዝባዊ ግንባር መጺኻ ግን እታ ስጋብ እታ 77 ትፍቀድ፣ 77 ክትፍቀድ ከለኻ ዝነበረ ናይ ተጋዳላይ ኣጠማምታ ከቢድ እዩ። ቅቡል ኣይኮነን። ብጣዕሚ ቅቡል ኣይኮነን። ቅድሚኻ ዝኾነ ነገር ተተረኺብካ ከዓ ኣብ ሓሽመት ኢኻ። ስጋ ሞት፣ ካብ ሞት ከዓ ናብ ከቢድ ናይ ጨው ስራሕ ኢኻ ትኣቱ ነርካ። መርዓ ምስ ተባህለ መጀመርታ ክመርዓው ንኣሽቱ ኢና ነርና ንሕና ሓቂ ዘረባ፣ 78 እዩ እቲ መርዓ። ድሕሪ ምዝላቕ ከዓ 78 እዩ እቲ መርዓ። ንሓፍር ነርና። መርዓ ተራእይዎም እዩ። ክጋደሉ ድዩ? ሕጂ እቲ መብዛሕትኡ ግዜ ነቲ ባህርያዊ ኩነታቱ ገቲኡ ክጋደል ድዩ ሰብ መፂኡ እስኪ ምርዖ። ኣብ ጉዕዞ ግን ጓል ንወዲ እንተልዮም ሓቂ ዘረባ ኣነ ምስ መጻኹስ ምስ ጓል ኢኻ ትድቅስ ኢሎም። ምስ ጓል እየ ዝድቅስ። እቲ መራሒ መስርዕ ግድን እዩ ምስ ባዕሉ እዩ ዝቕይደካ። ምስዚኣ ምስ ትድቅስ ብለካ። ጓልን ወድን ሓንቲ ተነጺብካ ትድቅስ። ከምኡ ዝበሃል ነገር የለን። ከምዚ ሓውን ሓሰርን ገለ ዝብሎ ኣዴታትና ኣይኮነን። በቲ ሕጊ ነታ ኣገባብ እንተቐይርካ ኢኻ ትኸይድ። ከምኡ ዓይነት በቃ ክስታይ የለን። እታ ጓል እቲ ወዲ ጠንቀምቀም ዝብል ተኮይኑ እታ ጓል ክትነቕፋ እያ፣ እሳ ተይና እቲ ወዲ ክነቕፋ እዩ። ስለዚ መስመር ንናይ ዘይምትንኻፍ እንታይ ኣለካ ማለት ብሕልና ናይ ፈጣሪ ዘይኮነት ሕልና ናይቲ ትምርሓሉ ኣለካ፣ ናይቲ ሰውራ ኣለካ። ሕጂ ብዝኾነ ግን፣ ምስቶም ገለገለ ትርኢታት፣ ውድብና መርዓ ኣፍቂዱ። መርዓ ምስ ኣፍቀደ፣ ብጣዕሚ ይብለክ ኣለኹ። ዋላ ስጋብ እዛ 83፣ ኖ፣ ኖ፣ 81 ዓቢ ሰሚናር ተኻይዱ ብዛዕባ መርዓን ኣገዳስነቱን። ኣነ ደንበላስ ካልኦት ነይሮም ኣብኡ ጽሒፈ ነይረ ድሓር ኣልዮ። መርዓ ሓደ እዚ ዓለም በፂሕዎ ዘሎ ደረጃ ከይተረፈ ጓልን ወድን፣ ወዲ ምስ ወዲ፣ ጓል ምስ ጓል መርዓ ከም ዘሎ፣ ምስ ዝሓሰመት ገለ መለ ምሻ ኣለካ ተመሪዓ ዝነበረት ምስ ተፋትሐት ገለ ዝብል ሲ ዓቢ ሰሚናር ተኻይዱ። መኮነን ካሕሳይ ይዝከረኒ፣ ንፉዕ እዩ መኮነን ካሕሳይ ወዲ የሹ። ሰሚናር ምስ ካብቶም ንቃወም ንኣሽቱ ብዙሓት ዝነበርና ከመይ ጌርካ ምስ ተመርዓወት ካልኣይ ግዜ ትምርዖ ከመይ ጌርካ ከም ዝገብር። ሕጂ እቲ ብሱላት ኣይነበርናን። ብሱላት ስለ ዘይነበርና ገሌና እቲ ውድብ ክጋደል እዩ ማለት ክንጋደል ኢና መፂና ክንጋደል ጥብል ርእይቶ ነርና። እቶም ዓበይቲ ግን ዘመዛዝኑ ምሁራት እውን ስለ ዝነበሩ እቲ መረዳእታ ግንዛቤን እናዕበይዎ ናብዚ ደረጃ መፂና። መጨረሽቱ ከዓ ውላድ እውን ክመፅእ ምዃኑ ውላድ እውን በገባብ ክተሓዝ ከም ዘለዎ ከዓ እዩ ተገይሩ። ንኩሉ መስመሩ ትሒዙ ውላድ ዝዓብየሉ ካልእ ከቢድ ጉዳይ እዩ። ሕሰብ እሞ በቲ ኣብ ሰበይትኻ ጠኒሳ ሓሪሳ ንህፃናት ንዑ ገዲፋቶ መዋእለ ህፃናት ክትገብር ዋ ከቢድ እዩ። ሕጂ እቲ ሓቂ ዘረባ እቲ ገሊኡ ተጋድላይ ብልክዕ ዝቃወም ዝነበረ ነዚ ብድሆታት ስለ ዝፈልጥ እዩ። ንሕና ግን ዘይንፈልጥ ኢና ስቕ ኢልና ንቃወም ነርና። እዚ ብድሆ እዚ ተሰጊሩ ኩሎም እቶም ዝተወልዱ እውን በዓል ንስኺ ተወሊድኪ ትኾኑ ሽዑ ነዚ ሃገር ተገልግሉ ዜጋታት፣ ነዚ ሃገር ትኾኑ ዜጋታት ከዓ ወሊድና። ሕጂ መጨረሽቱ እሱ ስለ ዝኾነ ግን ሓደ ፅቡቕ ነገር እዩ ማለት እዩ። ስሒተ እያ ድየ ፅቡቕ ኣለኹ? ፅቡቕ ኣላ። ሕጂ ኣነ ዋላ ከምኡ እየ ዝሓስብ ማለትሲ፣ ብዙሓት ኣለዉ፣ ሓደ ውላድ ገዲፎም ዝተሰውኡ፣ ክልቲኦም ስድራ ቤቶም እውን ዝተሰውኡ፣ ብዘይ ሓድጊ ካብ ምትራፍ እውን ኣገላጊሉና እዩ። ጥራይ ነቲ ዝምድና ምፍጣር፣ ብጻይ ምርካብ ወይ ብጻይቲ ምርካብ ጥራይ ዘይኮነሲ፣ እቲ ብኡ ብኡ ቢሉ ክጠፍእ ዝኽእል ዝነበረ ሰብ እውን፣ ትኽኻእ ጌርና ኢና፣ ሓቂ። ያ፣ ብኸምኡስ ይርእዮ እየ። ካብኡ ከይወፀና ብዛዕባ ደቂ ኣንስትዮ ክንዛረብ። ኣብዚ መፅሓፍካ ልዒልካየን ዘለኻ ደቂ ኣንስትዮ፣ ንደቂ ኣንስትዮ ድኹርዓ ደቂ ኣንስትዮ እየን። ብፍሉይ መመሪፅካ ዲኻ ኣቐሚጥካየን ዘለኻ? ከምዚ፣ ዋላ እተን ከም መሰነይታ ኣትየን ዘለዋ ጉጅለኻ ዝነበረት በዓል ኪዳን፣ ገለ ኩላተን ማለት እዩ። ዋላ እቲ መይን ዛንታ ብዛዕበን ኣይኹንሲ፣ እተን ኩለን ኣብኡ ዘለዋ፣ ተላዒለን ዘለዋ ደቂ ኣንስትዮ፣ ኣዝየን መሰጥቲ እየን። ኣብ ደቂ ኣንስትዮን ገድልን ዘለካ ኣረኣእያ ድዩ ከምኡ ጌርካ ክትመርጽ ገይሩካ፣ ወይ ብዛዕባኡ እስኪ እሺ በለኒ። ሕጂ ከምቲ ዝበልኩኺ ኣነ ኣብ ጉዕዞ ዝፈለጥክዎን ዝተረዳኣንን እየ ጽሒፈ ዘለኹ። እምበር ታራ ጓል ኣንስተይትስ እንታይ እያ፣ ከመይ እያ፣ እቲ ሕብረተሰብ ኣበየናይ የቐምጣ ነይሩ ንጹር እዩ። 2001 ድዩ ገለ ፓይሎት ፕሮጀክት ገለ ወፂኡ ሲ ደቂ ኣንስትዮ ኩለን ተኣልየን ሓይልታት ምክልኻል ኤርትራ እንታይ ኮይኑ ነይሩ በዚኣ እውን ክትመዝንያ ትኽእል ኢኺ። ጓል ኣብ ሓንቲ መስርዕ ኣብ ሓንቲ ጋንታ ተዘየላ ኣኺልካ እዩ፣ ህይወት የለን። ብቕንዕና እየ ዝነግረክ ዘለኹ፣ ስጋ ስውኣት። ጓል ናይ ኩሉ ዓይነት ሞተር እያ። ኣብ ትብዓት መሰረታዊ ንፈልጠን እኳ እየን፣ ደይልዓል ኮን ኣለዉ። ጓል ሸቃ ኢለ ልዒለክ ኣለኻ። እዛ ምስ ዓጠቐታ እዛ ዓጥቂ ሕማላ ኣይትገብረላን። ነቕ ኣይትብልን እያ። ኪዳን ኣልዕልካ እያ፣ ልቡ ብልቦና፣ መዳርግቲ ዘይብላ። ኣብ ምእላይ ብዕድመ ዓባይ እያ። ግን ፍትውቲ። ኣብ ሓላፍነት በፂሓ ናይ ቦጠሎኒ ናይ ሰንቂ ሓላፊት ኮይና ድሓረይ ነፃነት ኣትዩ ከዓ ተሰዊኣ ማለት እዩ። በዓል ብሪጣንያ ከመይ ደኣ መሰላ ሓካይምን ተዋጋእትን ንበይነን፣ በርሀት ከመይ ደኣ መሰለ ተዋጋኢት። ኩለን በዓል እዛ ጓል ብርጅዋ ከመይ ደኣ መሰለ ተዋጋኢት። ኩለን ኣጋጣሚ ዝገርመኪ ኣብ ገሊኡ ሲ እቲ ተባዕተን ከማን ንዓኻሲ ስታይ ይገብረካ፣ የሕፍረካ። ኣነ ማዕረኤን ዘይኮንኩ ኢልካ እውን ትሓስበሉ ውሳኔታት ኣሎ። ፍሉይ ዘሪኣኻ ነገራት ኣሎ። ሕጂ ስለቲ ክስታይ ኢለ ወይ መሪፀ ዘምፃእኩዎን ኣይኮነን። ብኣበርክቶ ናይ ህዝባዊ ግንባር ፅቡቕ ነገር ከዓ ኣበርክቶ እዩ። ሰብ ብዓቕሙ ኣንታይ ኣበርኪቱ እዩ። ምሳይ ግን ኣብ ህይወተይ ዝነበራ ሓደ ብሓደ ኣብታ ቦጠሎ ንኸልዕለን ዝኽእል ሓደ ብሓደ ኣሎ። በዓል ጓል መምህር፣ በዓል ዋላ ናይተን ካልኦት ሓይልታት ኩልና ንፋለጥ ኢና። ቦጠሎኒ ብርጌስ ንፋለጥ ኢና። በዓል መነን ጀጋኑ በዓልን ሕማቓት ኢልካ ትፈልየን የለዋ። ሕጂ ነዘን ኣልዕልየን ዘለኹ ኣነ ወሕደን እምበር ብዓብኡ ከዓኒ ጓል ኣንስተይቲ ዘይብሉ ህይወት ህይወት ኣይኮነን። ደኺምካ እሳያ ትኣልየካ፣ እሳያ ትቆምለካ፣ እሳ ክዳንካ። እዋ። ክዳን ክንሓጽብ መንጢለን እኳ እየን በዓልና። ማዕረና ደኺመን ከለዋ። እቲ ሓልዮት ከዓ ናብ ውስና ዘይኮነስ ናይ ሓባር ሓልዮት እዩ። ክንደይ ሓንሳብ ሓንሳብ ከይተ ክልተ መዓልቲ ትጓዓዝ። ሓንሳብ ሓንሳብ ለይቲ ዋላ መዓልትን ለይትን ትጓዓዝ እሞ እጠፍኣካ ኣንፈትካ እንዳተጓዓዝካ ትድቅሰሉ ኣሎ። ማዕሬኻ ደኺመን ንግሆ ኣብታ ዘዕረፍካላ ጸባ ክብጽብጻ ድየን ሻሂ ክገብራ ድየን ቀዳምነት እሰን እየን። ክሰብ ተገምሲሳ ወዲ ተገምሲሱ ከሎ ሓላፊ ከይተጸበያ ኩሉ ነገር ዝገብራ እሰን እየን። ንሓቂ ዘረባ ሕጂ ንምግናን ኢሉ ዝተፈጥረ ኣይኮነን። እቲ ዋላ ኣብቲ ሚኒስትሪ ክፍልታት ዝነበራ ገለ ተኾና እውን እሰን ናተን ሓይሊ ነይርወን። ኣብ ሕክምና፣ ሕክምና ተወጊእና ከይድና እኳ ንጸርፈን ኢና። ከበርካየን ዘይገብራ። ከበርካ። ምኽንያቱ ስርሐን ጥራየን ዝገብራ። እዚ ኩሉ ደም ንደም ጨርቂና ሓመድ ናስሒና ምስ መጻና ዝሓጽባና እሰን እየን። ሕጂ ናይ ደቂ ኣንስትዮ ሲ ዓንተወይ እንተንኪፈልክ ነይረ ይወድል እምበር፣ ንደቂ ኣንስትዮ ከምቲ ዝድለ ማዕርነት ብስራሕ ተኻፋልነት ገለ ኢልካ ትገልጾ ኣነ እንድዒ ዘይኮነ ባህርያዊ ሽግራት ኣለዎ። ማዕረ በተሓሳስባ ብምእላይ ብብዙሕ ረቑሒታት ናይ ደቂ ኣንስትዮ ጸብለልትነት ኣብ ሰውራ ኤርትራ ካብቲ ካልእ ዝበለጸን ዝዓበየን ኮይኑ እዩ ዝስምዓና ኣነ። ሕጂ ኣብዚ ሓደ ሓደ እዋን ሃማደኤ ክገልጾ ከለዋ፣ ገለ ክገልጾ ከለዋ ክሰምዕ ከለኹ ቅጭ እዩ ዝመጽኣኒ፣ ስጋ ስውኣት ቅጭ እዩ ዝመጽኣኒ። ስለዚ እንታይ እያ ነይራ ጓል ኣንስተይቲ በቲ ዝድለ ደረጃ ብዝግባእ ንዓኣ ዘንጸባርቕ መግለጺ ዝግባእ ሓበሬታ ተዋሂቡ ኣይብልን። ነዘን ደቅና ነዘን ወረስቲሲ እቲ ዝግባእ ሓበሬታ ተዋሂቡ ኣይብልን። ብመጽናዕቲ ዝተደገፈ ኣብ ውሽጢ ተጋዳላይ ኣብ ልቡ ተወቒሩ ዘሎሲ ከምቲ ዝድለ ተጻሒፉ ኢለ ይኣምን ኣነ። ሕጂ ሓደ ብሓደ ክነዕልል ከለና ሓንሳብ ሓንሳብ እንታይ እዮም ዝዛረቡ ዘለዉ ኢና ንብል። ዋላ ሓንቲ መግለጺ የብሉን። ናይ ደቂ ኣንስትዮ ብቕንዕና ክነግረካ ከሎ መግለጺ እዩ። ማዕሬኻ ትተባተብ። ማዕሬኻ ጉልበት ስለ ዘይብላ ማዕሬኻ ጎቦ፣ ገረብ፣ እምኒ ወለ ተዘይሰከመት ኣይኮነ ማዕሬኻ ዝስከማ ከ ኣለዋ። ልዕሌኻ ከ ዝስከማ ኣለዋ። ኩለን ሓደ ኣይኮነ። ግን ኣብቲ ካልእ ንጥፈት ልዕሌኻ እዩ። ኣብቲ ገሊእ ትብዓት መቑጸሪ ዘይብሉ ትብዓት ዘለዎም ከ ኣለዋ። ዝሓለፋ ዋላ ሓንቲ ክትገልጾ ዘይክእል ሓይሊ ዘለወን ከ ኣለዋ። ስለዚ እቲ ዝጭበጥ ነገር ገዲፍካ ኣብቲ ዘይጭበጥ ከኣ መዓት ሓይሊ ዝነበረ ነይረን። ስለዚ ከ እኳ ስለ እዚኣሲ ኣነ ከዓ ደስ ኢሉኒ ዝሰማዕ ኣለኹ። ኣዴታተይ ንኢድካ። ተሓለፍከ ይሓይሽ። እዚኣስ ከቋስላ እያ። ከምዚ ኣቋስል ዘብላ እዘን ሃማደኤ ከየቋስላ። ኣብዚ ከተዕልሎ ዝጸናሕካ ኩሉ ግዜ ተልዕሎ ሓደ ነገር ኣሎ። ዋላ ኣብዚ ቀዲምካ ትምልሰለይ ዝጸናሕካ ስነ ምግባር፣ ዲስፕሊን ብዙሕ እዋን ትብል ኢኻ። ዋላ ኣብ ብዘይ ዝጋጣሚ ካልእ እውን ኣብ ነዕልለሉ ጸቒጥካ ኢኻ ተልዕሎ። ከም ሰብ ክህልወካ ዘለዎ ስነ ምግባር፣ ከም ሞያዊ፣ ከም ገለ ብዛዕባኡ ንእሽቶ በለኒ እሞ ሽዑ ሓንቲ ሕቶ ኣላትኒ። ጽቡቕ ጌርካ ከምቲ ዕትብ ኢልካ ስለ ትዛረብ ብዙሕ እዋን። ንሰብሲ ሰብ ዘብሎ ረቑሒታት ብዙሓት እዮም። እዚ ስኢልካ ንሰብ ሰብ ዘብሎ ስራሕ እዩ። ስራሕ ስለ ስራሕ እዩ። ናይ ስራሕ ዲሲፕሊን፣ ዲሲፕሊን ከየእተኻ ዝኾነ ነገር የለን። ሰብ ናይ ስራሕ ዲሲፕሊን ምስ ወነነ እዩ ሰብ ኮይኑ እምበር ስራሕ ስለ ዝፈለጠ ስራሕ ስለ ኣይኮነን። ሕጂ ኣነ ምሳኸ ዘሳንየኒ ማሕበራዊ ጠባይ ስለ ዘለና ኩልና ኣነ ምሳኸ ዘሳንየኒ ብዙሓት እዮም። ክብድሆም ዝግባኣኒ ነገራት የለውን ማለት ኣይኮነን። ብክብርታት ክሕዞም ክጥምቶም ዝግባኣኒ ግን ኣብ ኩሉ ፍሉጣት እዮም። ነዚኣ ዘይፈልጥ እንተኾይነ ናተይ ናትክን ሓዲድ ልሙፅ ኮይኑ ክኸይድ ኣይክእልን እዩ ማለት እዩ። ስለዚ ወዲ ሰብ ኣነ ከምታ ዓንተወይ ዝበልኩ ሓደ መጀመርታ መበገሲ ናይ ስነ ምግባርን ዲሲፕሊን ገዝኡ እያ። ኣብ ገዝኡ ዘይተኮስኮሰ ዲሲፕሊን ዘይተማህረ ሰብ ኣብ ዝኸደ ኮይኑ ሰብ ኣይኮን። ኣብ ኣህርሳት ኮይዱ ኣብ ናይ ስራሕ፣ ሕጂ ዝሪኢኽ ናይ ስራሕ ሰዓታት ናይ ስራሕ ዲሲፕሊን ዘይምኽባር ኣብ ፈቆደ ቤት ጽሕፈታት ዝረአ ካብ ገዛኻ ዝብገስ ዝብል እምነት እዩ ዘለና። ናይ ገዛና ኣተሓሕዛ ናይ ገዛ ኣወዳድና ዘሎ ሽግራት እዩ። ዲሲፕሊን እንተዘይብልና ከዓ ከም ህዝቢ ክንቅጽል ኣይንኽእልን። ስነ ምግባርን ክብረታትናን ብግቡእ ተዘይዓቂብና ከም ህዝቢ ክንቅጽል ኣይክእልና። ናይ ስራሕ ዲሲፕሊን፣ ናይ ግዜ ዲሲፕሊን፣ ግዜን ኣጠቓቕማን፣ ምሕደራ ግዜ ዝበሃል ካልእ ግዜ ኣይኮንኩን ክዛረበኪ ደልየ ዘለኹ ኣነ ሕጂ። ግዜ ወዲብና ብግዜ ክንሰርሕ ተዘይክኢልና፣ እዚ ሕጂ መንእሰይ ዘሎ ንግዚኡ ብግቡእ ክጥቀመሉ ተዘይክኢሉ፣ ፈቐዶ ዘየድሊ ነገራት ክኸይድ ተፈቲኑ፣ ንሕና ከም ህዝቢ ውደቓት ህዝቢ ኮይንና ክንተርፍ ኢና። ሕጂ ኣነ ጠፊኤ፣ ኣጸቢቐ ዋላ ኣብቲ ኣሃዶ ይዛረበሉስ ዲሲፕሊን ካብ ገዛ እያ። እዛ ናይ ገዛ ዲሲፕሊን ከዓ ኩሉ ግዜ ብሓንጎልካ ከምታ ኣብ መጽሓፍ ቅዱስ ጌጋ እዩ እዚ ትኸዶ ዘለኻ ማእዝን ጌጋ እዩ ንክትብል ዘደርኸካን ዝደፍኣካን ዘይትጭብጦ ረቋሒታት ብኡ መንገዲ ተተሃኒጽካ ናይ ዲሲፕሊን ሽግር ክህሉ ይክእልን እዩ። ከመይ እዮም ቻይናውያን፣ ከመይ እዮም ጃፓናውያን ኢልና ሕጂ ክነምጽእ፣ ከመይ እዮም ጀርመናውያን ኢልና ኣይኮና ንዛረብ። እሶም ቻይናውያን፣ ጃፓናውያን ሓቂ ዘረባ ክብርታት ኣለዎም፣ ባህሊ ስነ ምግባር ኣለዎም። ምዕራባውያን ከዓኒ ናይ ስራሕ ዲሲፕሊን ብዋጋን ብገንዘብን እዮም ሃኒጾሞ። ንሕና ግን ክብርታትና ከም ዝኾነ ነገር ዘይኮነ ግድን ኣብ መንፈስና ክሰርጽ ዘለዎ ኣብ ኩሉ ከዓ ከነተግብሮ ዘለና ኮይኑ ክህነጽ ተዘይክኢሉ ኣሸጋሪ እዩ። ወለድና ብኸምኡ እዮም ሃኒጾምና። ነዚኣ ተዘይዓቂብናያ ከዓኒ ሰውራ ከርተት ክንብል ንኹሉ ነገራት ክንብድህ ዘኽኣለና እሱ እዩ። እዚ ሕጂ ዝመጻና ዘሎ ብድሆታት ከኣ ክንቅጽል ተኾይንና እሱ እዩ። ካብኡ ወጻኢ ዝኸይድ ኣይመስለንን። ሕጂ እቲ መግለጺታት ብዕምቆት ንኽገልጾ ቃላት ሓጽረኒ፣ ትንታኔታት እውን የጸግመኒ ኸውን። ግን ኣነ ዝርዳእኒ ናይ ዲስፕሊን፣ ናይ ስነ ምግባር፣ ናይ ክብርታት ኩነታት በዚ መንገዲ ተዘይሒዝናዮ ኣሸጋሪ እዩ። ሰብሲ ንዓኺ ተዘየኽቢረኪ ክቡር ኣይኮንኩን። ንዓኺ ተዘየድኒቐኪ ሚዛን የብለይን። ካባኺ ሬስፔክት፣ ካባኺ ክወስዶ ዝግብኣኒ ዘይወስድ እንድሕር ኮይነ፣ ብኣንነት ተጠቓዕኹ ተኾይነ፣ ሰብ ኣይከውንን እየ ጽባሕ ንግሆ። እዚ ሰብ ከም ሰብሲ እናተመላለአ እዩ ህይወቱ ዝመርሕ። ህይወት ከዓኒ ነዚ እያ ቀሪባትልና እምበር ካብዚ ወጻኢ ቀረባትልና። በይኑ ሲንግል ዝነብር ሰብ የለን። እታ ተናበሮ ንክልቲኤን ከም ቀለቤት ኮይና ተትሕዞ ከኣ እታ ምክብባር፣ እታ ዲሲፕሊን፣ እታ ባህሊ፣ እታ ገለ መለ እያ። ኣብ መጨረሽታ እታ ባህሊ እያ ማለት እዩ ትኸውን። ኩሎም እቶም ሕግታት፣ መምርሒታት፣ ስርዓት፣ ገለገለ እምነታት ገለ ኣብታ ባህሊ እዮም ዝጥርነፉ። ናይ ባህሊ፣ ናይ ዲሲፕሊን ባህሊ፣ ናይ ምጽውባር ባህሊ፣ ካልእ ካልእ ተዘይብልና ከም ሰባት፣ ከም ሃገር ክንቅጽል ስለ ዘይንኽእል ኣብዚ ክንሪኦ ዘለና ኣሎ መስለኒ። ምስ ከምኡ ተኣሳሲረ፣ ነቲ ዓባብያ ኣልዒለ፣ ድሕሪ ተመሊሰ እውን ካብ ጌጋ ከይከይድ ዝትንክፈኒ ዝረቑሓኒ እቲ ናይ ሰውራ ከዓ ተሓዊስዎ፣ ኣነ መኣዘነይ ሒዘ ክኸይድ ዝሓገዘኒ ሓለፍተይ ዘይርስዖም፣ ዋላ ኣብቲ መጀመርታ ኣብቲ ጽሑፈይ ኣንቢረዮ ዘለኹ፣ እዛ መጽሓፍ እዚኣ ነቶም ዝሓለፉ መኣዝነይ ክሕዝ፣ ዝተሰውኡን ህልዋትን ንስድራ ቤተይን ኢለ ኣቐሚጠያ ዘለኹ ዘይርስዓ ስለ ዝኾንኩ እየ ነዚኣ ኣብኡ ተኪለ ተዛሪበ። ከምዚ ክትብሎ ዝጸናሕካ ሕጂ እቲ ስነ ምግባር ኣገዳሲ ምዃኑ ኣብ ኩሉ ሸነኻት ናይ ህይወት፣ ኣብ ሰውራ ከኣ እቲ ሰውራዊ ስነ ምግባር ከኣ ሓደ ኣዝዩ ኣገዳሲ ነይሩ ኮይኑ ይስምዓኒ። ዋላ ኣብ መጽሓፍካ ኣማሊኣቶ ወይ ኣካቲታቶ ካብ ዘላ ትሕዝቶታት፣ ብዛዕባ ጅግንነት፣ ብዛዕባ ብሉጽነት፣ ተወፋይነት ናይ ተጋደልቲ ጥራይ ኣይኮነን። ነገር ሰብ ምዃን ዝረኣዩ፣ ናይ ፍርሒ፣ ናይ ተጸሚምካ ተጻዊርካ ክትከይድ ዘይምኽኣል፣ ካብ ኩነታት ክትእለ ምድላይ፣ ብሓፈሽኡ እቲ ከም ክብርታትን ከም ስነ ምግባርን ናይቲ ሰውራ ዝነበረ ነገራት ናይ ዝጠሓሱ፣ ክሳብ ክድዓት ዲና ክንብሎ ዝኸዱ፣ ዝተበገሱሉ ዕላማ ጠንጢኖም ዝኸዱ ሰባት እውን ተላዒሎም ኣለዉ። ኣነ ዝፈተኽዎ ሸነኽ ናይዚ እንታይ እዩ? ሓንሳብ ሓንሳብ እቲ ሰባት ኮይንናስ በበይንና ኢና። ኤርትራዊ ስለ ዝኾነ ኣይኮነን ሰብ ሰነፍ ዝኸውን ወይ ንፉዕ ዝኸውን። ሰብ ስለ ዝኾነ ሲ ሓደ ሓደ እዋን ሰብኣዊ ባህሪ የንጸባሪቕ እዩ ኢለ ይሓስብ እየ። ገለ ገለ ሰባት ከኣ ኣለዉ፣ ዋላ ካብ ዘዕለልክዎም ገለ፣ እዚስ ክኣቱ ይነበሮን፣ እቲ ጽቡቕና ጥራይ ክህሉ ነይርዎ ገለ ዝብሉ ከኣ ኣለዉ። ነየናይ ሸነኹ መዚንካ ኢኻ ኣካል ዛንታኻ ክትገብሮ ደሊኻ? ህይወት ከምኡ እዩ። ክልተ ኣንጻራት ዝቖመ እዩ። ሓቀይ ዶ? ካብቶም ክልተ ኣንጻራት ዋላ ተዘይኮነ፣ ሓደ ትብዓት ኣሎ፣ ፍርሒ ኣሎ። ንዕላማኻ ስጋብ መጨረሻ ምጽናሕ ኣሎ፣ ካብ ዕላማኻ ክስታይ ምግባር ኣሎ። ሕጂ ኣብታ ምስጢር ገድሊ ኣልዒለ ክዛረብ ከለኹ፣ ከም ርእስቲ ኣይደለኽዎን እቲ ሰብ ኣልዒለዮ ዘለኹ። ብኣጠቓላሊ ግን፣ ኣነ ከባቢ ዓመት ኣይመላእኹን ኣለኹ ኣብታ ኣሃዱ ካብ ዝጽንበር። ኩሎም ከኣ ንዓይ እቶም ሓለፍቲ መላእኽታት፣ ዝኾነ ነገር ፍጹማት ገይረ እየ ዝወስድ። ካብቲ ዘለኒ ግንዛቤን ኣጠማምታን ልዕለይ ዘሎ ኩሉ ሰብ ፍጹም ገይረ እየ ዝርዳእ። ንእሽተይ ስለ ዝኾንኩ፣ ንእሽተይ ናይቲ ኣሃዱ ስለ ዝኾንኩ። ኣብ ከቢድ ውግእ ግን እቲ ዝፈትዎ መዓልታዊ ዝኣልየኒ መራሕ ሓይለይ ይስዋእ ማለት እዩ። ምስ ተሰውአ ተሰማዓኒ ነገር ኣብኡ ኣሎ። ሕጂ ብድሕሪኡ ኸኣ ናይ ነጋሲ ልዒለ ኣብታ ሸዓት ዝፈጸማቱ እቲ ምክትል መራሕ ሓይሊ ሓደ ብጻዩ ልዕሊኡ ኣዛዚኡ መጋድልቱ ናይ 60ታት ተጋዳላይ እዩ። እቲ ኸኣ ናይ 70ታት፣ ናይ 71 72 ተጋዳላይ እዩ። ናይ 71 72 ተጋዳላይ ነቲ ሰውራ ተሓንጊሩ ዝመፀ ክስዋእ ከሎ ንዑ ተኪኡ እንታይ ክገብር ግብኦ ንኩሉ ሰብ ሓደ ፍሉጥ እዩ። ኩሉ ሰብ ክግንዘቦ ዝኽእል እዩ። ሸዓ ከጉርዕ ምስ ረኣኽዎ ብጣዕሚ እየ ሰንቢደ። ሽዑ ናይ ፍርሒ ሸዓ ከዓኒ በቶም ዘይድፈር ኮይኑ ዝስምዓኒ ነበረ። በቶም ካልኦት በቶም ተጋደልቲ ክፅረፍ ንሓደ ዝመርሓኒ ሰብ ክፅረፍ ምስ ሰማዕኹ ከቢድ ነገር እዩ። ስለዚ ኣነ ነዚ ሰብ እዚ ከልዕሎ ዘገደደኒ ነታ ሚስጥር ገድሊ ክርድኣኒ ዘይምኽኣሉ ክልተ ገጻት ኣብ ገድሊ ከም ዘሎ ገና ነዚ ሚስጥር ንኸለሊ ከዓ ጉዕዞ ከም ዝፅበየኒ ኣብ ግምት እትየ ፅሒፈ እያ። ነቲ ጉዕዞ መደምደምታ ኣይገበርኩሉ መደምደምታ፣ ምኽንያቱ ስጋብ ሕጂ ይጋደል ኣለኹ እየ። ህይወት ናብራ እውን ገድሊ ስለ ዝኾነት ይጋደል ኣለኹ ኢለ ስለ ዝሓስብ መደምደምታ እውን ኣይገበርኩሉ። እታ መጀመርታ ገይረ ነበርኩ፣ ድሓር ቆሪፀ እያ እምበር ካብኡ ተበጊሶም እዮም እዚኣ ሲ መፅሓፍ ዘይትገብራ እውን ዝበሉኒ። ሕጂ እቲ ጉዕዞይ ክሳብ ሕጂ ሚስጥር ካብ ኮነ ነቲ ሚስጥር ናይቲ ገድሊ ህይወትካ ገድሊ ካብ ኮነት ነቲ ምግዳል ብግቡእ ሚስጥሩ በርቢረ ስጋብ ዝፈልጥ ነታ መፅሓፍ ከስፍሓን ከዕብያን ነይርና ኣይነበረንን። ዓቕመይ ዝትርቶ እዩ። ሕጂ ካብዚ ተበጊሰ እየ ነቶም ክልተ ገጻት ኣምፅኦም። ተወፋይነት ኣምፅምፀ፣ እቲ ሓደ ከዓ ንሃዳምነትን ፍርሕን ኣምፅአ። በርቲ ሰብ፣ ሕጂ ኣነ ብጣዕሚ ሓደ እዋንሲ ኣልዒለልካ ክኸውን እየ። ንዓኹም ዘቃልዕ ሰብ መፂኡ ኣሎ ብሉኒ። እንታይ ወይ ንዓና ከምዚ ከምዚ ደኣ መሰለ ሰብ። መብዛሕትኦም ግራጅዌት ዝገበሩ ዩኒቨርሲቲ ግራጅዌት ንሻዕብያ ፅቡቅ ገይሩ ዝፈልጥ ዘቃልዓ ሰብ መን ደኣ ኮይኑ ወዲ ክስቶ ወዲ ክስቶ ብሉኒ። ኣብኡ ሽሙ ፅሒፈ እየ ስለ ዘለኹ ኣየድልየኒ። እዋ ወዲ ክስቶ ወዲ ክስቶ እሞ ክሪኦ ኣለኒ ኣሎ ድዩ ስእሉ? እዋ እዚ ደኣ ኣብ ከምዚ ኣብ ከምዚ ኣጉሪዑ ሃዲሙ ዝኸደ ሲ ከመይ ገይሩ እዩ ንህዝባዊ ግንባር ክኸስስ? ንዓይ ኣነ ሕንጫል ቆልዓ ሓንቲ ዘይፈልጥ ኣብታ እዋን እቲኣ ክፉእ ዝረኣኹ ሰብ ንዓይ እውን ክወቕሰኒ ይክእልኒ። ሰብ ብፅቡቕ ተግባሩ ስጋብ መጨረሽታ ተኣማኒ ኮይኑ ክቕፅል ዘግብሮ ኩነታት ዘይገበረ ተገምጢሉ ንሓደ ዘይወዓሎ ከመስክርን ዋላ እቲ ዝወዓሎ እውን ብኣሉታ ክገልፅን ዕድልን ባይታን ሂብካዮ ዝኾነ ተቐባልነት የብሉን። ባይ ተቐባልነት የብሉን። ብኣኻትኩም ከዓ ርድኢት ተወሲድኩም እዚ ተኣመንኩምን ፅቡቅ፣ ተዘይኣመንኩምን ንግደፍ። ንመን ክትሓቱ ትኽእሉ ከዓ ኢለ ንኣሃትና ነጊረዮም። ኣማን ብኣማን ኣጋጊና እዩ። መብዛሕትኦም ተምሃሮ ናብቲ ዩኒቨርሲቲ ዝነበሩ ዳርጋ ከምኣቶም ዝኣመሰሉ ኣብ ኣተሓሳስባኦም ጠውዮሞም እዮም። ብቕንዕና እየ ዝነግረኪ። ድሓረይ ምስ ነገሩኒ ግን፣ እዋ፣ እዚ ሓደ ሃዳሚ ሰብሲ ከመይ ጌርኩም ኢኹም ተኣማኒ፣ ንዕላማታት ናይ ዝውድብ፣ ብንጹር ፈሊጡ ብኸምዚ መንገዲ ቻለንጅ ክገብሮ እየ፣ ክእመን ክእል እየ፣ እዝን እዝን ከዓ ጌጋታት ኣሎ ናይ ዝውድብ ኢሉ ዝነገረና ሰብ ተድምፃ ናይዚ ሰብ እዚን ኣብታ ሚስጥር ገድሊ ልዕልያ ዘለኹ ነዚኣ ንምርዳእታ ኢለ ዝፀሓፍኳ እየ። ግን ንሰብ ክረድእ ኢለ ዘይኮንኩስ ነታ ሚስጥር ገድሊ መረዳእታ ክህብን ግንዛቤን ክህብ ኢለ እየ። ኣብዚኣ ዘጉደልኳ ነገር ተልያ ሓተነ ትኽእል እየ እምበር፣ እዚ እታ ግንዛቤ ከምኣ እያ። ሕጂ ምስ መን እየ ዘተኣሳሰሮ? ክልተ ገጽ ከ ኣምፅአ፣ ንነጋስን ንዑን እየ ኣምፅአ። ካልእ ብዙሕ መምፃኹ ግን ክትሓፅረለይ ይደሊ ንነጋስን ካብዚኣ ተበጊሶም ደግመልክ ኣለኹ እምበር፣ እዚኣስ ዓባይ መፅሓፍ ክትከውን ትኽእል ሲ ከመይ ጌርካ ብኸምዚኣ ትጨርማ ኣለኻ? ተቃውሞ ቀዳማይ ተቃውሞ ኣክላ እውን ቀዳማይ ካብዞም ተቃውሞ ሓደ ነይሩ፣ ካልኦት እውን ነይሮም። ምናልባት ንስኺ ከመይ ትርእያ ኸ? ኖ፣ በብውልቂ ዋላ እተን ዛንታታት ክኾና ድኽእላ እየን። ምኽንያቱ ምዝ ንዕልሎ ዘለና ሕጂ ኣብኡ ዘየለ ትምልኣለይ ዘለኻ ብዙሕ ሓበሬታታት ኣሎ። ማዕረ ክንደይ ክቕርጥው ኢልካ ዝገደፍካዮ ምዃኑስ ሕጂ ዝያዳ ይርድአኒ ኣሎ። በበይነን ሱልጣን ከምኡ ኢሉ ኣሎ መስለኒ ኣብቲ መቕድም። ሓቁ እዩ። ኣነ እውን ሰማማዕ እየ። በበይነን ሲ፣ ሓበሬታ እናተመልአን፣ መፅሓፍቲ ክኾና ዝኽእላ እየን። ሕጂ ግን፣ ካልእ ከዓ ክትገብረልና ስለ ንደሊ ከዓ ደኣ መፅሓፍ ክገብረን እየ ክትብለና ኣይነፍቅደልካን ኢና ንኸውን እምበር፣ እወ፣ ከምኡስ ክኾና ክእላ እየን ኩላተን። ኣላ ተፃራሪ ስጋብ እዛ ሕዚ መስዋእቲ ሓወልቲ ሰማእታት እምባደርሆ ዘላ እሳ ናይ ድፋዕና ነይራ። ኪናኻ ኣብኣ ዝወደቁ ኣለዉ ንኣሽቱ ዋላ ኣንተ ወይ ዘልዕለልክ ነበሩ ናይ ነፋሪት መፅያ ምሸት ምሸት ኣስመራስ ክንደይ እያ? ንነፋሪሲ ካብ ኣስመራ ንማደሮስ ክንደይ እያ? ራእያ እሞ፣ መፅያ ከድብደበካ ከላ። ኣብኡ ኣሎ ሕጂ ብዙሕ ከልዕሎ ዝግባኣኒ ኣወዳዲረ ምስቲ ሚስጥር ገድሊ። ግን ክጸበለ ኢለ ነዞም ክልተ ጉዳያት ኣልዒለ ተዛሪበ። ከምታ ዝብለክ ዘለኹ እምበር፣ ማልያ ዘይብሎም ኣብሉ ጀጋኑ ከልዕሎም ዝግባኣኒ። ሓደ ኣርቢጂ ጥራይ ዘይስሕት ነይሩ ሓደ። ገለ ዓይነት መዓንጣ ዘለዎ። ካብ ሓንቲ ደፋዕ ናብ ኩለን ከዓ ይኸይድ። ካብ ብርጌድ 23 ወፂኡ ሲ ናብቲ ብርጌድ 8 ኸይድ፣ ናብ ካልእ ይኸይድ። ተሰዊኡ መጨረሽቱ። ሕጂ ፍሉያት ሰባት ኣለዉ። ከምዚ ግን ፍሉያት ሰባት ኩሉ ግዜ ኣብ ድሕሪኦም መን ኣለዎ? ያ ተዓንተ ወይ ዘለዓልኩልኪ። ፍሉይ ቅያ፣ ፍሉይ ክዝከራ ዝግበአን ደቂ ኣንስትዮ እውን ዝተሰውኣ ኣብቲ ከባቢ ነይረን። መምህር ነይራ ሓንቲ መጨረሽቱ ተማሪኻ ንዓ ከውፅእ፣ ባቡር ንብሎ ንዓ ክድሕን ማለት ንዓ ከውፅእ እውን ተሃሪሙ ተሰውአ። እሳ ከዓ ተማሪኻ ምስ ተሃርመ ናይዚኦም ከዓ ፍሉይ ኣብኡ ክኣትው ሲ ብዙሕ ነገር ነይሩ ዝገርመኪ። እዋ፣ ከመይ ጌርካ ኢኻ እሞ ሕጂ ዋላ እቲ ነጋሲ ዘውፅኦ ንግሆ ሓደ ሰብሲ ኣብ ሰውራ እውን ከምኡ ክትርኢ የሸግረካ እዩ። ቁርብተይ ከኣልዮ ፈቲኑ ምእላይ ኣብይዎ ቀፂዕዎ ገለ መለስ መጨረሽቱ ናብታ ከምዚ ነይሩ ድዩ ገለ ክትብል ኢኻ ማለት እዩ። እንታይ ይገብር ማለት እዩ? ኣነን ጆን ዝበሃል ማናጅስ ክልቴና ነርና። ጆን ከዓኒ ኣነ ዕጥቂ ሂቦምኒ፣ ጆን ከዓ ዕጥቂ ይሃብዎን። ጆን እውን ብርሕ ደሪሕ ስዋ እዩ። ናብታ ዕጥቂ ናይታ መራሕ መስርዕናስ ነታ ቦምባ F1 ፈቲሑ ኣቕኒዑ ኣብኣ ኣሲርዋ። እቲ መራሕ መስርዕና ስለ ዝነቐፎ ስታ ክገብር ከምዚ ዓይነት ስጉምቲ ዝወስዱ ኣለዉ። መነፃፀሪ እውን ከተምፅኦም ትኽእል ኢኻ። ሕጂ ኣነን ጆን እንዳሓለና፣ እዋ፣ እታ ቦምባ ሃሪማቶ ከምዚ ገይራ። እቲ ሕማል እያ ጠልጠል ኢላ ተሳሒባስ ክትኮስ እዩ። ነቲ መርሓ መስርዕ እዩ ክልክሞ ደልዩ ነይሩ። ሽዑ ጆን እንታይ ኮይና ተሃርመኒ ኣላ? ርኢ ተበለስ ጠልጠል ኢላ። ኣነ እናጎየ ከይዱ፣ ወዲ ማና፣ ወዲ ማና፣ እቲ ወዲ ማና ንነጋሲ ካብታ ጉድጓድ ዘውፀ እዩ። ንዓ ወዲ ማና ከምዚ ኣላ ንብሎ። ዝኾነ እቲ ሰብ ርከብ። ውድብና ከዓ ምእላይ ምእራም እምበር ግባእ ትምህርቲ ምሂሩ ናብቲ ካልእ ኣሃዱ ከም ዝቕየር ገይርዎ። ሕጂ መነፃፀሪ ብዙሓት እዮም ዘለዉ፣ ብዙሓት ክፀሓፉ ዝግብኦም ኣብታ ሚስጥር ገድልስ ነይሮም። ግን እዚኦም ሒዝካ ምኻድ ሓይሽ ኢለ ሓሲበ። ካብኡ ተላዕለ ከዓ እቲ ሰብ ተላዒሉ። ምልዓሉ ንዑ ከዓኒ ነታ መፅሓፍ ተርዝና እምበር ተፍኩሳ ኢለ ኣይሓሰብኩን። እምበር ከም ስምዒት፣ ክሶ ከምዚ ኢሉኒ እውን ክመልኩ ኸ። ኣነ እውን ከምኡ ስለ እቲ ክለዓል ስለ ዝተላዕለት ነጥቢ፣ ኣብ በዛ መፅሓፍ ኣብ ዝነበረን ዝተፈላለየ ምብህሃላት ገለ፣ ሕልፍ ክንብሎ ስለ ዝደለኹ ብዓብዩ ከዓ እቲ በበይኑ ዓይነት ባህሪ ኣብ ሓደ ሕብረተሰብ ክህሉ ሲ እቲ ሓደ ንቡር ነገር እዩ። ነቲ ሓደ ጥራይ ሒዝካ ከዓ ዛንታታትካ ታሪኽካ፣ ክስንዶ ዘይከኣል ስለ ዝኾነ እውን ኢና ኣልዒልናዮ። ናብ ምውዳእ ገጽና ኢና። ዝውዳእ ስለ ዝኾነ ዘይኮነ ግን ከምዚ እተን ዘለዋና፣ ግዜ፣ እዘን ዝጸናሕናየን ስለ ዝኾና እየን። ግን፣ ሓደ ሰለስተ ሕቶ ኣለዋኒ። መጀመርያ ብዛዕባ ከዋኒ ንእሾ ኸነዕልል፣ ብዛዕባኡ ንእሾ የዕልለኒ። ብድሕሪኡ ሓንቲ ኣገዳሲት ሕቶ ኸ ኣላትኒ። ሕጂ ናይ ከዋኒ፣ ሕጂ ንከዋኒ ነታ ንዓና ዘድሓነና ጥራይ ኣይኮንኩን ከም ዓባይ እሹ ኣልዕልያ፣ ጉዳይ ኣልዕልያ። ከዋኒ ንጡፍ እዩ፣ ትኩር እዩ። ሕጂ ከዋኒ ነዚ መንእሰይ ወለዶ ቁርብተይ ተጠቕሞ ኢለ ዝሓሰብኩ ከዋኒ ከይተማሃረ እዩ መፅዩ። ኣብ ሰውራ እዩ ተን ፊደላት ምቑፃር ጀሚሩ። ኣነ እቲ ዝገርመኒ ናይ ከዋኒ ኣብ ውግእ ንእሽተይ ዕረፍቲ ተተረኺባ እታ ጥራዙ ኣይፈልያን እዩ ካብዚኣ። የፅንዕ። እዚኣ ከምዚኣ ክንታይ ኣላ ኣብለካ። ኣታ መሓረና እንዲኻ ትብሉ። ናይ ትምህርቲ ድሌቱ ፅንዓቱ ከይርወ ተሰው እዩ። ሕጂ እቲ ናይ ከዋኒ ሲ ብትምህርቲ ደረጃ ነዚ መንእሰይ እዚስ ከመይ ይፀልዎ ኢኻ ትሓስብ? ነታ ንዓይን ነቲ ካልኣይን እታ እንታይ እያ? ድራማ ኹናት እያ እሳ። ድራማ ኹናት ድራማ እያ። ኹናት እያ። ኣብታ ድራማ ኹናት ሕጂ እሱ እዩ ዘድሕነና ሓቂ ዘረባ። ኣብ ሓንቲ ጉድጓድ ጠንቀምቀም ክንብል ተራኺብና ኣብ ግዳይ ናይ ሓንቲ ወተሃደር ኣቲና። እሱ እዩ ዘድሕነና። ብዓብዩ ግን ንሳ ኣይኮነትን እታ መልእኽቲ። ከዋኒ ሲ ኣብ ዝኾነ ሰዓት ጥራዙ ዘይፈሊ። ጥራዙ ዘይፈሊ፣ ክመሃር ዝደሊ፣ ናይ ትምህርቲ ክስታዩ ከዓ ከይዓገበ ምስኡ። ሕጂ ትምህርቲ ማዕረ ክንደይ ነዚ መንእሰይ የገድሶ ምዃኑ፣ እዚ ናይ ሎሚ ትምህርቲ ገገዲፉ ናብ ካልእ ጉዳይ ማእዝኑ ዝስሕብ ዘሎ ሲ ማዕረ ክንደይ እዩ ትምህርቲ ደልዩ ነዊሕ መንገዲ ተጓዒዙ መሃር ነይሩ ሓደ። እዋ፣ ኣብዛ ኣስመራ ካብዚኣ ናብዚኣ እኳ እዮም ዘፍክሩ። ካበይ ናበይ መሃሩ ነይሮም? ቀደም ካብ ዓዲ ነፋስ ንቤተ ገርሽ ክመሃሩ እኳ ኢና ንፈልጥ። ካብ ኣርባዓ ኣስመራ ንሕብረት ከይዶም፣ እዚ እንታይ እዩ ዝበሃል እቲ ቤት ትምህርትታት? ወላ ዓዲ ሰገዶ ከይዱ እኳ እዩ ሰብ ዝመሃር ነይሩ። ካብ ርሑቕ ዓድታት መጺኡ ክንደይ ተጓዒዙ። ኣብዚ ገጠራት እሞ ግደፎ። ሕጂ ናይ ትምህርቲ ድሌት ሲ መሰረታዊ ምዃኑ ከቐምጥ ስለ ዝደለኹ፣ ንኸዋኒ ክዝክር ከለኹ ሕጂ ነታ ናይ ዘድሓነና ኣይኮንኩን ኣነ ዝዝክር፣ ነታ ናይ ትምህርቲ ድሌቱ። ኩሉ ግዜ ትኩር እዩ፣ ብረቱን ኣተዓጣጥቑን እሞ ከዓ ክልዓል። ጥቓ ሞት ኮይንካ። ውግእ ሲ ንእሽተይ ምሽ ኳሕ ኳሕ ጥራይ ትኸውን ምሽ፣ ሽዑ ተኩሱ ጥራይ ኢሉ ኣብታ ትምህርቲ እዩ ዝኣቱ። ትምህርቲ ገብር። እዚኣ ክንደያ ደኣ ተጋግየ ከይከውን ይሓተካ ከዓ። ሕጂ እዚአን ኣብ ሓንጎለይ ኣለዋ ኩሉ ግዜ ናይ ከዋኒ። ነዚኣ ከልዕል ኢለ ከዋኒ ከዓ ክዝከር ዘለዎ ሰብ ኮይኑ ይስምዓኒ። ሕጂ ኢልና ኢልና ካብቲ መስዋእቲ ኣይ ክንወፅእን ኢና። እዋ። ከም መዛዘሚ ናይቲ መፅሓፍ ኮይና ወይ ኣብ መወዳእታ ዘላ ዛንታ ኣላትካ ንብዓት ሓበን። እዋ። ካብ ኩለን ዛንታታት ትረዝን እኳ እንተዘይበልኳስ ግን እቲ ዘጋጠመ ኩነታት ክብድ ዝብል እዩ። እንታይ ኢኻ ኢልካ ኣብቲ መጀመርያ መፅሓፍ እቲ ኣብቲ ገጽ 16 ገለ ከባቢ ብህይወት እንከለኻ ትስዋእ ብናይ ህይወት መስዋእቲ ከዓ ትዛዘም ገለ ትብል ላይን ኣላትካ። ኢለ ዋላ ኮት ገይረያ ሲ ትርጉም ትፈጥረለያ። ከምኡ ኢልካ ዝጀመርካዮ ዛንታ ከዓስ፣ ኣወዳድኡ እንታይ ከም ዝኾነ ምስ ረኣኻዮ ከዓ እቲ እንታይ ማለትካ ምንባሩስ፣ በቲ መፅሓፍ ኣቢሉ ዝያዳ ይርድአካ ማለት እዩ። ምሳኻ ካብ ንዕልለሉ ዝነበርና እዋን እንታይ ኢሉ ንመስለካ? እታ ኣብ ርእሲ እምባደሮ በይኑ ዝተረፈላ ሞመንት፣ እታ ህሞት፣ ኣነ ትረኣየኒ እያ ብለና። ከምታ ኣብኣ ዝነበርኩ ትረኣየኒ እያ። ክንደይ ኣዋርሕ ኮይኑ ኣሎ ኣንቢበያ እታ መፅሓፍ ገለ ግን ከምኣ ኢላ ትረኣየኒ እያ። ሕጂ፣ ኣብ ብዙሓት ሰባት ከምኡ ዓይነት ስምብራት ዝገደፈት ዛንታ እያ ኮይና ዘላ። ሕጂ ሓንቲ ሕቶ ግድን ተሓትዮ፣ ኣገዳሲት እያ፣ ኣገዳሲት እያ ኢልክ ተሓትዮ ኢልኒ። ነዚ ክትፀዊ ኢሉ ዶ ኣምላኽ ኣትሪፍካ ይኸውን በልዮ ኢልኒ። ንዓኻሲ፣ በቃ እስከ ንገር እስከ ዝወዓለ ኢሉ ዘትረፈካ ሕጅስ እመስለካ ዶ በልዮ ቅድም ኢልኒ። ብኣሞ ንኺድ፣ ኣይኖ ርድአኒ እዩ ኣይሽብር፣ ክብድ ዝበለ ፍጻሜ እዩ፣ ክብድ ዝበለ ዛንታ እዩ። ግን ኪኖቱ ጽሒፍካዮ ዘለኻ ሰብ ኣንቢቡ ክርድኦ ዝኽእል፣ ኣብ ውሽጥኻ ዝተረፈ ስምዒታት እንተሎ፣ ተተካፍለኒ ደስ በለኒ። ሕጂ ክስታይ እዩ እቲ ከምቲ ዓንተ ወይ ዝተንከፍኩልኪ፣ ክትጋደል ተመጺኻ ሲ ካብቲ መጀመርታ እዋን ናይ ኩሉ ዓይነት መስዋእቲ ኢኻ ትኸፍል፣ ተሰዊእኻ ኢኻ። እቲ ዝተቐብረ፣ ከምቲ ዓንተ ወይ ዝበልኩ እቲ ኣብ ጉድጓድ ዝሰፈረ ሰብ ካብ ኩሉ ነገር ሲ ዝሃደመ ጌርካ ትወስዶ። ዋጋ ከፊሉ፣ ሃገር ኣድሒኑ፣ ነቲ ከተረክቦ ዝግብኦ ኣረኪቡ ዋላ እንተሓለፈ ሲ ከምዚ በዓል ክሶ ዕድለኛታት እዮም ዝብል፣ ርድእ ሲ ተሃኒጹ እዩ ሰውራ። ሕጂ እቲ ተሰውአ ክብሪ ዘለዎ ክብሪ ሂብካ ዝቐበርካዮ ዋላ እታ ንጣብ ሓመድ ጥራይ ንእሽተይ ጉድጓድ ረኺቡ ድፍን ድፍን ዘበልካዮ ሰብ ሲ፣ እንዳዘከርካ እንዳተሰማዓካ ንስኻ ኸ ኣብ መስዋእቲ ከም ዘለኻ ጌርካ ስለ ትኸይድ እዛ ሕቶ እዚኣ ሓቂ ዘረባ ከባድ እያ። ዋላ ኣነ ክምልሳ ሲ ክብድ ኢለ እያ። ከምዚ ናይ ማራቶን 42 ዓወት ክነግር ኢሉ ከይዱ ድሓር ይስዋእ ተረዲእኩ ኣሎ። ይመውት እዚ ናይ ሙኒክ እንታይ ኦሎምፒክ ከምኡ እቲ ሓቂ ሓቂ ኢሎ ናይ ግሪክ ከምኡ እዩ። እዋ። ሕጂ እሱ ዓወት ክነግር እዩ ከይዱ። ዓወት ከምፅእ ዝኸይድ ኣሎ፣ ዓወት ክነግር ዝኸይድ ኣሎ። ሕጂ ዓወት ከተምፅእ እንዳኸድካ ከለኻ እታ መጀመርታ ክትስዋእ ኢልካ ስለ ዝመፀኻ ኣነ ኩሉ ህልው ስውእ ዋላ እንተገበርናዮ እቲ ዝኣተወ መስዋእቲ ክነግር ኢሉ ዘይኮነስ ክስዋእ ኢሉ ዝኸደ ግን ገዝኡ ዝተመልሰ ኩሉ ዓይነት መስዋእቲ ከፊሉ ገዝኡ ዝተመልሰ ዕድለኛ ኮይኑ ክትብሎ ከማን፣ ሃገር ትጠልቦ ሃገር ትሓቶ ጉዳይ ኮይኑ ይስምዓና። ስለምንታይ እዩ ክስቶ ተሪፉ ተልካ ፅባሕ ንጎ እዛ ሃገር የገድሳ ስለ ዝኾነ እዩ። እቲ ሓደ ኸ ዘየገድሳ ስለ ዝኾነ ኣይኮነን። ዝተረፈ ገልጠምጠም ከመን ክገብረልኩም እዩ? እወ። ዝተረፈ ገልጠምጠም ክትገብር። እወ። ንኸምኡ ኮይኑ ይስምዓና። ሕጂ እታ ክስታይ መፂና ኮይና ግን፣ ኣብ 81 ሲ ኣልዒለ ኣለኹ ኩነታት ዓማ ጀርመን ሽሙ ፅሒፈ ኣለኹ። ሳጉ እየ ዝፈልጦ። ሳጉ ኢና ንፈልጦ። ካብቶም ድሓን ትምህርቲ ዝነበሮም መራሒ ኮሚሳር ጋንታና እዩ። ፖለቲካ መረና ከሎ ሃህ ኢልና ኢና ንሰምዖ። ነቲ ፈትፊቶም እዮም ብግቡእ ከም ዝርዳእካ ዝገብሩ ኩሉ ነገር። እቲ ናይ ንቕሓት መንገዲ፣ ናይ ርድኢት ኣገባብ ኣብ ብግብሪ ዘይኮነሲ፣ እቲ ኣብ መንፈስካ ክሰርእ ዝግብኦ ከመይ ገይሮም ከም ዘእትዎ፣ ዝፈልጡ ሓያላት ሰባት ነይሮምና። ሕጂ ብጣዕሚ ኢና ንፈትዎ እቲ ሰብ። ኣጋጣሚ ሕጂ ኩነታት ዓማ ኣሕዋትና ኢና እቲ ውግእ። መጨረሽቱ እቲ 81 እቲ ስምምዕ ናይ 20 ጥቅምቲ ኣይሰለጠን፣ ስምምዕ ቱኒዝ ኣይሰለጠ፣ ገለ ኣይሰለጠ፣ ውግእ ይኸውን። ምክንያቱ በዓል ሰለሙን ድራር ዝኸተትሉ እዩ፣ ስንኩላን ዝኸተትሉ እዩ። ኣብ ድሕሪ መስመር ክስታይ መፂኻ ሲ፣ ፀይቅታት ክፍፀም ሓደጋ ከዓ ነቲ ሰውራ እናኾነ ምስ መፀ፣ ንምንምሳሳ ዝተወስደ ስጉምቲ ሳታ ኤኮክ ዝበሃል ቦታ ምስ በፃሕና፣ ኣብ ኣብታ ውግእ እዚ መርሓ ጋንታና ብዛዕባኡ ክልዕል ትኽ ኢላ እዛ ጥይት ኣብዚኣ ተሃርሞ። ልክዕ ልቡ እያ ተሃርሞ። ኣነ ጓል ሸቃ ከዓ ምስ ኣለና። እታ ደም ከምዚ ኢላ፣ ብጣዕሚ እዩ ዝገርመካ። ከምዚ ዓይነት ምጭንጓዕ ናይ ደም ርእየ ኣይፈልጥን እየ ብህይወተይ። ከምዚ ብርቱዕ ማይ ፉል ዝኸይድ፣ ኣብ ዓወት ንሓፋሽ ሰላም ኢልና። ሕጂ ከምዚኣ ክብለና ከሎ እታ ጓል ሸቃ ወይኒ በዚ ማዕረ ማዕረ እዩ ከዓ ትነብዕ ነይራ። ሕጂ ሽዑ እውን ኣነ ይርዳእኒ። እታ እኮ ጓል ሸቃ ኢለ። እሱ ሓልፍ ከም ዘለዎ ርዳእ ኣለዎ። ኣነ እውን ተሓኪሙ ድሓን ክኸውን ኢልና ንቀዳደም ኢና ዘለና። እቲ ደም ግን ተረዲእኩ ኣሎ። ማዕረ ናይ ስጋብቲ ይበፅሕ ክኸውን። ከምዚ ዓይነት ምጭንጓዕ ናይ ደም ርእየ ኣይፈልጥን። ርእሱ ተቆሪፃ ከምዚ ኢላ ተንፈርፈር ትብል ገለ መለ ኣሎ፣ ካብ ብዙሕ ዘጋጥመካ። ናቱ ግን ብህያው ከምዚ ኢላ ክትከይድ ሽዑ፣ ዋ፣ እዛ ጓል ትነብዕ እሞ፣ ዋ፣ ሽዑ ክሓስብ ጀሚረ። እቲ ሰብኣዊ ኩነታትና ሲ ክሕስበኒ ጀሚሩ። ዋታ እዚ እንታይ ደኣ ኮይና እዛ ጓል ሽቃ? ከመይ ደኣ መሰለት ተዋጋኢት ጓል እኮ እያ። ሕጂ ነዚኣ ከም ኖርማል ከይደ ኣይተዛረብኩላ፣ ከምዚ ክትበኺ ነበርክን ኢለ እውን ኣይነቐፍኳን። ክነቅፍ ከምኡታት እዩ። እቲ ባህልና እስከም እዩ። ክብል ክብል ግን ንዓይ እዛ 90 እዛ ኩነታት ተጋጥመኒ። ሕጂ፣ ኩሉ ግዜ ከዓ ኣብ ህይወትሲ፣ ጭካነ ኣሎ፣ ካልእ ኣሎ፣ ብዙሕ ነገር ኣሎ። እታ ኮማንዶስ ትብል ፊልም ርኢኻያ እንተኾንኪ፣ ኣብ መጨረሽታ እቶም ክልተ ምስ ተረፉ ብረቶም ደሪፎ እዮም ዝሰዓዓሙ። እቶም ክልተ ኣንጻራሲ ከምኡ እዮም ዝገብሩ። ኣብዚ ግን ከምኡ ክትገብር ማለት እዚ ንከምኡ ዝደፍእ ኣይኮነን። ብዕላማ ኢኻ ትሕዞ። ነቲ ፊልም ክጥዕሞ ቢሎም ከዓ ገይሮሞ ክኾኑ ይኽእሉ። ሕጂ እዛ ኣሃዱና 77 እዩ ቁፅራ። እዞም 77 መራሒ ሓይልና ክትሉ ገለ ተሃሪሙ፣ ኩሉ እንዳበለት፣ እንዳበለት ናብ ክንደይ ተሪፍና ማለት እዩ። ናብ ውሕዳት ተሪፍና። እቶም ስውኣት ኩሎም ኣቕሚጥዮም ኣለኹ ብታ ስእሊ። ብፍላይ ከዓ ሕጂ እቶም ማናጅስ እዮም ዝረኣዩኒ። ማናጅስ ነይረን ደቂ ኣንስትዮን ደቂ ተባዕትዮን። ነታ ድፋዕ ሒዝና መጨረሽታ፣ ነቲ ድፋዕ ሒዝና ኣብቲ መጨረሽታ፣ ጸላእ ከዓኒ እታ ቦታ ብዙሕ ግዜ ንብዙሓት ሰባት ተሰውእላ ቦታ እያ። ግድን ክንሕዛ ሽግር፣ ምክንያቱ እንተወሪዱ ንመትከል ኣብዮት ኣኺልዋ እዩ። ግንባር ጊንዳዕ ፈሪሱ ኣሎ ማለት እዩ። ግንባር ጊንዳዕ ከይፈርስ ንሕና ካብ ከረን ኢና መፂና። ክፍለ ሰራዊት 16፣ ቦጠሉና ሓይልና እያ ናብኡ ተጥቃዕ ማለት እዩ። ድሕሪት ሰው ኢለ ኣመላለሰኩም ኣለኹ እምበር። ሕጂ ቀዳማይ ድፋዕ ኣፍሪስና፣ ካልኣይ ድፋዕ፣ ሳልሳይ ድፋዕ፣ በዓል ወዲ ሽፈራው ኣልዒለዮም ኣለኹ ናብ እቲ ኢትዮጵያዊ እዩ። ከመይ ዝኣመሰለ ካብቶም ምሩኻት ሻዕብያ ዝቐየረቶ እዩ። ካብኡ ከለና ኣብኡ ዘጋጠመ ኩነታት እውን ፅሒፈ ኣሎ። ምክንያቱ ጣሻ እዩ፣ ዱር እቲ ዕፉን ለቕልዕ ህሞትና ስለ ዝኣተወ ንሕና ክንኣትወና ኣይርኣና፣ ሰን ክኣትዋና ኣይንርእየን። ነዚ ኩሉ ዝቕተል ቀቲልና፣ ዝርገፅ ረጊፅና፣ ስዋኣትና ከዓ ናብኡ ሰን ተናፋፊሐን እየን። ስዋኣትና ግን ሓንቲ ይኩኑ፣ ሓንቲ እኳ እዮም ዘይኮኑ። ብዙሓት ስዋኣት ናይ 52 እዮም፣ ናይ 96 ወዲቖም ፀኒሖምና እዮም። ብቁፅሪ ተሪኢኸን ግን ናይ ፀላኢ ዕብልልቲ ሞት ብበዝሕ መዓት እዩ። ንሕና ጥራይ ዳሕረይ እቲ ቁፅሪ ክነግረከ ብጠቕላላ ከዓ ንሕና ዝቐተልናዮምን ብዳሕረይ መጨረሻ ክንዛረበሉ፣ ንሕና ነዚ ስቴባት እናሓለፍና መጨረሻ ንፀላኢ ደምሲስና ነታ ድፋዕ ንቆፃፀራ። እታ ድፋዕ ምስ ተቆፃፀርና ስጋብ ሽዑ ከመይ ተሪፍና ከመይ ኣለና ብዙሕ ኣይዝክርን እየ። ምክንያቱ መራሕቲ ጋንታታት ምሳይ ዝነበሩ ተሰውዮም እዮም። በይነ እየ ተሪፈ ዘለኹ። ነቶም ዘለዉ እናኣለኹ እየ ዝኸይድ ነይረ ማለት እዩ። ውግእ ከዓ ከምኡ እዩ። ምስቶም ዘለዉ እናተዋሃብካ እናተራስተኻ ትኸይድ። እታ መጨረሻ ድፋዕና ንሕዝ ተቆፃፂርናዮም። ቦታ ሒዘ ኣለኹ ገለ ንበሃል ምስ መራሒ ቦጦሎኒ ፅቡቕ ብለኒ፣ ተጠንቀቕ ግን ይብለኒ። ሕራይ ተጠንቀቕ፣ ብላዕሊ ተታሒዛ ተባሂሉ ፅቡቕ ነገር እዩ። ተጠንቀቕ ከዓ በዚሑ፣ ተጠንቀቑ። ምክንያቱ ፀላኢ እንታይ እዩ ዝገብር? ከም ብሓድሽ ተወዳዲቡ ኣሽሓት እዩ ዝመፅእ። እሱ ከምዚ ንሕና ኣይ እንታይ እዩ እዚ ከም እንታይ ኢና ብቁፅሪ ተሪኢኽስ ንሕና ዝተኻኻዕ ሓይሊ የብልና። ንሱ ግን መዓዝ ዝተኻኻዕ እዚ ዘይብል ሕጂ ዘይበሃል በቲ ዕፉን ተሸፊኑ መፃና እሞ ትውግእ ሓዊ ክኸውን። እዘን ኣቑለት ስቕ ኢልና እኳ ሎሬዲ ሒዝና ኩለን እዞም ኣቑለት ተሪፎም። እቶም ደቂ ኣንስትዮ ነይረን ንፉዓት፣ ደቂ ተባዕትዮ ነይሮም ትውግእ። ሽዑ ውግኣት ከዓ ነይሮምና። ከባቢ 10 ገለ መለ ውግኣት ነይሮምና። ውግኣት ዘዝተወግኡ ከዓ እናመለስናዮም ኢና ንኸይድ ነርና። ካብ 77 ሰባት ሜቢ ኣብ ኣፍዓበት ሸውዓተ ሰባት ሓንቲ መስርዕ ዝገደፍናዮም ነርና። 70 ሰባት ኢና ዘለና ማለት እዩ። ባኒ ሰሪሖም ከምፅኡልና ኢልና ዝሓሰብናዮም ንባኒ ሓደ መርሓ መስርዕ ጌርና ዝገደፍናዮ ተዘይኮይኑ እታ 70 ሰብ ኣብኣ ኣትያ። እዋ ውግእን ስውእን እንትኸውን እታ ህይወት ነዝልቕ ሪዘርቫ ደገፍ መን ትመፃና ማለት እዩ? ብሪጣንያ ትመፃኒ። ኣብኣ ከለና ቀደም ታሕትዮም ዝወርዱ ነይሮም። ንሕና ግን ናይ 20 ሜትሮ ከባቢ 50 ዋላ ናይ ሓደ ሜዳ ኩዕሶስ ኣይከውን እዩ። ፍርቂ ሜዳ ኩዕሶ ስኹን ኣንሳሒብና ደረት ሒዝና ፀላኢ ከዓኒ በቲ ዝመከትናዮ ክቕፅል እውን ኣይከኣለን። ክበዝሕ መዓት እዩ። ረፍ ሚና ኣቢልና ናብኡ። ሽዑ ሰበይ ምስ ብሪጣንያ ንዛረብ፣ ብሪጣንያ ሰብና በለ ክንቋፀር፣ እንታይ ሰብ ሒዝካ ዳ ሰብ ክትቋፀር ትብለኒ። እዚኣታ ትመፅእ። ተፈተሽኩ፣ ተፈተሽኩ፣ ብጀካ እቶም ወጋእ ዝተረፍኩም ሰብ ዝበሃል ስእን። በይነይ ከም ዝተረፍኩ ሽዑ ዝፈልጥ ማለት እዩ። ብዝኾነ ግን ምስኦም ሓድር ዝብል። ምስኦም ሓድር፣ ዝግበር የለን። ምፀላእ ኳሕ ክንብል ንሓድር። እቲ ዝደየብናዮ ዓቐበት ነዊሕ እዩ። እቲ ፀላእ ዝደፍኣና ግን ሓፂር እዩ። ኣብኡ ንዓለልና ምስ በዓል ቢጠርያ ንሓድር። ንፅብሒቲ ንጎ መርሓ ወጠለኒ ምፃእ ብለኒ። እንታይ ኣይከይድን እየ ብሎ። እንታይ እሞ ሒዝካ ትኸይዳ? ሽዑ ውርድ ምስ በልኩ እዩ ዝስምዓኒ ማለት እዩ። ሓደ 50 ሜትሮ ምስ ከድኩ ኣብ ሓንቲ በዓቲ ምስ በፃሕኹ በይነይ ከም ዝተረፍኩ ፈሊጠ ኣብኡ ይበኪ ማለት እዩ። እዚኣ እታ ህይወት። ሕጂ ድሕሪት ተመሊስካ ዝኾነ ነገር ክትሓስቦ ከለኻ ሰብ ስለ ዝኾንካ ዝስምዓካ ነገር ኣሎ። ሽዑ ጓል ሸቃ ትረኣየኒ። ሓቃ በያ ጓል ሸቃ እስከ ትነብዕ ዝብል እየ ክትበኪ ይብል። እቲ ኩነታት ነብሰይ ኣረጋጊኤ ኩሉ ስታይ ገይረ ሽዑ ኣይከይድን እየ ገዲፍዮ። ኣብ ስታይ ይፀሓፍኩና። እንታይ ብሪጣንያ ኸ ክትዋዘ መዓት እያ። ንዓ መን ሒዝካ ኢኻ ክትዋጋእ ደሊኻ? ሕጂ ዝተረፈ ሰብካ ትእክብ፣ ዝተረፍከ ሰብካ ኣኪብካ ኸ እቲ ዝግበር ትገብር፣ ደይ ፅባሕ ሰብ ክመፅኦም ትብለና። ኣጋጣሚ ሽዑ እቶም ሸውዓተ ዝገደፍናዮም ካብ ኣፍዓበት መፁ፣ ንዖም ጠርኒፈ ንድሕሪት ትምለስ። ሕጂ እታ በኽያ ዝበኸኽዋ እያ ኣብ ታሕቲ ወሪደ፣ ንብዓት ሓበን ዝብላ ማለት እዩ። ኣቕልል ኣቢልና ሲ ከምዚኣ ተሓይሽ ዶ? እዚኣ እታ ዛንታ። ብኣጠቓላሊ ከቢድ እዩ፣ ግን ሕጂ ሰብሲ ነዚ ክርኢ ኢሉ ድዩ? ናይ ኣጋጣሚታት እዩ። ኣብ ጎነይ ሲ ሃብቶም የማነ ምሳይ ነይሩ እዩ። ሃብቶም የማነ ሽዑ ተሓሪሙ እዩ። መርሓ መስርዒ ነይሩ ሽዑ ዝከረኒ። በዓል ብዙሓት እዮም። እቶም ኣብኣ ፅሒፈዮም ዘለኹ 40 ገለ መለን ሰባት ተሰዊኦም ዘለዉ ኣብኣ እዮም ተሰዊኦም። ካብኡ ንፅብሒቱ ንግሆ ንውዕል ፀላኢ ዘፊሉ ተዳኺሙ ሓንቲ ይገብር ንሳልስታ ፀላኢ ክንቆፅሮ ንፍትን። 900 ንሕና ጥራይ ዝቐተልናዮም 900። ንሕና ካብ ታሕቲ ስጋብ ላዕሊ ስጋብ ንድይብ፣ እዞም ዝተሰዉ ሰባት ኢና እንታይ ጌርና። ብኣጠቓላሊ ግን ኩሉ ፀላኢ ማለት ዝመተ ፀላኢ ፈቐድ ምስ ተባሃለ 3400 ገለን 3000 ገለ መለን ኮይኑ። ብዓቕሚ ክትሪኦ ከለኺ ካብቶም ንሕና ኩልና ኣብኡ ካብተን ክለን ኣሃታት ተሰውኣ ንሕና እውን ዝኸፈልናዮ መስዋእትን ፀላኢ ዝኸፈሎ ክትሪኦ ከለኻ ብዝተዓፃፀፈ እዩ። ሕጂ ፀላኢ ነይርዎ እዩ፣ ዓቕሚ ነይርዎ፣ ዝድርቦ ሓይሊ ነይርዎ እዩ። ንሕና ግን ከምኡ ዓይነት ዓቕሚ ስለ ዘይብልና ኩሉ ነገር ንዓና ከቢድ እዩ። ሓደ ሰብ ክጠፍኣና ከሎ ሽዑ ኣብ እዋን ሓቂ ዘረባ እቲ ናይ እዋን ነፃነት ብጣዕሚ መሪር እዩ ነይሩ። እቲ ውግእ መሪር፣ እቲ ኩነታት ኩሉ ነገር፣ እቲ ባህሪ መሪር። ሓንቲ ንወዲ መንሽ እዩ ነይራ ሓንቲ ደርፊ ነዚ ወዲ ሻውሽ። ኣብቲ እዋን ድሮ ኦቶስ ዝነበረ ብድሆ ሕጂ ክትሪኦ ተጋዳላይ ግን መስዋእቲ ክኸፍል እምበር ነፃነት ክርኢ ኢሉሲ ከምኡ ዓይነት ሓሳብ ኣይነበሮን። ኣብቲ ናይ መጨረሽታ እናተወደአ ክኸይድ ከሎ ግዜ ክትገብሮ ዝግባእካ፣ ህይወት እያ ተቐድም። ሓቀይ ዶ? ስጋብ ዕለት 27 ግን እታ ብረት ተሰዋእትላ ግዜ ክትሪኣ ከለኻ ዋላ ድሕሪ ነፃነት ሲ እቲ ዝኸፈል ከፊልና ኢና። ሳላ ዝኸፈልና ከዓ እዚ ንሓልፎ ዘለና ሓሊፍና ኣለና ማለት እዩ። ስለዚ ከምቲ ዓንቲ ወይ ዝበልክዮ ወይ ከምቲ ናይ ግሪክ መላሲ ወረ ክንከውን ዲና መፂና ከመይ ክትገልፆ ከማን ኣሸጋሪ እዩ። ሕጂ ሰብ ክስዋእ እምበር ክህሉ ኢሉ ስለ ዘይሓስብ ሓደ ሓደ እዋን ሲ ብቀዳማይ ሓንቲ ትዕለል ነይራ ብዛዕባ ፍስሃ ትዕለል ነይራ። ናይ ሓይሊ ባሕሪ ንፉዕ ሰብ ነይሩ። ኣብ ዘኽሪ ሓይሊ ባሕሪ ሲ፣ ሓወይ ተዘይስዋእ ከምዚ ዓይነት ዘኽሪ ከምዚ ዓይነት ክብሪ ምረኸብናን ኢላትኒ። ሕጂ እቲ ማለት ሲ እቲ ኣብ ኤርትራ ማለት እቲ ዘለናዮ ሃዋህው ገዲፍካ እንዳ ስውኣት ክቡር እዩ ስውእ። ልዕሊ ህልው ሲ እቲ ስውእ እዩ ክቡር። ብዓይኒ ከምዚ ተዘይሒዝናዮ ከዓ ኣሸጋሪ እዩ። ማለት ሲ ክንነብር ክንቅፅል እውን ኣይንኽእልን ኢና። ሕጂ እውን ተሰውኡ ኣለዎና። ብዓይኒ እዚ ተዘይሒዝናዮ ቀዳምነት ንስውኣት ተዘይሂብና ስውኣት ተዘይህልውና ሲ ሃገር ክንከውን እውን ስለ ዘይንኽእል ኣነ ብዓይኒ መስዋእቲ ክትሪኦ ከለኻ፣ ክብሪ እዩ። ሰብ እዚ ሕጂ ዘሎ ወለዶ እቲ ናይ ቀደም ከዓ ዝኣምነሉ እዩ። ዘይምስዋእ እዩ እቲ ክብሪ ከም ዘይኮነ ህዝቢ ኤርትራ ይኹን ተጋዳላይ ይኹን እዚ ሕጂ ወለዶ ይኹን ዝርድኦ። ሕጂ ንሕና ምትራፍና ሲ ከምዚ መላስ ወረ ክንብሎ ዋላ መላስ ወረ ዋላ ተብልና ከም ንሕና ምትራፍና ግን ከምዚ ክቡር ተጋዳላይ፣ ተጋዳላይ እንታይ እዩ ተጋዳላይ? ኣገልግሎት ኣሎ ተጋዳላይ ሲ ኣይኮነን። ሓቂ ዘረባ ንሃገር ተጋዲልና ኩሉ ነገር ጌርና ኢና። ተዘይንነብር ተዘይንህሉ እዚ ምብፃሕና። ልዕሊ ስውእ ግን ተጋዳላይ ስውን ተጋዳላይ ህልውን ኢልካ ፈላልዮም ከለኻ ልዕሊ ስውኣት ከዓኒ ስንኩናን ኣለውና ናብዚ። ሳላ ክንደይ ዓመት ጌርና ኣለና ናይ ነፃነት ዓመትና? 36 ዓመት ኣብ ዓራት ኣለዉ። ከምዚኣ ኢሎም ኣብ ዓራት ከምዚኣ ኢሎም ዝርእዩ እታ ናፅነት፣ ናፅነት ምዃና ንህዝቢ ረኪቦም ስጋብ ሕጂ ናፅነት ዘይረኸቡ ክትብሎምን ኣይትኽእልን ኢኻ ንዖም። ሳላ ነፃነት ዘምፅኡ ነፃነት ረኺቦም ኢኻ ክትብሎም ትኽእል። ሕጂ እሶም እውን ከም መላስ ወረ ተልካዮም ንሕና ነቶም ጥዑያትን ነቶም ስንኩላትን ኣተኣሳሲርካ ክትሪኦ ከዓ ከቢድ እዩ። ስለዚ ህዝቢ ኤርትራ ዝሓለፎ ብጣዕሚ ከቢድ እዩ። ነዚ ክንፀዊ ነቲ መንእሰይ ወለዶ ከነሰጋግር ዕድል ምርካብና ጥራይ እዩ ዘሐጉሰና እምበር ነዚ ክርኢ ዘይኮነስ እንኳዕ ንሕና ፀኒሕና ነዚ ሰንሰለት ዲና ኣስካላ ኣስካላ ንክቕፅል ወለዶና ከዓ ብግቡእ እቲ ዝግባእ ከነመሓላልፍ ባይታ ክንፈጥር ምኽኣልና ጥራይ ኣነ ከም ሓደ ዓወት ዝገልፆ እምበር ኩሉ ሲ ሰብ ክስዋእ ጥራይ እዩ ዝደሊ ነይሩ ማለት እዩ። መፅሓፍካ ናብ ህዝቢ ድሮ ወሪዳ ኣላ። ንዓኻ ክፋል ህይወትካ፣ ዝኽርኻ፣ መንፈስካ፣ ብዙሕ ነገርካ ዳርጋ ልብኻ ገሚዕካ ከም ዝሃብካና ኣነ ከምኡ እየ ዝሓስቦ። ሰብ ከንብቦ፣ ከስተማቕሮ፣ ብእወታዊ ሸነኹ ክጥምቶ፣ ከም ናይ ስነ ጽሑፍ ዕዮ ኸኣ ጠሚቱ፣ ርእይቶታቱን ሓሳቡን ብቐጻሊ ክበካ ናተይ ምንዮት እዩ። ንስኻ ኸኣ ካብዚ መጽሓፍ እዚ እንታይ ኢኻ ትጽበ? ከም ጸሓፊኡ ኪንዮቲ ሓሳባትካ ምምቓል፣ ኣብቲ ንታሪኽ ዝኸውን ኣበርክቶ ምግባር፣ ሰብ ኣንቢቡ ካብዚ መጽሓፍ ሲ እዚ ክሪኦ ወይ እዚ ክወስድ እየ ዝደሊ ወይ ዝምነ ትብሎ ብወገንካ ኾንካ ማለት እዩ፣ እንታይ እዩ? ሰነ ሕጂ እንታይ ድዩ መስለካ፣ ሕጂ መጽሓፍ ከም ጸሓፊ ዝደጋግማ ዘለኹ ኮይነ ዘይኮንኩ፣ ከም ታሪኽ ከሰጋግር ኢለ ጽሒፈ ኢና ኣለኹ። እዚአን ኣብዚ መንእሰይ ወለዶ እቲ ዘንበበን ዓጊበ በቲ ዘንበበን በቲ ዝሃበኒ ግብረ መልሲ ማለት እየ። ዋላ ብተጋደልቲ እውን ነቲ ታሪኽና፣ ነቲ ዝሓለፍናዮ ከምዚ ምግባርካስ፣ ሓቂ ዘረባ ዓጊብና ኢና። ኣብ ከምዚ ሲ ነብስና ከምዚ ህያው ኮይኑ ይረኣየኒ ዝበልክና ዓነ ነብስና ቀሚጥናስ ንሕና ኮይኑ ተሰማዓና ዝበሉኒ ኣለዉ። ገሊኦም ለቐምቲ ቃላት፣ ለቐምቲ ናጽሓፍ ኩሉ ከለዉ ተጋደልቲ ኸኣ፣ እዋ፣ ብጣዕሚ ተገሪምና ምስ በሉኒ ኸኣ ገሪሙኒ። ሕጂ ኣነ ሓቂ ዘረባ ኣብዛ መጽሓፍ እዚኣ ምስ ጸሓፍኳ ተራ ናይ ኩልኹም ጽቡቕ እዩ ነይሩ። ኣብ ምምራቕ መጽሓፍ ዝነበረ ተራ እስኺ፣ ስልጣን ሓመድ ስዒድ ኣብ ምእራም ቃላት ፊደላት ግን ዝተጻወቶ፣ ጥዑም እዝጊ ተስፋይ ነታ መጽሓፍ ርእዩ ዝግባእ ክሳይ ምግባሩ። ሕጂ ሓቂ ዘረባ ክድነቑ ወይ ከዓ ክመስግነኩም ዝደሊ ሰባት ብዙሓት ኢኹም። ሕጂ እቲ ዛንታ፣ ዛንታ ዝፈልጦ ኣነ ዋላ ኹን ዛንታ መን ይትልክ፣ ዛንታ ህዝቢ ኤርትራ፣ ዛንታ ዝተጋዳላይ ኣብ ኩሉ፣ ምኽንያቱ ዛንታ ናይ ህዝብና እዩ። ዛንታ ናይዚ ህዝቢ እዩ። ሕጂ ናይዚ ህዝቢ ዛንታ ከዘንቱ ምፍታነይ ተገምጢለ ናይ ዛንታ ህዝቢ ምዝንታወይ፣ ፍቕሪ ህዝቢ ዘለዎም ሰባት እዮም ጽቡቕ ግብረ መልሲ ሂቦምኒ እየ ዝብል። ኣነ ክኢለዮ ኢለ ኣይኮንኩን ዝሓስብ። ሕጂ ናይ ብሓቂ ግን ኣንተይ ዓጊበ ኢለኪ፣ ኩሉ ግዜ ብስራሕ ዝዕገብ ነገር የለን። ግን ኣነ ስለ ዘይፈልጥ ዓጊበ ክኸውን ይኽእል እየ። ናይ ብሓቂ ዓጊበ ክነግረኪ። እቲ ዝርድኦ ስራሕ ዝጽበዮ ሰብ፣ ነዊሕ ዝሓስብ ሰብ ገና ዕግበት ኣይስምዖን እዩ። ወዲ ሰብ ከዓ ዕግበት ስለ ዘይብሉ እዩ ናብዚ ደረጃ እዚ በጺሑ። ዝኾነ ግን ሓርኮትኮት ክንብል ዝደፍኣና ነገራት ክህሉ ኣሎ። እዛ መጽሓፍ እዚኣ ነቲ ህዝቢ ናትካያ ኢለ ጽሒፈያ እየ መጨረሽትኡ ክብለኪ። እቲ ህዝቢ ከዓ እንታይ መልሲ በላ? በዚ ዝተወሰነ ክንደይ ካብ ህዝቢ ኤርትራ እዩ ኣንቢብዋ ዝፈልጦ ነገር የብለይን። ኣሎ ሓይላይ ኤርትራ ኣሎ በረኸት እንታይ ክሕግዘካ ክሰደልካ ናብ ወጻኢ ዝብለኒ ሰብ ኣሎ። ካልኦት እውን ዝወሰድወን ሸይጦምሲ፣ ኣነ ሓቂ ዘረባ እታ መጽሓፍ ከመይ ኢላ ትንበብን ኣብ ሰብ ትበጽሕ እምበር፣ ተሸይጣ ከምዚ ዓይነት ዕግበት ዘለዎ ሰልዲ ተምጺእ ኢለ ኣይሓሰብኩን። ሓቂ ዘረባ በስጋ ስውኣት እየ ዝብለኪ ዘለኹ። ንባዕሉ እቲ ቤት ማሕተም መን ሽሙ ባዕለይ ክሓትማ እየ ድሓን ቀስ ኢልካ ትኸፍለኒ ኢሉኒ። ከምዚ ኾነ ኣነ ንመጽሓፍ ሸይጠ እየ ሂበዮ። ስለዚ እታ ሓቂ ዘረባ ኩሎም እቶም ቤት ማሕተም ይኹኑ ኩልኹም እቶም ኣብ ጎነይ ዝነበርኩም ናይ ህዝቢ መጽሓፍ ስለ ዝነበረት ናይ ህዝቢ መጽሓፍ ምዃና ፈሊጥኩም ሓገዝኩም ኣበርኪትኩም ንህዝቢ ኸኣ እቲ ዝግበር ኣብ ጌርኩም ህዝባዊ ፍርዲ ህዝባዊ ተቐባልነት ረኺባ ክትቅጽል ከኣ ናይ ኩልና ሓገዝን ደገፍን የድልያ ማለት እዩ። እዋ። ሕጂ እንታይ እዩ ቀይሕ ሽብር ሓወይ ከምዚ ኣመና ሃምብል ምዃን፣ ኣነስ ነጊረካ ኣይፈልጥን እንዴ፣ ሕጂ በዚ ኣጋጣሚ ክነግረካ ማለት እዩ። ካብዘን ዘስተውዓልኩልካ ማሲ፣ ካብዚ ዝተራኸብናሉ እዋናት ገለ፣ ካብ ተጋደልቲ ስድራ ስለ ዝመጻኹ፣ ኣብ ከባቢ ብዙሓት ዓይነት ተጋደልቲ ስለ ዝዓበኹ፣ ሕጂ ኸኣ ገሊኦም መሳርሕተይ፣ ገሊኦም ኮይነ ስለ ዘለኹ፣ ከምዚ እቲ ተጋዳላይ ማለት ሲ ከምኡ ኢልካ ኢኻ ዘለኻ፣ ስቕ ኢልካ ኢኻ ኣስመራ ኮፍ ኢልካ ገለ እምበር ከምዚ ከምኡ ኮንካ ኢኻ ትረኣየኒ። ከምኡ ከምቲ እናፍቆ እየ ትብሎ ሰብ ከምኡ ኢኻ ዘለኻ። ክትናፍቆ ከማን ኣይግባኣካን እዩ። ከምቲ ተጋዳላይ ከምኡ ኢኻ ዘለኻ። ሕጂ ፅባቐ ኣለካ ማለት እየ። እዚ እስኻ ትሕት ኢልካ ንብዙሓት ልዕል ከተብል ገለ ትገብሮ ዘለኻ ነገር ተዘይኮይኑ፣ እዚ ጌርካዮ ዘለኻ ኣበርክቶ ቀሊል ኣበርክቶ ኣይኮነን። ብመንፅር እቲ ፅሒፍካዮ ዘለኻ መፅሓፍ እንተ ደኣ ርኢናዮ፣ እቲ ሰብኣዊ ዝኾነ ሸነኽ ተንኪፍካ፣ ክንድኡ ውሽጥኻ ኣሕሊፍካ፣ ብቕንዕና፣ ኣብዚ ሓሚቐ፣ ኣብዚ ነቢዐ፣ ኣብዚ ከምዚ ኮይነ ኢልካ ውሽጥኻ ኣሕሊፍካ ምሃብ ቀሊል ስለ ዘይኮነ ማለት እዩ። ኣነ ጸሓፊት ኮይነ ርድአኒ፣ ሰብ ኮይነ ርድአኒ፣ ኣንባቢት ኮይነ ርድአኒ፣ ቀሊል ስለ ዘይኮነ እዚ ጌርካዮ ዘለኻ ውዕለት ንእሽቶ ኣይኮነን። ብኡ ክብሪ ክስማዓካ ደልየ። እዚ ከዓ ድሃይ በይነይ ኣይኮነን። ብውሕዱ ኣብዚ ኣስመራ ኣንቢብና ዝተባሃሃልና ኣላ፣ መሳርሕቲ ብፆት ኣለና። ሱራፌል ኣልዒለ ጸኒሐ። ኣጋጣሚ ኮይኑ ኣብኣ እጃም ኣለዎም፣ ግን ሱራፌል ኣብኡ ሌይኣውት ሰሪሑ ዘሎ እዩ። ሃጋ ኣጋጣሚ መመረቕታ መፅሓፍ ነይሩ። ግን ኣጋጣሚ ከዓ መሓዙተይ ናይ ሓሳብ መባሃህልተይ ስለ ዝኾኑ ምስ ብዙሓት ኣብ ዝተባሃሃልናሉ፣ ድሃይ ብዙሓት እየ ዝህበካ ዘለኹ ማለት እየ። ስለ ዝተራኸብና ገለ ጥራይ ኣይኮን። ስለዚ ኩሉ ሰብ ከንብቦ እዚ መፅሓፍካ፣ በዚ ኣጋጣሚ ኣነ እውን ክላቦ ይደሊ። ዕምበባ ኣብ ረመፅ ኣብ ዝተፈላለየ ድኳናት ኣላ ኣብ ኤርትራ። ኣብ ኤርትራ ዘለኹም ረኺብኩም ከተንብብዋ፣ ብፍላይ መንእሰያት፣ ኣነ ሬኮመንድ ገብር ወይ እመርፀልኩም ካብተን ክንበባ ዘለወን፣ ናይ ብሓቂ ክንበባ ዘለወን መፅሓፍቲ እያ። ኣብ ደገ ከዓ ብዝተፈላለየ መንገዲ ክትባፅሓሉ ትኽእል ሜላ ክትፈጥር ኣገዳሲ ኮይኑ ይስማዓኒ። በዚ ጌርና ከይንውድእ ክብድ በለ ሙድ ጸኒሑና እዩ። መስዋእቲ፣ ቃልሲ፣ ሃገር ኣልዒልካ ክትዕልል እንከለኻ ኩሉ ግዜ ጥዑም ጥራይ ኣይከውንን እሞ እቲ እፈራረቐካ እዩ። ኣብዚ መፅሓፍ ሓደ እዋን ካህን ኮንካ ያኢ ቀሺ ኮንካ፣ ካህን ኮንካ፣ ሸኽ ኮንካ ሰባት ከዓ ዘይኮኑስ ግን ኣመርዓይኻ ነርካ። ንሓደ ኣመርዒኻዮ ነርካ፣ ኣመርዕወኩም ኣለኹ ኢልካ። ዘኪርካዮ ዶ? ኣዋ። ነቲ በዓል ብሬን። እወ፣ ጃርካ ጆክ እንድዩ ሓቂ ኸ ወይ? እ? ከም ተዋዛ ዝበልከዮ እንድዩ። ሕጂ ብኡ ሕጂ፣ ክንዛዝም እወ፣ ባህ ትብለኒ እወ። ሰብ ሕጂ እንታይ ይመስለኪ? እታ ሱልካ ናይ ናቕፋ እያ። ብዙሕ ሰብ ከዓ ኣይፈልጣን እዩ ንዓ። እዋ። እታ ሰብ ዝፈልጣ ነተን ክልተ ቦጦሎን ዝሰለኻ ንኮሚንታንግ ገጹ እዩ ዝፈልጥ። ኣነ ግን እታ ጋንታና ማለት እየ ናይ ጋንታና ዘለዓልኮ፣ ንሕና ከዓ ንጓል ደንደን ጸላኢ ከይረኣየና ኢና ኣቲናዮ። ኣብ ብርሃን ቀትሪ ምድሪ ሰዓት 4 እዩ ማለት እዩ። መመዓድ ትውና መስክታይሲ ሕጂ ዘጋጠመና ኣብኣ ተጻሒፋ ኣላ። ጸላኢ ተሸኪዕናስ ጸላኢ እዚኣ፣ እዚስ ጸላኢ ኣብ ዘሎ ንሕና ኸ ኣብዚና ከምዚና ተሓቢና ማለት በዓት እንድያ። እዋ። ሰለስተ ኢና። ኣብኡ ሕጂ ናይ ቋንቋ ዘይምፍላጥ፣ ኣምሓርኛ ዘይምፍላጥ ናይ መን ኢኻ ትብል? ናይ ኣብርሃም። እዋ። ናይ ኣብርሃም ኣሎ። ኣብርሃም ሕጂ ይገርሞ ኩሉ። እተን ኦሮሞ ክዛረባ ኣምሓራ እንታይ እየን ዝብላ ዘለዋ? ሕጂ ከየከሽሓና ንፈርሖ ነበርና ናብኡ። ምስ ምንታይ ኣተኣሳሲረ? ቅድሚ መዓልቲ ከዓኒ እታ ብሬኑ ኣነ ዘይዕርፍ ኢሉ፣ ብሬኑ ክዕርፍ ኢሉ። ክዕርፍ ኢሉ ከዓ ናብ ወጠሎ ንወሪዙ ነይሩ። እዋ። ሕጂ እቲ ዛንትኡ ጽቡቅ ጌርና ስለ ንፈልጦ፣ ኣጋጣሚ ከዓኒ ኣብኣ ብመውጋእቲ መን እዩ? እድሪስ ከፊልና ጥራይና እታ ቦታ ተቆጻጺርና። ኣነ ጋንታና ተሪፋ ነይራ። ኣነ እሱ ኣብርሃም ምሕጎል ማለት እየ። እዋ። ካልእ ከዓኒ እዚ ቋሓይን። ቋሓይን። እቲ ቆልዓ ኢና ነይራ። ሕጂ ሰለስቴና ኢና ነታ ደፋዕ ከምኡ ክትብል ከዓ ኣሸጋሪ ተቋጺርና። ግን ንሕና ስለ ዘፍረስናዮ፣ ብቅድመ ግንባር ኩሉ ክፈርስ ዕድል ረኺብና፣ እተን ክልተ ሓይሊ። ሓይሊ ኮማንደስን ሓይሊ በዓል ወዲ ጥሮታን ክኣትዋን በዓል ሓሬና ገለ ክሕዝ። ሽዑ እዩ ማእለያ ዘይብሉ ናይ ድስቲ ጸብሒ ስጋ ተሰርሐ ገለ መለ እዩ ጸኒሕና። እንታይ ኢልዎም? ነዚ እናበልዑስ ይሃድሙ። ይሃድሙ። እወ። ንዓስከ ሕጂ ነታ ሓኪዮ ስለ ንፈልጥ ንዓስከ ምዛ ብሬንካ ክንመርዖካ ኢልና ኣብኡ ንጨራረቕ ማለት እዩ። እሳ እያ እታ ክስታይ። በዓሉ እዩ ከዓ ኣምፂዋ ምስ ብሬኑ ዕሪፉ። እወ፣ በዓሉ እንዲ ምስ ብሬኑ ዕሪፉ ነይሩ። ነታ ብሬኑ ዘዕረፋ ከዓ መሊስና ምስ ብሬኑ ኣድሚቕካ ኣሉ። ኣድሚቕና ኣሉ፣ መርዓ ጌርና ኣሉ። እዚ ደይበሃል እንጀራ ተደርዲሩ እዩ ናይ ጸላኢ ጸኒሕና። እዚ ደይበሃል ጸብሒ ስጋ እዩ ጸኒሕና፣ ውግእ ስለ ዝኾነ። ጸላኢ ህቲፍናዮ፣ ኣጋጣሚ ንጓል ደንደን ኣይትፈልጥዋን ኢኹም፣ ንሓሬና ንጠባይት ገለ ዝወስድ ሓው ዝበለ ጸድፊ። ተሃና ነውፅኣሉ ተኹሲ ኢና ተኩስና ንጸላኢ። እቲ ኣልጋተላ ዝበሃል ንዝን ገለ ዓይነት ተዋጋእቲ እዮም ክልቲኦም። እዚ ሶም ትሒዝካ ኩሉ ግዜ ቁስን ኢኻ። እቲ ብብሬኑ ክልቲኦም እናተጨራረቑ፣ ኣነ፣ ኣነ፣ ኣነ እናተባሃለ፣ ኣነ ዘቢጥያ። ሕጂ በጥ ምስ በለ ኩልና የዕሪፍና ካብቲ ውግእ ናብቲ ጸብሒ ምስ ከድና፣ እቲ እንጀራን ጸብሕን እታ ናይ መርዓ ኣፈጻጽማ ኣይ ጎሕጎል ምስታ ብሬን ፈጺምና ማለት እዩ። ብድሕሪኡ ግን ዝምድና ገይሩ ወሊዱ ናቱ ከዓ ፍሉይ ዛንታ ኣለዎ። ድሕሪኡ ምስ ወለደ እውን ዘጋጠሞ ሽግራት ኣሎ። ሰበይቱ ተሰዊኣ ደቁ ንኽዕቢ ዘሕለፎ ህይወት በይኑ ኮይኑ ስንኩል እዩ፣ ቆራፂ ኣይዱ እግሩ እባ። ናቱ ከዓ ፍሉይ ዛንታ ኣለዎ። ገለ ዓይነት ሰብ እዩ ከዓ እቲ ሰብ። ብዝኾነ ብኣካል ኣብቲ መመረቕታ ምምፅኡ እውን ሰብ ተሓጒሱ። ብህይወት ዘሎ ክፀሓፈሉ ምኽኣሉ ናይ ብሓቂ ዝዕግብ ኢሎም ሽዑ፣ ርእይቶም ዝሃቡኒ ኣድናቖቶም ምስ ዝገለጹ ነይሮም። ምክንያቱ ናይ ህልዋት ዝተጻሓፈስ የለን። ኣጋጣሚ ግን ኣይረኣዩን ክኾኑ ይኽእሉ እዮም፣ ናይ ህልዋትም ተጻሒፎ ክኾኑ ይኽእል እዩ። ኣብዚኣ ግን እዚ ዓይነት ጅግና ኢልካ ዝጸሓፍካዮ ሰብሲ ብኣካል ምርኣይና ዕጉባት ተሓጒስና ተሓቢንና ዝበሉን ሰባት ነይሮም። እታ መመረቕታ ናይ ሲኔማ ሮማ ማለት እዩ። ሓቆም። ስለዚ ብኣጠቓላሊ ከምዚ ዝመስል ንሕና መንእሰያት ኮይንና ኢና ዓቢና። እዚ ሕጂ ድሓረይቶም ዝዕልዮ ነበርኪ፣ ሓቂ ዘረባ ኣነ ልዕሊ ሓለፍቲ መንእሰያት እዮም ኣዕረኽተይ። እዞም ኩሎም መንእሰያት ኣብዚ ሳይ ዘለዉ ካብኦም ተፈልየ ይፈልጥን እየ። ድሓሪ ምስ መንእሰይ ተሊኻ ኢኻ ናይ መንእሰያት ጠባይ ክትሕዝን ንመንእሰይ ከተማእዝኖን ትኽእል ኢለ እየ ስለ ዝሓስብ ኣብ ዘለኽዎ ስራሕ እታ 90 ካብ 100 መንእሰያት እዮም። እቶም ብስራሕ ዝረኽቦም ሓለፍቲ ዋላ እቲ ቀደም ኣብቲ ብርጌድ ዝነበርኩ ከለኹ የዕሩኽተይ መንእሰያት እዮም። መካይተይ መንእሰያት እዮም። ምስ ሓለፍቲ ብስራሕ ዝራኸበሉ፣ ዝማየጠሉ የብለይን ማለት ኣይኮነን። ዝያዳ ግን፣ መንእሰይ እዩ። ኩሉ ግዜ መንእሰይ ኮይነ ክቕጽል እየ ዝደሊ። ዕድመ ንሕና ኢና ንኸስብ ክገርመካ። ዕድመ እቲ ባህርያዊ ተፈጥሮ ዝድርኾ ረቑሓይታት ገዲፍኪ ማለት እዩ። ስለዚ እዞም ደቅና የዕሩኽትና ኮይኖም እዮም ሕጂ ካብ ጽባሕ እዚኣቶም፣ እዋ። ካብ ሎም መዓልቲ ማለት እዩ። መሳቲት ሻሂና ኢሂን ምሂን መባልቲ በቲ ኣወንታዊ መንገዲ እናተጸላለና ንኸደሉ ገባብ ክንፈጥር ጽቡቕ እዩ። ከመስግን ዶ ኣኽለኒ? ኣለኹም እዩ። ኣነ ዝረሳዕኩ ትብሎ ዘለካ ሕጂ ናባኻ እዩ። እንዲ ተረስዐ ዘሎ ኣይመስለንን፣ ሓቂ ዘረባ። ማለትሲ ክትንከፍ ዝግብኦ ዘይተተንከፈ ማእለያ የብሉን። እዩ። ካብታ መጽሓፍ ኣተኪርና ተሪእና ግን ዘይተተንከፈ የለን። ሓቂ ዘረባ ምናልባት ጽርሃ እታ ናይ ጥሜት ኩነታት ዘጋጠመት ኣላ ናይ ጽርሃ። ጽርሃ ኩሉ ግዜ እንታይ ማለትሲ፣ ብቤት ትምህርቲ ሰውራ እዞም ናይ ዓዲ ብኡ ዝዓበየት እያ። ግርህ ኢላ፣ ብቕንዕና ኩሎም ግርህታት እዮም ከምቲ ዝበልኩኺ። ከም ኣጋጣሚ ኮይኑ ከዓ እታ ናይ ጥሜት ጉዳይ ምስ ኣልዓኻ እቲ ሰብኣይ ከዓ ዘመለሰላ እውን ገርህ ስለ ዝኾነት እያ ጸጊባ። ተረዲኣትክላ ምሽ? እዋ። ምክንያቱ እቲ ኣብ ገዝኡ ዘሕለፎ ህይወት ተማም ገይሩ ምስ ነገራ እቲ ዝነበረ ሕሰምን ጥሜትን ረሲዓ። ብስእሊ ጥራይ። ብስእሊ ጥራይ ዝኣብኡ ከላ ኣደይ ከዓ ከምዝን ከምዝን ትገብረለይ ነይራ፣ ከምዚ ከምዚ ትገብረለይ ነይራ። እዋ። ወጸጊብና ዶ? ወጸጊብና እያ ትብሎ። እዋ። ሰብ እሞ ሕጂ ሰብሲ፣ ከብዱ ጥራይ ኣእምሮኡ እውን ዝጸግብ እዩ፣ ግብ እዩ። ሕጂ ንዕኡ ክትንክፍ እውን ነቲ ናይ ጥሜት ኣወልዒለ ኣለዎ። ኣብርሃም ሕጎልካ ፍሉይ ሰብ እዩ። ኣንተ ወይዳ በታ ናይ መርዓ ጌርና ኣልዒልናዮ ኣለና እምበር፣ ሕጂ ካብ ኣነ ሲ እንድዒ ሰባት ሲ ፍሉይ ተውህቦ ኣለዎም ገሊኦም። ፍሉይ ተውህቦም ከዓ ኣብ ተፃዋርነት እዩ። ንግዜ ብኸመይ ገይሮም ከም ዝውድህዎ ዝፈልጡ ሰባት ኣለዉ። ኩልና ማዕረ ይኮንና። ብዙ ነገራት ንገሌና ንስንብድ፣ ገሊኦም ግን ርግእ ኢሎም ዝሓስቡ፣ ርግእ ኢሎም ዝሓሰቡ ፍታሕ ዘናድዩ ካብ ትምህርቲ ይኮነን። ሕጂ ብዙሕ ነገር ኣነ ዝብሎ ተመክሮ ኣሎ። ኣፈታትሓ ግርጭት ዝኽእልዎ ሰባት ኣለዉ። ሕጂ ከምኡ ዓይነት ሰባት ኣለዉ፣ ኣብዛ መፅሓፍ ሲ ኣለዉ። ብጣዕሚ እዩ ዝገርመኒ፣ ስጋብ ሕጂ ይገርመኒ። ኣነሲ ንነፍሰይ ክዕቅና ከለኹ ድሕሪት መሊሰስ ክንደይ ይኮን ትትመን ትኾን ኣብዚ ናይዚኦም ብስለት፣ ብልሒ፣ ናይ ምፅዋር ክእለት፣ ኣስተውዒሎም ሓሲቦም ናይ ምምላስ ክእለቶም ገሌና ማለት ሲ፣ ዋላ ሓንቲ መፅሓፍ ኣላ ሲ ብሰንኪ ማሕበራዊ ንቕሓቱ ኢለ እየ ዘልዓለኳ ኣብዚ የላን። እቲ ካልእ ገድሊ ኢለ ዘዕለ ኣላ። ሜይቢ ድሕሪኡ ክንዛረበላ ካልእ መዓልቲ። እዚ ኩሉ ትምህርቲ ከሎ ብሰንኪ ማሕበራዊ ንቕሓት፣ ማሕበራዊ ንቕሓት ናይ ሕብረተሰብካ ዘይትፈልጥ ተኾንካ ኸዓ ኣሸጋሪ እዩ። ሕጂ ከም በዓል ኣብርሃም መሕጎል ከተምፅኦም ከለኻ ኣነ ግርም እዩ ዝብለኒ። እቲ ሆሆ ምባል ኣይኮነን፣ ብውሽጡ ግን እንታይ ዓይነት ርዝነት እዩ ዘለዎ? ረጊኡ ከመይ ኢሉ እዩ? ሕጂ ጓሉ ሰንኪላ እያ ዘላ፣ እዚ ኣብይዋ ክልቲኡ። ጽብቕቲ ቆልዓ እታ ዘዕበያ ሰበይቱ ምስ ተሰውአሲ ጓል 6 ወርሒ ከዓ ሒዙ ይዕብይዋ። ሕጂ እቲ ካልእ ንፈልጦ ሚስጥራቱ፣ እቲ ብድሆ ናይ ምስጋር ክእለቱ፣ ብቕዓቱ፣ ብልሓቱ ኣብዚ ከዓ ተረኣኽዎ። ሕጂ ድሕሪ ሰውራ እውን እቲ ናይ ምጽማም ክእለቱ ካልእ ኮይኑ ጸኒሕኒ። ሕጂ ሰባት ብየን ኢኻ ትመዝኖም ከማን ገሪምኒ። ከመይ ኢልካ ኢኻ ትመዝኖም? ሕጂ እቲ ሃገር ዘለዎ ኩነታት ፍሉጥ እዩ። ንከምዚኦም ዝኣመሰሉ ሰባት ኣበይ ከተቐምጦም ይግባእካ? እሳ ሃገርን ህዝብን ዝርድኦ እዩ። ግን ምስ ኩነታት ዘይከይድ ብግዜ ዝፍታሕ ስለ ዝኾነ እዚኦም ከመይ ጌርና ንኸስቦም ክንሓስብ ኣብ ቀጻሊ። እቲ ግዜ ይምህረና፣ ንሕና እውን ልቦና ክንገብር ከነስተውዕል ይድርኸና ማለት እዩ። ስለዚ ምምልላእ ህይወት፣ እቲ ሓንተወይ ዝበልኩኺ ከምኡ እዩ። ካብ ሰባት እንታይ ትወስድ እዩ። ሕጂ ካብዚ እንታይ ወሲደ ኣለኹ? ካብቲ ዝሓለፍኮ እንታይ ወሲደ? ኩሉ ግዜ ሕማቕ ጎኒ ኣለካ፣ ነቲ ሕማቕ ጎንኻ ኣብ ኣጆኻ ዝብለካ ሰብ ተዘይረኺብካ ዝሕለፍ ነገር ኣይኮነን። ሕጂ እዞም መንእሰያት ናብኦም ምለስ እየ፣ ከምኡ የማእዝኑኻ እዮም፣ ሓቂ ዘረባ። ምክንያቱ ዓለም ፍልጠትን መወዳእታ ስለ ዘይብሉ፣ ህይወትና ከዓ ከምኡ እዩ። ሕጂ ታሪኽ ንገድፈልኩም ኣለና። ነቲ ትፈልጥዎ ክትገብርዎ ዝግባኣኩም ከይተሓምቁ ኢልና እንተ ደምደምና ክሓይሽ እዩ። ስለቲ ዝገበርኩምለይ ዕድመ ኣዝየ የመስግን። ኩሉ ክኢልና ኣይኮንናን፣ ግን ዓቕምኻ ከተበርክት ስለ ዝግባኣካ፣ ዓቕምና ንእሽተይ፣ ተመክሮና ንእሽተይ ሂብና ክንከውን ተስፋ እገብር። ነቶም ኩሎም ኣብ ጎነይ ዘይተፈልዩ ብመጽሓፍ ኣብ ምሻጥ ኣብ ወጻኢ ኩን ቤተሰበይ ይኹን ገለ መለ ኸዓ ኣብ መጨረሽታ ምሳኻትኩም ኣጠቓልል ኣቢለ የመስግን። ቴንክ ዩ፣ የቐንየለይ። ርግጸኛ እየ ብዙሕ ንዕልሎ ክህልወና እዩ። እዚ ናይ ሎሚ ዕላልና ምናልባት ኣብቲ መጽሓፍካ እውን ዕሙቕ ኢልና ከነዕልል ዘይመረጽኩሉ ምኽንያት ቁሩብ እታ መጽሓፍ ክትንበብ ኣለዋ ከም ዘላቶ እምበር ነጥቢ ብነጥቢ ምናልባት ዕትብ ብዝበለ ኣጠማምታ እውን ነዕልሎ ኣይሰኣንን እዩ። ንዓኻ ብውልቅኻ እውን ከም ጸሓፊ እዛ መጽሓፍ ጥራይ ዘይኮነስ ከም ተጋዳላይ እሞ ካብ ዝተሰለፍካሉ እዋናት ሒዝካ ነዚ ኩሉ ስጋዕ ሕጂ ኣብ ሃገራዊ ዕማም ከም ዘለኻ ሰብ መጠን ብዝተፈላለየ ደረጃታት ናይ ሓላፍነት ተገልግል ከም ዘለኻ መጠን ብዙሕ ክንበሃሃሎን ከነዕልሎን ንኽእል ከም ዘለና ርግጸኛ እየ። ንሎሚ ሓደ ኩርናዕ ሒዝና ከነዕልል ፍቓደኛ ስለ ዝኾንካ፣ ምዕላልካ ምሳይ ክኸውን ፍቓደኛ ስለ ዝኾንካ ዓብዪ ክብሪ እዩ ዘለኒ። Thank you። ኣነ እውን ዓብዪ ክብሪ እዩ ዘለኒ ኣባኺ። እዋ። የቐነለይ፣ ኣብ ኩሎም፣ የቐነለይ። ኩሎም። ኩሉ ግዜ ክደግመልካ እየ። ሕጂ እውን ቀይሕ ሽብር ሓንሳ ሓንሳብ መንእሰይ ኮንካ ኣብ ሃገራዊ ንጥፈት ክትህሉ፣ ኣብ ዝተፈላለየ ሞያ ክትህሉ፣ እቲ ምሳኻ ዘሎ ሰብ፣ እቲ ምሳኻ ዝሰርሕ፣ ዘስራሓካ እውን ክኸውን ይኽእል፣ ኣብ ከባቢኻ ዘሎ ሰብ ዘነቓቕሓካ፣ ዝድግፈካ፣ ሃገርካ መመሊስካ ክትፈቱ ዝገብረካ ክኸውን ከሎ ጸጋ እዩ። ስለዚ እቲ እንቋዕ ተረፍካ ሓደ ክትጸንሓልና ኸኣ ንዓና ጸጋ እዩ ማለት እዩ። ብዓቢኡ ድማ ሓደ ዕዮ ሂበ ክገድፈካ። ከምዚ ዓይነት መጽሓፍ ክትጽሕፍ፣ ደጋጊምካ ክትጽሕፍ፣ እዚኣ ናይ ልበይ ለበዋ እያ ማለት እዩ። ንብዙሓት ተጋደልቲ ከምኡ እብል እየ። ብፍሉይ ግን ኣባኻ ናይ ቅንዕ ኢልካ ነገራትካ ናይ ምባል፣ ከምቲ ዝበልኩኻ እዩ፣ ልብኻ ክፍት ኣቢልካ ናይ ምሃብ ብልጫ ካብቲ ድሮ ርእየዮ ዘለኹ ስራሓት ይረኣየኒ ስለ ዘሎ፣ ከምኡ ዓይነት ከኣ ልባዊ ቅርርብ ክፈጥር ስለ ዝኽእል፣ እዚኣ ናይ ንእሽቶ ሓፍትኻ እያ፣ ግን ጓልካ እያ። ከም ለበዋ፣ ሕራይ ይኹን፣ ከም ለበዋ ክትወስዳ ደሊ። ክብረት ሃበለይ። Thank you. Till next time.